بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ኦኬ፣ ድምፂ ፅቡቕ ኣሎ። ኣርእስቲ ከይፀሓፍኩ ኣትየ ረሲዐዮ። ያ፣ ኣርእስቲ ከምቲ ኣብታ ሽሙ ኣውሪደዮ ዝነበርኩ ማለት እዩ። ኣይፀሓፍክዎን። ንሱ ከዓ እንታይ ኣውሪደ ነይረ? ኣስላማይ ትግራዋይ ድሕሪ ምቅላሱ መሰሉ ይኽበረሉ ዶ ወላስ ኣይኽበረሉን ዝብል እዩ ኣርእስቲ ኣውሪደ ነይረ። ብዛዕባኡ እየ ክዛረብ ደልየ ዘለኹ። ከመይ ኣለኹም? እንሻላ ብኼር። ከመይ ቀኒኹም? ፌስቡክ ብዙሕ ኣይኣተኹን። መዓይኑ ተኸፊቱ እዩ፣ ግን ሓንሳእ ሓንሳእ እንድሕር ግድፍ ኣቢልካዮ፣ እንታይ ሽሙ እዩ? ያ፣ ንምንታይ እየ እዚ ጉዳይ ዘልዕለዮ? ኣብዚ ሕጂ ኣስላማይ ክርስትያናይ እንዳበልኪ ገለ ዝብሉ ፅሑፍ ነይሩ እሞ፣ እስከ ፅንሑ ኣብቲ ኮመንትታት ክንርኢ እሞ ሓደ ሓደ። ብሰላም ምፅእ ዝበልኩም ሽክረን። ኣስላማይ ክስታናይ እናበልኪ፣ ኣይትመቃቅልና፣ ሃይማኖትና ዲንና ብዘይምልከት ንኩሉና ብጃምላ እዮም ከጽንቱና፣ ሕርጊድ ዝበሉ ዘለዉ ኩላትና ተጋሩ ናይ እንተሓባቢርና ንዕወት። ኦፍ ኮርስ፣ ጠብዓን ሱዳን እየ። እንተ ተበቲንና ንጸንት። ምኪ ኣለኹም ዶ? እወ፣ ሰላም፣ ሰላም። እንደገና ከዓ ጸጋይ ግደይ፣ ሃይማኖት ናይ ውልቀ ናይ ግሊ እዩ። ትግራይ ናይ ትግራዋይ እያ። ስለዚ እስኺ ተልዕልዮ ኣጀንዳ ንትግራዋይ ዝውክል ኣይኮነን። ህዝቢ ትግራይ እንተነበረ እዩ ሃይማኖት፣ ይቕሬታ፣ ሰዓል ጉሮሮይ ሕማም ሒዛኒ ስለ ዘላ፣ ክነብር ዝኽእል። ህዝብና ትግራዋይ ኣብ ርእሲ መሬት ከይነብር ብጸላእቱ ዝተኣወጀሉ ናይ ሞት ድግስ ናይ ሃለዋትን ድሕንነትን ናይ ምንባርን ዘይምንባርን ኣብ ወሳኒ ቃልሲ ይርከብ። ኣጀንዳኺ ድማ በቶም ህዝቢ ትግራይ ክበርሱ ዝቃለሱ ዘለዉ ዘይነኣሰስ መንቀርሳ ትግራዋይ ኢኺ። ኣነስያ መንቀርሳ ትግራዋይ ኮይነ ማለት እዩ። ምንቅንጫርኪ ኪዲ ደፈው፣ ካልእ ኸ እንታይ እዩ? ኡስታዛ መን ድዩ ጽሒፍልክን ሎሚ ደኣ? ወላስ ቴሌፎንክን ገልቢጥክን ኢኽን ጽሒፍክን? ኣድናቃኺ እየ ጸረ ጁንታ ይብል ኣሎ። ኦኬ። ኣቲ ንስኺ መሰል ኣስላማይ ትብልዮ ኣብ ኣኽሱም መስጊድ ምስራሕ እዩ። እዚ ኣብ ሃይማኖት ኣብ እምነት ነውጺ ምፍጣር እዩ። ኦኬ፣ ጽቡቕ እዩ። ደሓን ኣቲኹም እውን ክትርእይዎ ትኽእሉ እንዲኹም። እቲ ታሽሙታት ግን ኣነ ከምኡ ዘበለኒ ምኽንያት ኣለኒ እንድዩ። እዚ ሕጂ ከም ዝበልኩም ንስኻትኩም ሲ ናይ ውልቀ ከም ዘይኮነ እቲ ናይ ሃይማኖት ጉዳይ ከምፀልኩም እየ ማስረጂ ማለት እዩ። ቀዳማይ ነገር፣ እቲ በዚ ንኣነ እውን ንውሉድ ወለዶ እውን ክፀንሕ ዝደልዮ ነቲ ኣስላማይ ትግራዋይ ወላ እቲ ኩሉ ትግራዋይ፣ ክርስትያን ትግራዋይ፣ ብሓፈሽኡ ትግራዋይ ማለት እዩ። እቲ ጦርነት ክጅምር እንከሎ ወይ ድማ እቲ ቃልሲ ክጅምር እንከሎ ሲ ብኸመይ መልክዕ ከም ዝተጀመረ ወይ ድማ እቲ ፕሮፓጋንዳ ተገይሩሉ ዝነበረ ሲ ኩላትና እምበርኸ ንዝክሮ ኢና። ምኽንያቱ እቲ ዝፈልጥ ይፈልጥ እዩ። ኣነ ሕጂስ ኣብዚ ዓመትን ፈረቓን ምሳይ ናይ ቃልሲ ዝነበረት ሰብ ኣጋጣሚ ትድውለለይ እሞ እንታይ ከም ዝበለትኒ ከስማዐኩም እየ። ኣብ ምንታይ ኣሎ እስከ ክንረኽቦ እሞ መእተዊ ክንገብሮ ናሃታ። ኦኬ፣ እንታይ ገይረ ዘለኹ ሓንሳእ። ያ፣ ብቴሌፎን እንዲና ተዘራሪብና። ኣትሒዙ ንትግራይ ምስ እዚኣ ስምዑ ኢኹም ንቐደም መእተዊት እሞ፣ ድሕሪኡ ክንዘራረብ ኢና። ካብ መጀመርታ ኣትሒዙ ንትግራይ ምስ እንታይ ሽሙ ምስ ኣበለ፣ እዚ መፂና ዝነህለ እስላማይ ርኢኽዮ ኢኺ፣ ቀሺ ናይ ኣኽሱም እውን እንታይ ከም ዝበለ። መፂና ኣሎ፣ ማዕተብኩም ዝበትኽ መፂኹኩም ኣሎ፣ ተላዓሉ እዩ ተባሂሉ። ሓቁ እንድዩ። ሓቁ እንድዩ። ሓቂ እንድዩ መፂ። ከመይ ገይሩ ሓቁ? ከመይ ሓቁ? ሓቂ ትብልዮ በልና፣ ኣነ ብሪያሊቲ እየ ክመፀኪ። ከመይ? ኢልካ በዚ እቲ ዝብልዎ ምስላሲ ኣስላማይ እንተነገሰስ ኣይምፈረደን ምሓረደ ዝብሉ እቶም ወለድና ሓቂ እዩ ዝብለኪ ዘለኹ፣ ሪያሊቲ ስለ ዝሓስብ እየ። ኦኬ። ከመይ? ካብ ደቡብ፣ ፅቡቕ፣ ከመይ ዝብል ነባ? ካብ ደቡብ ሱዳን መፂኦም፣ ካብ ኬንያ መፂኦም ንትግራዋይ ክሓርዱ ክርስትያን ኣትዮም ኣይሓረዱ። ካብ ሶማል 5000 ሶማላውያን ኣስላም ኣብ ሶማል ክርስትያን ኣሎ ተይልክኒ ክረዳድኣና እንዲ ዘይክእል ኣብ ዓለም ዘየለ ኣስላም እዮም። ኮነ ኢሉ ዝሓርዱ እስላም ምዃኖም ኣብ ልዕሊ ክርስትያን ዘለዎም ሕነ ስለ ዝፈልጥ 5000 ኣስላም ሶማላውያን ኣምፂኡ። መንግስቲ ኤርትራ ኣብ ዶባዶብ ዘለዉ ክርስትያን ከየእቱ ሓለፍቲ ደናቁር እንታይ ኢልካዮም ዘይብሉ ጥባሕ ገጾም ትግረ ናራ እዚኦም ናይ እስላማዊ ኣተሓሳስባ ዘለዎም። እቲ ተኽለ ብርሃን ዝበሎ እውን ሓቂ እዩ ክነግረኪ። ኣነ ብሪያሊቲ ስለ ዝሪኦ ዘለኹ ኩሉ ስለ ዝረኣኽዎ እየ ዝዛረበኪ ዘለኹ። እዚ ከዓ ኣነ ኣሚንክሉ ከምቲ ንስኺ ብሃይማኖትኪ ዝስምዓኪ ንሕና እውን በቲ ህዝብና ዝተሓረደ ዝተጎዘ ክንደይ ካህናትን ክንደይ ቤተ እምነትን ፈሪሱ ቢላል መስጊድ ሽረ ደኣ ተሃሪማ ነጋሽን እምበር ካሊእ ቤተ እስላም ኣይተጎርጎረን። ካልእ መሳጊድ ክነግረኪ ቤተ ክርስትያንና ግን ተጎርጒሩ እዩ። ክሳብ መፅሓፍ ቅዱስና ፀይርናዮ ሱቕ ተበልና ግን ኣይትኾርኩሩና። ቢካውዝ ካብዚ ንላዕሊ ዝመፀካ ነገር የለን። ኩላኻ በብትፈልጦ ክሳብ ሕጂ ኣኽቢረኪ እየ። ሕጂ ግን ጥር ኢልኪ መይስኪ ናብ ህዝቢ እንታይ ዝገበረኪ ህዝቢ? እንታይ በሊዑልኪ ህዝቢ? እዚኦም ደይኮኑን እዮም ሓሪዶሞ ህዝብና? እዚኦም ደይኮኑን እዮም ሓሪዶም ጎቲቶሞ ህዝብና? እዚኦም ደይኮኑን እዮም እሞ ኣነ እኮ ስምዒ እንዶ ኣዜብ፣ ስምዕኒ። ስምዕኒ ስታር፣ ስምዕኒ። ኣነ ንሓቂ እየ ዝኸይድ። ኣብ ቤተ መቅደስ ከይተረፈ ኣትዮም ኣቕሽሽቲ ዝረሸኑ ግፍዐኛታት እኮ እዮም እዚኦም ክነግረክ። እዚስ ከመይ ገይሩ ሓቂ እዩ ዘየብለኪ? ንሱ ከምታ ዝበልክያ ሳልሳይ ውግእ ዓለም ክትለዓል ሓደ ሰብ ክሳብ ዝተርፍ ክንዋግኦም እምበር ኣስላም ድዮም ደቂሶም ንክርስትያን ትሕቲ ሰብ ገይሮም ከንብሩና፣ ንሶም ድዮም ተደቂሶም ንምሸቱ ክጠፍኡ? ዕድመ ይሃበና ምርኣይ፣ ዕድመ ከይውድኣና እምበር ዕድመ ይሃብኪ፣ ዕድመ ይሃበና እምበረይ ሓረድቲ፣ ጎመድቲ፣ ጨካናት ኣብ ዘይፈልጥዎ ቦታ ኣብ ቤተክርስትያን ዝጸንሖም መስቀል ኣምላኽ ሒዙ ዝኸይድ ኣምላኽ ንክርስትያን ይኹን ንስላም ሓደ እዩ ኢና ንብል ኔርና። ንሕና በቲ ናይ ትግራይ ዝዓበናዮ እስላምና ክርስትያንና ኣላህ ማለት ኣስላማይ እዩ እንዳበሉና ኣብ እንዳ እስላም እንዳተፈትፈተ ብሽሮን ብቕጫን ኢና ዓቢና ክነግረኪ። ንሶም እውን ገዛና ይመፁ ክምርዖ ከለኹ ንዓይ ዝረሰመህኒ ኣስላመይቲ እያ ክነግረኪ። ነጊረኪ እየ እውን ቅድሚ ሕጂ። ሕጂ ግን ልቢ እንዳገበርና ምስ ከድና እቲ ዘሎ ፅልኣት ፈሊጥናዮ። ሕጂ ከዓ መሊስኪ ነዚ ኣብ ትግራይ ዘሎ ሙስሊም ይኹን ንኻሊእ ናብ ካሊእ ከይተእትውና በቃ እዛ ብእስላም ዶ ከምዚ ዶ ህዝቢ ትግራይ እሞ ሓቀይ እኮ እየ ዝብሎ ዘለኹ እኮ ሓቂ እኮ ከም ምዃኑ እኮ ባዕልኺ እኮ ገሊፅክዮ፣ ባዕልኺ እኮ ገሊፅክዮ። ተረዲእኪ? እቲ ዘይኮነ ሓሶት ፕሮፓጋንዳ እንዳተገበረ ኣስላማይ መፂኡካ እንዳተባሃለ፣ እወ፣ ኖ፣ ኖ፣ ኣይኮነን። ኖ፣ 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 ኣይኮነን። ሓቂ ኣይኮነን። ስምዒ እንዶ፣ ካብ ኤርትራ ዝመፁ መጀመርታ ኢንተርቪው ዝግበር ዝነበረ ብምልኦም ትግርኛ ዝዛረቡ፣ ካሊእ ይትረፍ ብጋብር እንዳበልክዎ፣ ልክዕ ኣደይ እውን ብጋብር እያ ትኣምን እንዳተባሃለ፣ እዚ ኩሉ ክርስትያንን ኣስላማን ካብ ኩሉ መፂኡ እንዳሃለ ናብ ኣስላማይ ከፀግዕዎ ፈቲኖም። ሓቂ ኣይኮነን እዩ። ግን ከምዚ ዓይነት ኣረኣእያ እንድሕር ኣሎ፣ ኖ፣ ኖ፣ ኣይኮነን። ኖ፣ ኖ፣ ኣይኮነን። ከምኡ ዝበሃል ነገር የለን። ኖ፣ ኖ። ስምዒ እንዶ፣ ኣዜብ፣ ኩሉ ሰብ ኣለዎ፣ ቤተሰቡ ኣለዎ። ዘይኮነ ኣይንዛረብ። ተረዲእኪ? እዚ ንሳቶም ከምኡ ገይሮም ፕሮፓጋንዳ ገይሮም ንኣብይ ኣሕመድ ኣስላማይ ኢልካ ጭው ዝበለ ጴንጠ እንዳሃለዎ ወሪድዎ። ንሱ ኣብ ምስ እስልምና ምንም ዘይብሉ ሰብኣይ ኦሮሞ ኣዕብይዎ። ጴንጠ መሸቀጢ እዩ። ጴንጠ መሸቀጢ እዩ። ኣስላማይ እዚ በስላማይ ቁርኣን እንዳቐርአ እዩ ዓብዩ። ኣይንፈልጦን። ክርስትያን ዝበሃል እኮ ተፈጢሩ ብክርስትና ዝዓቢ፣ ሙስሊም ዝበሃል ተፈጢሩ ብክርስትና ብሙስሊምና ቁርኣን እንድሕር ዓብዩ ሰብ እዚ እስላም እዩ። ኣነ እኮ ብጣዕሚ እዩ ዝገርመኒ። ይካታዕ እንደ ነይረ ድማ ሓቀይ ከም ምዃነይ ከምኡ ተረዲእ፣ እስኺ እውን ኣረጋጊፅክዮ። ያ፣ ነዊሕ እንድዩ እቲ ዲስካስ ነይሩ። እዚኣ 5 ደቂቃ ብዝኾነ ኣምፅኤዮ። እሱ ከዓ እንታይ ኢላ መስለኩም? ኣብይ ኣሕመድ ኣስላማይ እዩ። ኢሳያስ ከ ደኣ እሞ ኣስላማይ ተበልኳ፣ ኢሳያስ ደኣ ኣይ ኣስላማይ ኣይ ክርስትያን ኣጋንንቲ እዩ ኢላትኒ። ንኢሳያስ ኣጋንንቲ ኢላቶ። ንኣብይ ኣሕመድ ግን ኣስላማይ እዩ። ብዙሕ ነዊሕ እቲ ዘረባ። ንመጻኢ እውን ፍጹም ኣስላማይ ንሕና ክመርሕ ኣይንፈቅድን ኢና። ክንቃለስ ኢና ስጋብ መጠረሽታ። ኣስላማይ መጺኡ ኣብ ኢትዮጵያ ዋላ ኣብ ትግራይ ንኸይመርሕ ማለት እዩ። እዚ እዩ ከዓ እቲ ቀንዲ መበገሲ ናይቲ ጦርነት ዝተለዓለ ኣብ ትግራይ ማለት እዩ። ሕጂ እዚኣ ትግራወይቲ ክርስትያን ኮይና ከምዚ ክትብል ከላ፣ እታ ኣስላመይቲ ትግራወይቲ ከዓ እንታይ ከም ትብል ከዓ ስምዕዋ፣ ንዓ ክንስምዐኩም ካልእ ከይኣተና ማለት እዩ። ሄሎ፣ ሰላም ዓለይኩም ወራሕመቱላሂ ወበረካቱ። ኡስታዛ ሱዓድ፣ ከመይ ኣለኺ? ደሓን ዶ? ምጅድ ንዓኺ ጸርፊ፣ ንዓኺ ገለ ክበሃል ከሎ፣ ኩሉ ግዜ ቅድሚ ሕጂ እውን ነጊረኪ ነይረ። በስ፣ ያኒ፣ ሕጂ እስኺሲ ከመይ ኢሉ እዩ እቲ ኣእምሮኺሲ ራሓ ኮይኑ? እንቲ ኩንቲ መራ ኮይሳ፣ ያኒ፣ ኣብ ጀዚራ፣ ኣብ ዓረብያ ትወጺ ነይርኺ፣ ድምጺ ትኾኒ ነይርኺ። ሌሽ ልትግራይ ህዝቢ ድምጺ ለይትኾንዮ? ሌሽ? ሞ ሓራም? እንቲ ዋሕዳ ሙስሊማ፣ ያኒ፣ መጀመርያ ሰላም ኣምጺኻ እዩ፣ ዳሕራይ ናይ ዲን ከምዚ። መን እዩ ሕጂ ዝሰምዐኪ? غير ይስቡኪ፣ ይባህድሉኪ። መፍሩድ ትኩኒ፣ ያኒ፣ ሽጃዓ ወትኩኒ፣ ትጅቢ ሰላም። ኩንቲ ኮይሳ ተራ። ኩሉ ይኽተለኪ ነይሩ። ሕጂ ግን ኩሉ ይጸርፈኪ። ቢላ እንቲ ደሒን፣ ያኒ፣ ወቅቲክ ናይ እስልምና ናይ ገለ ተምጽዮ ኣለኺ። መራ ከላም ፋርቅ፣ ያኒ፣ ምንጅድ። ታዕርፊ ሰላም፣ ድሕሪ ሰላም እኮ ሃም ናይ ቀደም ትግራይ ህዝቢ ሙስሊም ክጭቆን እኮ የለይ። ሕጂ ኩሉ ነቒሑ እዩ። መፍሩድ ካን ትኩኒ ኣሕሰን ዋሕዳ፣ ያኒ፣ በስ እንቲ ስርቲ መራ ነዘልቲ ምን ዓይኒ ምንጅድ። ያ፣ እዚኣ ድማ እቲ ኣስላማይ ትግራዋይ ብዙሕ ካብኡ ተሓሳስባ ዘሎ እንታይ ከም ዝብል ስምዕዋ። እቲኣ እንታይ ትብል፣ እዚኣ ከዓ እንታይ ትብል ማለት እዩ። እዚ እቲ ኣፈላላይ ዘሎ ማለት እዩ። ካልኣይ ድማ ኣብ ናይ ትዊተር ነይሩ ብመዓስ እዩ? እስኪ እዚኣ ድያ? እወ፣ ኣብ ትዊተር ነይሩ ከዓኒ ከስምዐኩም እየ። ንሳ ከዓኒ እንታይ ከም ዝበሉኒ ማለት እዩ። ሕጂ ሲ እቲ ናይ ሙስሊም ትግራዋይ ኮይኑ ሲ ተቓሊሱ ቅድሚ ሕጂ 17 ዓመት መሰሉ ዘየኽበረ፣ ሕጂ እውን መሰሉስ ከኽብር ድዩ? እዚ ቃልሲ እዚ ኸንኢ መሰሉ ክኽበረሉ ድዩ ኣይክበረሉን? እንታይ እዩ ሕጂ እቲ ህዝብና ዝበፅሖ ዘሎ ሕጂ ብዚ ሰዓት እዚ፣ እቲ ኣብ ዲያስፖራ ዘሎ ህዝቢ፣ እቲ ጨፋሪ፣ እቲ ሳዕሳዒ፣ እቲ ለይትን ቀትርን ኣብ ምዕንዳር ዝውዕልን ዝሓድርን ዘሎ፣ ነቲ ኣብ ስልጣን ዘሎ ኣካል፣ ነቲ ውድብ ህወሓት ኣብ ሰዓት እዚ ንሕና ህዝብና ሰላም ከም ዘምፅእ ግበረልና ገዲፍካ፣ ጥራይ ናይ ህዝቢ ዘይኮነ ናይ ውድብን ናይቲ ካድርነት እዩ ዝሓስብ ዘሎ ማለት እዩ። ኦኬ፣ መን እዩ ኣቲኻ ኣለኻ ኣብዚ? ኣለኹ መን እዩ? እዛ ሓተትካኒ ሰይድ ኣለኹ። ኦኬ። ያ፣ ሰላም፣ ሰላም። ሰላም፣ ሰላም። ከመይ፣ ደሓን ዶ? እግዚኣብሔር ይመስገን። ሰላም ዶ? ጽቡቕ፣ ኣልሓምዱሊላህ። ሓንቲ ነገር ክዛረብ። እወ። ኩላህና ትግራወይቲ እንድሕር ኮንኪ፣ ተጋሩ ኮይና ኢና ክርስትያን ወይ ተጋሩ ኮይና ኢና ሙስሊም ንኸውን እምበር፣ ሙስሊም ኮይና ኣይኮናን ተጋሩ ኮይና። እዚኣ ትተኣማመንላ ኢኺ ዝብል ግምት ኣለኒ። ከመይ፣ ከመይ? ዓው መበል ቁሩብ? ትግራወይቲ ኮንኪ ኢኺ ሙስሊም ኮንኪ፣ ትግራዋይ ኮይነ እየ ክርስትያን ኮይነ እምበር፣ ክርስትያን ኮይነ ኣይኮንኩን ትግራዋይ ኮይነ። እሺ። ማለት ኣመፃፅኣ ከምቲ ትፈልጥዮ ካብ ወለድኺ ዝወረስክዮ እዩ፣ ሓቀይ? እወ። ስለዚ ኩላህና ስለ ትግራይ ኣብ ጭንቂ ከላትሉ ግዜ ኣነ ኣብ ዝሐሸ ሃገር ኣለኹ፣ ዝሐሸ ኣተሓሳስባ ኣለኒ። እቲ ዝሐሸ ኣተሓሳስባ ዘይብሉ እውን ዝሐሸ ኣተሓሳስባ ንኸምፅእ ኢና ክንገብር ዘለና። ሙስሊም ይኹን ክርስትያን ትግራዋይ እዩ። ኣብ ትግራይ ብማዕረን ብነፃነትን ዝነብረላ ትግራይ ክርኢ ይብህግ። ነፃነት ናይ ማንም ክርስትያን ይኹን ናይ ማንም ሙስሊም ተጨቂኑ ክነብር ኣይደልን። ከምዚ ትውንን ክልል ወይ ሃገር ክትልየኒ እውን ኣይደልን። እዚ ንክመፅእ እንድሕር ኮይኑ ግን ኣብቲ ፀገበባ እዋን ኮይንና ዲና ስለ መሰልና ክንዛረብ ዘለና ወይስ ህልውናና ምስ ኣረጋገፅና ኖ ካብዚ ንደሓር መሰለይ ከዓ ክቃለስ እየ ኢልና ኢና ክንብል ዘለና? ማለት እቲ በዝሒ ንቀያይሮ፣ ዋላ እቲ ትብልዮ ክርስትያን ሙስሊም ዝብል፣ ሙስሊም ብዙሕ ክርስትያን ውሕድ ኮይኑ፣ ኣነ ክርስትያን እንድሕር ኮይነ ኣብዚኣ ረኪበዮም ኣብዚኣ ቀተልክዎም ኢለ ድየ ኣብዛ ሰዓት እዚኣ ኣንፃሮም ዝኾኑ ነቲ ህዝብን ነታ ሃገረይ ወይ ክልለይ ኢልና ንሓስባ ዝጎድእ ክንገብር ዘለና፣ ወላስ ፀላኢ ገጢምና ዘሎ ናይ ህልውና ፀላኢ ወጊድና ካብኡ ንመሰልና ንነፃነትና ክንቃለስ ዘለና? ቃልሲ ኣነ ብትክክል ዝተወፅዐ ደቂ ኣንስትዮ ይኹና ናይ ሃይማኖት ተፅዕኖታት ይኹን ዘለዋ ትግራይ ክርኢ ኣይደልን። ቃልሲ ክቅፅል ኣለዎ፣ ናፅነቱ ክረክብ ኣለዎ፣ ማንም ይኹን ማንም ዝተፅዐ ተልዩ ማለት እዩ። ግን ኣብዚ ሕዚ ሰዓት ናይ ህልውና ንሃሉን ዘይምህላውን ውግእ እናሃለና ኣብ ከምዚ ዓይነት ሕንፍሽፍሽ ከእቲ ዝኽእል፣ ንባዕልና ክፈላለ ዝኽእል ሓሳባት እናምፃና ዲና ክንዘራረብ ዘለና ወይስ ከምቲ ናይ ቀደምና ሓደ ኮይንና ፀላእትና ወጊድና ካብኡ ከዓ ናብ መሰላትና፣ ኣነ እኮ ዝተቃለስኩ መሰለይ ንኸኽብር እዩ ኢልና ኢና ክንሓትት ዘለና? እስኪ መለሰለይ እንድሕር ኣቢል። ያ፣ እወ፣ ፅቡቅ ሓሳብ እዩ። እንታይ ድዩ መስለካ፣ እቲ ዘዛርበና ዘሎ እውን እኮ እሱ እዩ። ቅድሚ ሕጂ ሲ 17 ዓመት ኮይኑ ኣስላማይ ምስቲ ልክዕ ሓዉ ትግራዋይ ቃልሲ ኣሕሊፉ ብዙሕ ነገር ሕቶ ከዓ ዝሓተተ ስለ ዘይተመለሰሉ ስለ ዘይተገበረሉ ኣብዚ ሰዓት እዚ ኸኒ ተቃሊሱ ኸ ከምኡ ድዩ ክኸውን ክቕፅል ሲ ወላ ይኸውንን? ቀዳማይ ነገር እቲ ናይ ቃልሲ ናይቲ ህዝቢ፣ ኣነ ከም ማንም ትግራዋይ ዓደይን ህዝበይን ኢለ ክቃለስ ከለኹ እንታይ ዓይነት ርእይቶን ኣስተያየትን ከም ዝበፅሐኒ ትፈልጥ ትኸውን ኢኻ። ተረዲእካ? ኣነ እውን ብግልፂ ወፂአ ንምንታይ እየ ካብ መጀመርታ ንህዝቢ ወፂአ ተቃሊሰ፣ ሕጂ ከዓ ናይ መሰል ሙስሊም ዝቃለስ ዘለኹ ተዛሪበ ግልፂ ገይረ። ተረዲእካኒ? ንምንታይ እቲ ኣቕጫጫ ወይ ድማ እቲ ኣብቲ ቃልሲ ዝረኣይ ዘሎ እቲ ናይቲ ናይ ሙስሊም ህላውነት ዘፍርሕን እቲ ተፅዕኖ ዝገብር ዘሎን ስለ ዝኾነ እዩ ኣብ ሰዓት እዚ እዚ ጉዳይ እዚ ንክዛረበሉ ተላዒለ ማለት እዩ። ካብ መጀመርታ ክወፅእ ከለኹ ሕጂ ሰዓት ይኮነን፣ ህዝብና ቦትኡ ምስ ተመለሰ፣ ኩሉ ቅሬታ ዘለዎ ይፅናሕ ኢለ ሓደ ካብቶም ኣነ ተዛረብኩ እየ ነይረ። ተረዲኻኒ? ግን ኣክሽን ሪኣክሽን ዝበሃል ኣሎ። ተረዲኻኒ? ስለዚ ኣብቲ ቃልሲ ይኹን ኣብቲ ሜድያታት ትግራይ ይኹን ኣብቲ መራሕቲ ዘለዎ ዝዛረብዎ እቲ ኮኔክሽን ዝገብርዎ ዘለዉ ኩሉ ናይ ኣግኣዚ ሜንታሊቲ ስለ ዝኾነ፣ ተረዲኻኒ? ነዚ ክንዛረብ በቂዕና ማለት እዩ። እዚ ክኸውን ከሎ ድማ ኣነ ከም እስላመይቲ ተቃሊሰ እንታይ ዓይነት ርእይቶ ከም ዘቐመጠለይ እቲ ትግራዋይ እውን ስቲል ሕጂ ኣብዚ ዝስማዕኩኹም ድምፂ 40 ደቂቕ እዩ እዛ ሰብ እዚኣ ተዛረበቶ። ኣብዚ ቅድሚ ሕጂ ምሳይ መቃለስተይ ኮይና ትቃለስ ነይራ። ሕጂ ግን ንሳ ከም ክርስትያን ትግራዋይ ክርስትያን ዝቃለስ ዘሎ ኣብይ ኣሕመድ ኣስላማይ ስለ ዝመፀ ትንቢት እውን ተነጊርና ስለ ዝኾንና ፍፁም ኣይንፈቅድን ኢና እዚ ኣስላማይ እዚ ክመርሐና። ንምንታይ ዘይመርሕ እስላማይ? እንታይ ሽግር ኣለዎ? ኣብይ ኣሕመድ ሓደ ፕሮቴስታንት እምበር ኣስላማይ ኣይኮነን። ኣብዚ ክነስተኻኽሎ ንማለት ዘለካ ኣይኮነን። ንሳ ግን ከም ኣብይ ኣሕመድ ሲ ዝኾነ ትግራዋይ ኣክቲቪስት ይኹን ዋላ ገለ ሕተቶም ኣብይ ኣሕመድ ኣስላማይ ኢሎም ዘቕምጦ ብዘይግድስ ግደፎ ደሓን ኣስላማይ ከም ዘይኮነ ጴንጠ ከም ምዃኑ ኩሉ ይፈልጥ እዩ። ግን ኣብይ ኣሕመድ ስለ ዝኾነ ሽሙ ኣስላማይ፣ እዚ እስላማይ መፂኡ ዋላ ተኽለ ብርሃን እኮ ኢሉ እዩ። እዚ እስላማይ መፂኡ ብሸሪዓ ክገዝአና ኢሉ እኮ ቅድሚ ሕጂ ወፂኡ ተዛሪቡ እዩ ትግራይ። እንደገና ከዓ ኣብ ትግራይ ፕሮፓጋንዳ ተሰርሐ ድማ ንሕና ማዕተብ ዝበትኽ መፂኡና ኣሎ ኩልኻ ተላዓል ተባሂሉ እዩ ክቡር ሓወይ ተፀዊዑ ማለት እዩ። ተረዲኻኒ? ስለዚ ኣነ ክወፅእ ከለኹ ሽዑ እቲ ናይ ህዝቢ ትግራይ ቃልሲ መጀመርታ ግን እዚ ፕሮፓጋንዳ እዚ ኣይፈልጥን እየ ከምኡ ከም ተባሃለ። ዳሕራይ እየ ሰሚዐ። ሓቂ ምዃኑ ንእሽተይ ክዛረብ ዶ? ክዛረብ ኣነ ኣትስው ኢለ ሕጂ እንታይ ኣሎ መሲልኪ፣ ናይ ኣብይ ኣሕመድ ነገር ወይ ናይ ማንም ኣተሓሳስባ ከም ማንም ክኸይድ ይኽእል እዩ። ኣነ ዘለኒ ኣተሓሳስባ ንስኹም ዘለኪ ኣተሓሳስባ ማዕረ ዘይክኸውን ይኽእል እዩ። ማዕረ ክገብረና ዝኽእል እታ ሃገር ወይ እንብላ እታ ትግራይ እንብላ እቲ ትግራዋይ እንብሎ ህዝቢ እዩ። ሓቀይ ኣብዚ ሰዓት እዚ መፂና ዘሎ እዚ እስላማይ እዩ ግደፍዎ፣ እዚ ክርስትያን እዩ ቅተሎ ዝብል ኣይኮነን። ትግራይ ከም ትግራይ እዩ ዝጠሚ ዘሎ፣ ትግራይ ከም ትግራይ እዩ ዝጠፍእ ዘሎ፣ ትግራይ ከም ትግራይ እዩ ዝቕተል ዘሎ። እዚ እንድሕር ተኣማሚንና ኣብዚ ሰዓት እዚ ኮይንና ከምዚ ምፍጣርና እቲ እንብህጎ ዘለና ናፀነት ወይ እቲ ጭቆና እቲ ተቃሊሰ ቅድሚ ሕጂ ተቃሊሰ እንታይ ኣምፅአ ዝብል ዲና ንምልስ ዘለና ወይስ ናብ ዝገደደ ጥፍኣት ኢና ንኸይድ ዘለና ክንብል ኣለና። ብዕድመ ዝደፋእና ክንኮን ከለና በተሓሳስባ እውን ማዕረ ክንከይድ ኣለና። ስማዕ እንዶ ክለዓል ዘለዎ ነጥብታት ኣብ ሰዓት እዚ ከምዚ ቅድሚ ሕጂ ዝበልናዮ ናይ ተፈላለየ ነጥቢ ጉዳያት እንዳልዐልና መፂና ማለት እዩ። ወላ በቶም ካልኦት ኣባና ኣረኣእያ ዘለዎም ወላ ናህና ኣረኣእያ እንደገና ከዓ እዚ ኢለካ እኮ ባዕላቶም ዘልዐልዎ ኣጀንዳ እዚ ጉዳይ እዚ ብናይ ሃይማኖታዊ ግደፉ ኣብ ናይ ሃይማኖት ከይንኣቱ ኢለ ኣነ ክንደይ ኣጠንቂቀ እየ። ከምኡ ስለ ዝመፀ ከዓ ተላዒሉ ማለት እዩ። ስለዚ ስለተላዓለ ከዓ ናይ ግድን ኣብቲ ጉዳይ ስለ ዝኣተና እዚ ድማ ከም ሙስሊም ትግራዋይ ኣብ ሰዓት እዚ ንሕና ንመሰልና ንክንቃለስ ከም ዘለና ኢና ነንቅሕ ዘለና ማለት እዩ። ክነቅሕ ኣለዎ፣ ክንቀሳቀስ ኣለዎ። ንዓዱ ይግደፍ ማለት ኣይኮነን ከምኡ ክብል ከለና ንናይ ዓዱ ቃልሲ ነግረክ እኮ ኣለኹ ኣነ ንመሰሉ ዝቃለስ ሰብ ደጋፊኡ እምበር ተቃዋሚኡ ኣይኮንኩን። ግን ቅድሚያ ክስራዕ ዘለዎ ነገራት ኣሎ። መሰልኪ ወይ መሰለይ ክዛረብ ወይ ክሓትት ከለኹ ኣብ ሰዓት እዚ ዝሰምዐኒ ሰብ ከሎ ዶ ሓደ ዘምፅኦ ጥቕሚ ካብቲ ዘሎ ጀኖሳይድ ተኣዊጅዎ ዘሎ ጀኖሳይድ ዝወፀሉ ኩነታት ኣሎ ዶ የለን ኢልክ ክንሓስብን ክነብልን ክንክእል ኣለና። ንመሰል ናይ ማንም ሰብ ኣነ ክነግረኪ ዝምነያ እኮ ነጊረኪ። ማንም ይኹን ማንም ትግራዋይ ኮይኑ እዩ ክርስትያን ኮይኑ ትግራዋይ ኮይኑ እዩ ሙስሊም ኮይኑ ዝብል እምነት እዩ ዘለና። ኣነ ኣስላማይ ኮይኑ ትግራዋይ ዝኾነ ወይ ኣስላማይ ኮይኑ ክርስትያን ዝኾነ ሰብ ኣሎ ኢለ ኣይኣምንን። ስለዚ ዝመፀትና እንታይ ኣላ መሲላትኪ? እታ ሓንቲ ብሽም ትግራዋይ ከጥፍኡና ዝመፁ ሰባት ኣለዉ። ኣብዛ ሰዓት እዚኣ እሳ ተብል ኣነ ንመሰለይ ምእንቲ ህዝቢ ኢለ ተቃሊሰ ምእንቲ መሰለይ ከዓ ሕጂ ክቃለስ እየ ትብል። ተረዲእኪ? ሰላም እንድሕር ኮይኑ ሰማዕን ተግባርን ትተምፅእ ኣለዉ። እዚአን ክትግበራ ኣለይ ይደሊ እየ ክትብል ከለኺ ትሽዑ እዋን እዩ ክትግበርን ከበልን ዝኽእል። እሞ ከምኡ ተገይሩ ቅድሚ ሕጂ ስለ ዘይጠቐመ እኮ ኢና ሕጂ ንዛረብ ዘለና ክቡር ሓወይ። ቅድሚ ሕጂ ናይ ቅድሚ ሕጂ ተቃሊስኪ ዲኺ ንስኺ? ኣይተቃለስክን እኮ። ርእይና ተቃሊስኪ። ቅድሚ ሕጂ ዝተቃለሰ ሰብ ተልዩ እውን እንታይ ኣሎ መሲልኪ? ኣብቲ ሰላም እዋን ቃልሲ ተጀሚሩ እሞ ኣብ ሰላም እዋን እኮ ሓቲቱ ሰብ ኣብ ሰላም እዋን ሓቲቱ ንመሰሉ ኣብ ሰላም እስኪ ሕጂ ጥቕምና እሞ ንገርና። ክትመፅእ ትኽእል ንሓደ ሙስሊም እዛ ንስኺ ሒዝክያ ዘለኻ ኣካይዳ ሲ ንሓደ ሙስሊም እዚኣ ክትጠቕሞ ትኽእል እያ። እዚኣ ብከምዚኣ ሲ ሙስሊም ነፃነቱ ክሕሉ ይኽእል እዩ። እዛ ሰዓት እዚኣ ብምልዓሉ ኢልኪ ትኣምንያ ነገር ኣላ? እወ እወ ኦፍ ኮርስ። እንታይ ትረኽቢ እስኪ ንገርኒ። ሓደ ሙስሊም ትግራዋይ ክረኽቦ ትኽእል ንመሰሉ ክቃለስ ከም ዘለዎ ክትስእ ከም ዘለዎ ክንቀሳቀስ ከም ዘለዎ ኣክሰፕት ክገብር ከም ዘይብሉ ይመሃር ኣሎ። እሱ እኮ እዩ ንሕና እኮ ንገብሮ እኮ እቲ ትምህርቲ እዩ። ካልእ ወላ ሓንቲ የለን። እቲ ሰብ ይመሃረሉ ተረዲእካ ንመፃኢ ትውልዲ እውን ተማሂሩሉ በዚ ፀገም እዚ ንኸይድገም ኢና ንዛረብ ዘለና። ልክዕ ከምቲ ካልእ ኩሉ ነገር ተምህረሉ ከምኡ ማለት እዩ። እዚ ሲ ምንም ሓንቲ ነገር ክሓተኪ፣ እዚ ሕጂ ዘሎ ውግእ ንክርስትያን እናፈለየ ድዩ ዝቐትል ኣሎን ዘጥሚ ዘሎን ኢልኪ ትሓስቢ? ክርስትያን ትግራዋይ ጥራሕ ድዩ ዝመውት ዘሎ ኢልኪ ትሓስቢ? ኖ ኖ ኣይኮነን። እቲ ሶ እንታይ ደኣ እሞ መጀመርያ ኢና ዝቕድም? እቲ ብህይወት ናይ ምንባርን ዘይምንባርን ኣይኮነን ድዩ ዝቕድም? ኣይኮነን። እቲ መሪሕነት ግን ኣስላማይ መፂኡ ቀቲሉና ሰማዕኻያ እንዲኻ? ሶማል ኣስላም መፂኦም ቀቲሎምና፣ ኢማራት መፂኦም ቀቲሎምና፣ ቱርኪ መፂኦም ቀቲሎምና እንዳተባሃለ እዩ ፕሮፓጋንዳ ዝዝረብ ዝውዕል። ሶማል ኣይነበሩን ድዮም እሞ? ኤሜሬት ኣይነበሩን ድዮም እዚኦም? ኣስላማይ ስለ ዝኾነ ይኮኑ ክፉኣት ስለ ዝኾኑ መፂኦም ኣሜሪካ ኣይተለዓሉን፣ ራሻ ኣይተለዓሉን፣ ኡክራንያ ኣይተለዓሉን፣ እስራኤል ኣይተለዓሉን። ተረዲእካ? ኣስላም ጥራይ እዩ ዝለዓል። ስለዚ ኖ ኖ ኣብዚኣ ክንረዳዳእ ዘለና እቲ ሓቂ ዓለም እውን ዝዛረባ ዘሎ ቱርኪ ትሳተፍላ፣ ዓረብ ኤሚሬት ትሳተፍላ፣ ሶማል ትሳተፍላ፣ ኤርትራ ይሳተፉ ኣለዉ። ካብዚኦም ወፃኢ ብሕቡእ ዝሳተፉ ንህዝብና ፀንፅቱ ካብ ምዕራባውያን ኣለዉ እዮም ብዙሓት። ምክንያቱ ሰሚዖም ከም ዘይሰዐሙ ዝኾኑ ሰባት ኣለዉ። ብቐጥታ ሓገዝ ዝገብራ ዘለዋ ግን እዚኣተን እየን። እዚኣተን ንምንታይ ምስ ሙስሊም ዘዳብል እየን? ኣነ ሙስሊም ስለ ዝኾኑ ይቐትሉና ኣለዉ ኢለ ኣይሓስብን፣ ከምኡ ኢለ ኣይሓስብን። እቲ ኣተሓሳስብኦም ዘሎ ናይ ምዕራባዊ ኣፈላላይ ናብ ዝመፅእ ዘሎ ኣካይዳ ኢለ እየ ዝኣምን። እስኺ ንምንታይ ምስ ሙስሊም ተተሓዝዮም እዚኦም? እወ እሞ ይብለካ እኮ ናይ ዓረብ ኤሚሬት ኣይትድብድብን ኢላ ድያ? ሶማሌ ኣብ ኤርትራ ኣብ ትግራይ ኣይነበሩን ድዮም? ኣነ ኣይኮንኩን ከምኡ ዝብል ዘለኹ። እቶም ከምኡ ኢሎም ዝዛረቡ ዘለዉ ኣብቲ ናይ እስልምና ኣትኪሮም እስላማይ መፂኡና፣ ኣስላማይ ከምዚ ገይሩና፣ ኣስላማይ እንዳተባሃለ ዝዝረብ ዘሎ ከምቲ ዓንቶ ዝሰማዕኻያ ዝሓፍትና ከምኡ እዩ ዘሎ። እዚ ከዓ ትኽክል ኣይኮነን። እሞ ኣነ ክነግረኪ እሳ ሓደ ሰብ ተተጋግዩ ሓደ ሰብ እዩ ዝውክል። ስምዓኒ፣ እቲ ቃልሲ ናይ ፖለቲካ ህወሓት ምስ ብልፅግና ተባኣስዎ ዳኢ እምበር ብካልእ ምክንያት ኣይኮነን። ብካልእ ምክንያት ኣይኮነን። ንትግራይ ንህዝቢ ትግራይ ከጥፍኡ ኢሎም እዚኦም ስለ ዘይተሰማምዑ ናይ ፖለቲካ ኣፈላላይ ኣብ መንጎ ኣብይ ኣሕመድን ኣብ መንጎ ህወሓትን እዩ እቲ ፀገም። ኣሳሰን ካብ መጀመርታ ካልእ ወላ ሓንቲ እሱ ምክንያት እዩ። እዚ ዘይተረደእክ ነገር ኣሎ። ምክንያት ናይ ኣብይን ናይ ህወሓትን ከም ምክንያት ተላዒሉ እምበር ህዝቢ ትግራይ ከም ህዝቢ ትግራይ ታሪኹን መሬቱን ክወስዱ ዝደልዩ ሓለይታት እዚ ናይ በዓል ህወሓት ፕሮፓጋንዳ እዩ። ኖ ኖ፣ ከምኡ ግን ኣይኮነን። እዚ ኣይትጋገይ። ናይ በዓል ህወሓት እንድሕር ኮይኑ ንምንታይ ምዕራብ ትግራይ ዘይሰዱልና? ኖ ኖ ኖ፣ ኣይኮነን። ናይ ምንታይ ምዕራብ መሬትና ተመዝሚዝና ዘለና ንምንታይ ዘይመልሱልና? ናይ ክልቲኦም ባእሲ እንድሕር ኮይኑ ኣብይ ኣሕመድ ምሽ ሒዝዋ ነይሩ ንሓደ ን8 ወርሒ፣ ንምንታይ መሬትና ዘይምልሰልና? እሱ ኣይተሰማምዑን፣ በትን በትን ኣይተሰማምዑን ስለ ዝኾኑ ደኣ እምበረይ። በቲ በቲ ኣይኮነትን። እዚ እንድሕር ዘይተረዲእኪ እቲ ቃልሲ ናይ ትግራይ ፅቡቅ ገይሩ ኣይተረደእክን ዘሎ ማለት እዩ። 8 ወርሒ ኣብይ ኣሕመድ ትግራይ መሓዲርዋ ነይሩ። ኣብታ ትግራይ ግን ብዘረባ ይኹን ብተግባር እዘን ምዕራብ ትግራይ ናይ ትግራይ መሬት ኢሉ ዝሃበና ነገር የለን። ኖ፣ እሱ ሻዕብያ እኮ ሒዝዎ እምበር ኣብይ ኣሕመድ ኣይኮነን ሒዝዎ። ናይ ሻዕብያ ሽግርን ህወሓት ዘለዎ ሽግር እዩ እምበር ኣብይ ኣሕመድ ምዕራብ ትግራይ ሻዕብያ ምንም የብሉን። ፋኖ እና ታሽሙ እዮም ይኣትይዎ ጥሎ። ሻዕብያ ባድመና ከባቢ እዮም ሒዞም ዘለዉ። ሓገዝ ከዓ ከም ድሌቶም ይኣትይዎ ኣለዉ። ካብዚ ወፃኢ የለን። ንምንታይ ዘይኮነ ሓቂ ንዛረብ? ንሕና እኮ ሕሞራ ዝነብር ሰብ ኣሎ ምሳና ዝተማሃረ ንረክቦ። ሻዕብያ እዮም ሒዞሞ። ምዕራብ ትግራይ ሻዕብያ እዮም ሒዞሞ። ባዕሉ እቲ ውድብ ወፂኡ ከምኡ ዝዛረብ ሲ ከመይ ጌርካ ኢኻ ሕጂ ሻዕብያ ኣይኮነን ትብለኒ? ዘይኮነ ብሚድያ ትሪኦ ዘለኺ ትኣምኒ እንዲኺ። ሻዕብያ ምስኣቶም ኣለዉ፣ ልፍንቲ እዮም ፈጢሮም ዘለዉ። ትኽክል እዩ። ተዘይኮይኑ ምዕራብ ትግራይ ህዝብና ናብ እስር ቤትን ናብ ምንፃትን ዘብል ዘሎ ግን ናይ ኣብይ ኣሕመድ ወታደራትን ፋኖን እዮም። ንምንታይ ዘይኮነ ንዘራረብ? ሻዕብያ ፈታዊ ስለ ዝኾነ ኣይኮንኩን ከምዚ ዝብል ዘለኹ፣ ወይ ሻዕብያ ከምዚ ስለ ዘበለ ኣይኮንኩን ዝዛረብ ዘለኹ። ግን እቲ ሓቂ ክንዘራረብ እንተኮይንና ከም ታሪክ ከጥፍኡኻ ዝመፁ ሰባት እዮም እዚኦም ሰባት። ኣይኮነን። እዚ ንሕና ናይ ባዕልና ፕሮፓጋንዳ ንገብሮ ኢና። ብታሪክ ከጥፍኡና፣ ህዝቢ ከም ህዝቢ ከጥፍኡና። ልክዕ ጦርነት ኣሎ፣ ብፖለቲካ እቲ ሽግር ተላዒሉ። ሕጂ ግን ኣብዚ እዚ ኩሉ ዘይኮነ እቲ ውድብ ንባዕሉ ነቲ ህዝቢ ንኸላዕል ኢሉ ከምኡ ዝገበሮ እምበር ኣይኮነን። ኣይኮነን። ንፁሃት ሰባት ዝሞቱ ደኣ እሞ ፖለቲከኛታት ስለ ዝኾኑ ድዮም? ደቂ 80፣ ደቂ 6 ዓመት፣ ደቂ 80 ዓመት ዝሞቱ ዘለዉ? እንታይ እዩ ዘይኮነ ዘረባ እዚ ናይ ትግራይ? ብትኽክል ግን ኣነ ክሳብ ሕጂ ተረጋጊ ቢለ ዝዛረብ ኣለኹ። ትግራወይቲ ሓፍተ ኢኺ፣ ናብ ማን ኣነ ዝተጋገኹ ኣሪምኪ ንስኺ ዘበልክዮ እውን ክምለስ ኢለ እየ። ድሕር ናይ ህዝቢ ትግራይ ሕማም ዘይስምዐኪ ኮይኑ ንምንታይ ትዛረብ ነርኪ? እቲ ኣብ ሚድያታት እናተዛረብክዮ ዝነበረ ሕጂ እውን እኮ ከምኡ እየ ዝብለካ ዘለኹ። ግን ኣብቲ ፕሮፓጋንዳ ስቕ ኢልካ ዘይኮነሲ ኣብኡ ኣይነትኩር። ኣብኡ ኣይኮነን እቲ ሓቂ። እቲ ሓቂ ፖለቲካ ፍልልይ እዩ። ናይ ፖለቲካ ሽግር ዳ እምበረይ ንዓና ህዝቢ ከም ህዝቢ ከጥፍኡና ዝብል ስቕ ኢልካ 10 ግዜ ዝደጋገም ዘረባ ትኽክል ኣይኮነን እዩ። ትኽክል ኣይኮነን። እቲ ትኽክለኛ እሱ እዩ። እንታይ ይብሉ ከለዉ ሚድኦም መፂኦም እኮ ከም ቆፅሊ፣ ቆፅሊ እኳ ቆፅሊ ክነብር የብሉን ትግራዋይ ኢሎም ኣብ ሚድያ፣ ማሕበራዊ ሚድያ ዘይኮነ ፌስቡክ፣ ኣብ ናታቶም ሚኒስትሪ ሚድያ ዝበሃል ይዛረቡ እኮ ኣለዉ። ቢያፍራ እንታይ ማለት እዩ? የሰሜኑ ቢያፍራ ኢሎም ሎማዓንቲ ፅሒፎሞ ዘለዉ ፅሑፍ ርኢኺ ኢኺ። ቢያፍራ እንታይ ተፈጢሩ? ህፃናት ብኳሽኮር፣ ዓበይቲ ብመድሓኒት ክሞቱ ዶ ኣይኮነን ተገይሩ? ንሕና እውን እኮ ኣምሓሩ ኢልና ንዛረብ ኢና። ንሕና እውን ኣምሓሩ ኢልና እውን እኮ ንዛረብ ኢና። ስለዚ ንሳቶም ጥራይ ኣይኮኑን። ኣምሓሩ እንታይ ኣሎ መሲልኪ? ኣምሓሩ ከምዚ ኣምሓሩ እንዳተባሃለ እኮ ዘለኣለም ይዝረብ እዩ ብትግራይ ከማን። ስለዚ ዝገርም ኣይኮነን። ማይኖሪቲ እና ማጆሪቲ ዝበሃል ነገር ኣሎ። ኩሉ ግዜ ክትርድእ ዘለኪ ናይ ምጥፋእ ኩነታት ዘጥቅዖ ማሕበረሰብ ኣሎ፣ ከጥፍእ ዝኽእል ማሕበረሰብ ኣሎ። ተረዲእኪ? እዞም ሰባት እዚኦም ከዓ ኣብ ምዕራብ ትግራይ ክንደይ ሚልዮን ህዝቢ ይነብር ነይሩ? ኣበይ ኣሎ እቲ ህዝቢ እሱ? ናበይ ከይዱ? ጀኖሳይድ እንታይ ማለት ድዩ? ስማዕ እንዶ፣ እቲ ጦርነት ርኢኻዮ ኢኻ፣ ኣብ ኩሉ በፂሕዎ። ናይ ኩላትና፣ ናይ ኩሉ፣ ናይቲ ኩሉ ኣህዛባት እዩ። ኣብ ትግራይ ድማ እቲ መጀመርያ እቲ ውድብ ባዕሉ ዝመስረቶ፣ ዝተቃወሞ፣ ኣይደልን ኢሉ ምርጫ ገይሩ፣ እዚ ብዙሕ ነገር ዝገበረ ብከምኡ ዳ እምበረይ፣ በዚ ሕጂ ኮነ ኢሎም ህዝቢ ትግራይ ብምሉኡ ከጥፍኡና ኢልካ ዝበሃል ዘረባ ትኽክል ከም ዘይኮነ እዩ ሕጂ ኩሉ ግልፂ ዝኸውን ዘሎ። እቲ ናይ ፍልልይ ፖለቲካ እዩ። እሱ ከዓ ሰላም ንክመፁ፣ ነቲ ህዝቢ ሰላም ንክወርድ ክፀዓር ኣለዎ ኢለ ኣነ ዝኣምን። ምክንያቱ ብዙሕ ነገር ግልፂ ዝኾነለ እዩ። ኣነ ካብ ሰላም እምበር ብኩናት ዝፍታሕ ተኣሽሙሉ ኣይኮንኩን። ኣነ ፀረ ሰላም ስለ ዝኾንኩ ኣይኮንኩን ዝዛረብ ዘለኹ። ግን ሓደ ሓደ ግዜ ክንዛረብ ከለና ሕመም ናይቲ ህዝብና መሊስና ሕማም ክንኮኖ ኣይንኽእልን። ደቂ 7 ዓመት እናሞቱ፣ ደቂ 82 ዓመት ኣብ ቅድሚ ወለዶም ብጥይት እናተቐተሉ፣ እዚ ኩሉ ትዛረብዮን ትርእዮን ዝነበርኪ ዘኽሕድ መጀመሪኡ ዝኾነ ይኹን ናይ ፖለቲካ ኣፈላላይ ክኸውን ይኽእል እዩ መጀመሪኡ። ኣብ ተግባር ዝረአናዮ ነገር ግን ጀኖሳይድ እዩ። ህዝቢ ከም ህዝቢ ምቕፃልን ዘይምቕፃልን እዩ። እንታይ ዲና ርኢና? ዝኾነ ኣብታ ኣርእስትና ክንምለስ እሞ ናብ ካልእ ብዙሕ ናብ ኣርእስትና ክንምለስ እንድሕር ኮይና ትግራዋይ እስላማይ ይኹን ትግራዋይ ክርስትያን መጀመርያ ሃለው ህልውንኡ የረጋግፅ። ኣይረክብን እዩ ትሕቶ ናተይ መልሰለይ እሞ መሰሉ ይረክብ ድዩ ኣይረክብን እዩ? መሰሉ ተቃሊሱ ይረክብ፣ ምንም ፀገም የብሉን። ኣነ እኮ ንመሰለይ ባዕለይ እየ ዘለኹላ። ተረዲእኪ? ንምንታይ ንመሰልካ ትቃለስ? ሙስሊም ትግራዋይ ተጨቂንካ ንበር ዝብሎ ሓደ ክርስትያን ዘሎ ኣይመስለንን። ተረዲእኪ ድዩ ባህላይ? ግን መጀመርያ ሃለዋቱ ከረጋግፅ ክኽእል ኣለዎ። ሙስሊም ትግራዋይ ብህይወት ክነብር ክኽእል ኣለዎ መሰሉ ከረጋግፅ ተኮይኑ። ካብዚ ዘለናዮ ኩነታት ክንወፅእ ክንክእል ኣለና። ካብኡ ንመሰልና ምቅላስ ንሕና ዝድገፍ ክድገፍ እዩ፣ ዝንቀፍ ነገር ተልዩ እውን ትነቃቀፍ። ማንም ንማንም ተጨኪኑን ጨኪኑን ዝነብረላ ትግራይ ኣነ ክርኢ ደልን ኮ ይብለክ ኣለኹ። እዚ ናይ ማንም ትግራዋይ ኣረኣያ ክኸውን እየ ዝደሊ። ሎሚ ግን ኣስላማይ ትግራዋይ ተጨኪኑ እዩ ዝነብር፣ መሰሉ ኣይተኸበረሉን። እንታይ እዩ ትመሰል? እንታይ እዩ ዝተጨቆነ? ኣነ ምስ ኣስላም እየ ዓብየ፣ ምስ ኣስላም እየ ዓብየ ክነግረኪ፣ ምስ ኣስላም እየ ዓብየ። ክቡር ሓወይ ንካልእ ሰብ ዕድል ክንህብ፣ ብዙሕ መሰል ኣሎ ዘይተኸበረ፣ ንክኽበር ተስፋ ንገብር ንመፃኢ። የቐንየለይ። ካልኦት ፀገም የብሉን። ብህይወት ንነብር፣ ብህይወት ንሃሊ፣ ካብኡ መሰልካ ንምኽባር ዝቃለስ ሰብ ኩሉ ክንድግፎን ክነብሮ ንኽእል ኢና። ኣነ ኣብ ናትኪ ኮይነ ብዛዕባ የብልክን ኣይተጨቆንክን ክብለኪ መሰል የብለይን ኣነ ንባዕለይ። እሱ ንምባል ግን ሰላምን ህዝብናን ክህሉ ኣለዎ። ኣሕሊፎም ኣብዚ በፂሖም ኣለዉ። ስለዚ ክሓልፍ እዩ ዝውን ንዘለኣለም ኣይኮነን ክነብር። ምስ ሓለፈ ካብዚ ዘለናዮ ሕጂ ብትኽክል ሓንቲ ደቂቃ ክዛረብ፣ ካብዚ ዘለናዮ ንክንወፅእ ኩላህና እስላማይ ይኹን ክርስትያን ሓደ ኮይና ንስራሕ፣ ህዝብና ሰላም ነምፀሉ፣ ህዝብና ካብዚ ወሪድዎ ዘሎ ጀኖሳይድ ነብል፣ ካብኡ ንመሰልኪ ንምንታይ ትቃለሲ ዝብለኪ ሰብ ተልዩ፣ መሰለይ ኣነ ዘይተቃለስኩ ንመን ክቃለሰለይ ክትብሊ መሰል ኣለኪ። ኣብ ኣረኸብክዋ ተባሂሉ ግን ኣብ ፀገም ፀገም ምፍጣር ፀገም ፀገም ምፍጣር ኣይኮነን። እዚ ናይ ግድን እዩ። መሰል ሕቶ ብሰዓት እዚ ኣድላይ በቲ ተለዓለ ከም ዝበልኩኻ ክደግመልካ ኣይኮንኩን። የቐንየለይ ብዝኾነ። እስከ ክትወርድ ባዕልኻ ትኽእልካ ውረድ እሞ። ያ የቐንየለይ። መን እዩ ነይሩ ንቐደም? ኦኬ። ልእኸልካ ዘለኹ ተቐበል። ሰይደልካ ዘለኹ ተቐበላ። ያ ጀማዓ፣ ኦኬ፣ ኔካ ጌርኪያ ሓራ። ካልእ ሰብ፣ እዞም ናይ፣ ያ ሰላም ሰላም። أهلا وسهلا. أهلا وسهلا بك. ከመይ? أستاذ سعاد، كيفك؟ تمام؟ ኣልሓምዱሊላህ። ከመይ ደሓን ዶ? ደሓን ደሓን። እወ፣ ገለ ገለ ሕጂ ቅድሚ ዝዛረብ ዝነበረ ሓውና ናይ ቱርኪ ዶ ናይ ዱቤ ዶ ንስኺ ከምዚ ገይሮም ይልዕሉ ገለ መለ ትብሊ ነርኪ። ንሱ ኸ ዘልዕሉ መን እዮም? እቶም ሓለፍቲ ናይ ወያኔ እዮም። ሓታ ኤርትራ ክልዕሉ እንከሎ ኤርትራ እስላምን ክስታንን ኣሎ፣ እቲ ወተሃደር ኩሉ እዩ። ግን ንሶም እቶም እስላም እዮም ቀትሎምና ዝብሉ ዝነበሩ ንሶም እዮም ባዕሎም እዮም። ኣለኹ፣ እዚ ክፈልጥ ኣለዎ ኩሉ ኤርትራ ኣይበለን። እስላም በጣሕ በጣሕ ዘሎ ዶ ገለ ዘሎ ዶ እስላም እዩ ቀትሎምና እዮም ዝብሉ ዝነበሩ ኣይኮነን ድዩ? ሓደ ክልተ ኸ እንታይ እዩ እቲ መሰል ገለ መለ ይብል ኩሉ ግዜ። መሰል ሲ ቅድሚ እዚ ኩነት እዚ ሽግር ሕጂ እዩ ተፈጢሩ እምበር ቅድሚ እዚ ሽግር ትግራይ ነይራ፣ እቲ ህዝቢ ትግራይ ነይሩ፣ ክስታን ይኹን እስላም ይኹን። ደብረፅዮን ሓደ ግዜ ኣብ ቴሌቪዝዮን ኣነ ሰሚዐዮ ተሓቲቱ ሲ ኣክሱም ሲ እንታይ ኮይኑ ምስጊድ ዘይስራሕ መቕበረ ዘይወሃብ ንሙስሊሚን ኢሎሞ ሲ ብታሪኸይ ኣይኸውንን እዩ ኢሉ። እዚ ሕጂ እስላምን ክስታንን ዝውክል ሰብ እዩ፣ ረኢስ እዩ፣ ረኢስ ነቲ ክልል እዩ ኣይኮነን ድዩ? እወ፣ ሓላፊ እዩ። ሓላፊ እቲ ኖርማል ሰብ ገዲፍኪ እዚ ሓላፊ እዩ። ሕጂ ከምኡ ክብል ይግብኦ ድዩ? ኣይግብኦን። ኣይግብኦን። 1000 ዓመት ዘይተሰርሐ ሕጂ ኣይስራሕን ኢሉ። ኣይሰርሕን ኢሉ። ፈሊጥኪ ኣለኺ። ካሊእ ኸ ጆኖሳይድ ሲ ሕጂ ወያኔን ወያኔ ዝድግፍ ሰብ እንተዘይኮይኑ ብጭብጢ ብዓለም ደረጃ ተረጋገፀ እንታይ ሽሙ ኣይኮነን፣ ኣይሰምዕናን ኣይረኢናን። ሕጂ ኣብ ወሎ ኣብ ዓፋር ዝተገበረ ወያነ ዝገበረቱ 3,000ን ገለን ጆኖሳይድ ቅድሚ ክንደይ መዓልቲ ወፂኡ ሕጂ። ባዕሉ ህወሓት ጌታቸው ባዕሉ ዝኣመነ ተቕሪር ወፂኡ ኣሎ። ሓቀይ ዶ? እወ። ኣብ ትግራይ ከምኡ ዓይነት ኮይኑ ድዩ ኣይኮነን ዝፈልጦ ሰብ የለን። ለኣኑ ብጭብጢ ዝኾነ ነገር ቅድሚ ሕጂ ኣይተረኸበን። ስለዚ ኸ ዓለም ኣብዩ እቲ ጆኖሳይድ ዝበሃል ማለት እዩ። እዚ ክፈልጥ ኣለዎ። እወ። ካሊእ ኸ እንታይ ይብሎ ኩሉ ግዜ፣ ሎሚ ንሕና ኣብ ሽግር ኢና፣ ድሕሪ ሽግር ኢኻ እንታይ ሽሙ ትሓትት፣ ድሕሪ ሽግር ኢኻ፣ ቅድሚ ሽግር ኣይነበረን፣ መብቲ ናይ ሙስሊሚን ኣይከብርን ነይሩ። ድሕሪ እንታይ ሽሙ ኸ የለን። ሕጂ ኸማን እቲ ህዝቢ ብኣንጻር ህዝቢ፣ ህዝቢ ትግራይ ክስንጥ እዩ፣ ህዝቢ ትግራይ ከጥፍእ እዩ ዝበሃል፣ እዚ ሓሶት፣ 100 ብ100 ሓሶት እዩ፣ ፕሮፓጋንዳ እዩ። እምበር ቅድሚ ኤርትራ፣ ቅድሚ ሻዕብያ፣ ቅድሚ ኣብይ፣ ቅድሚ ምናምን ኩሉ ጸላኢ ናይ ህዝቢ ትግራይ ወያነ እዩ። እዚ 100 ብ100 ሰብ ክፈልጥ ኣሎ። ንኣብነት ወያነ ኣብ ኣዲስ ኣበባ መንግስቲ ናይ ኢህኣዴግ ኮላ ክትቆጻጸር ኮላ ተጋሩ ምሽ ካብ ኦሮሞ፣ ካብ ኣምሓራ፣ ካብ ኩሉ ክልል ተሰጒጎም ገሊኦም ተቐቲሎም ሬሳኦም የሰጉጉ ነይሮም። እወ። ስለምንታይ ይዛርብን ነይሩ? ሽዑ ሓንቲ ክልል ኣብ ኢትዮጵያ እዚ ዝኸውን ዘሎ በዚ ቪድዮ ትኣቱ ወላ በዚ ቴሌፎን? ወዓለይኩም ሰላም። በዚ ቴሌፎን ትኣቱ ወላ በዚ ቪድዮ? ብቪድዮ? በቲኣ ዘላ። ኦኬ፣ ይወድእ እሞ ወይ ክድውለልካ ወይ በቲ ከእትወካ እየ። ሕራይ። እወ፣ ቀጽል፣ ተፈደል። ሓንቲ ሕጂ ኣብዚ ሰብ ክፈልጥ ዘሎ ሰዓት ሽዑ መዓልቲ መንግስቲ ነይሮም፣ ኣብ ኣዲስ ኣበባ ነይሮም፣ ህዝቢ ትግራይ ገዛውቶም ሓሪሩ፣ ተቐቲሎም፣ ሬሳኦም ይሰጉግ ነይሩ፣ ብኣሽሓት ይሰጉጉ ነይሮም፣ ካብ ኦሮሞ፣ ካብ ኣምሓራ ሓንቲ ኣይብል ነይሩ፣ ህወሓት ኣይዛርብን ነይሩ። ስለምንታይ? ጥቕሙ ስለ ዘይኮነ ማለት እዩ። ህዝቢ ትግራይ ኣይገድሶን እዩ ህወሓት። ምስ ተሰጎገ ቦታ መሰን እምበር ሽዑ ሓንቲ ክልል ኣብ ኢትዮጵያ ብምሉእ ህዝቢ ትግራይ፣ ኣብ ህዝቢ ትግራይ ዝወርድ ዘሎ ሕማቕ እዩ፣ ሕማቕ ተግባር እዩ፣ ክኸውን ዘይግብእ ስራሕ እዩ ኢሉ ሰላማዊ ሰልፊ ዝውፀ መን ነይሩ እንድሕር ኢልክኒ፣ ክልል ዓፋር ነይራ። ኣብ ባዕላ ኣብ ትግራይ ክውፅእ ኣይኸኣልን ህዝቢ ትግራይ። እዚ ነባና ዝወርድ ዘሎ ሲ ጠጠው ክብል ኣሎ ኢሎም ሲ ኣብ ትግራይ ሰላማዊ ሰልፊ ክገብሩ ከሊኦም ህወሓት። እወ፣ ኤግዛክት። ኣብ ዓፋር፣ ኣብ ሰመራ፣ ኣብ ሎግያ ሰብ ኩሉ ወፂኡ። እዚ ኩሉ ሰብ ዝፈልጥ እዩ። መሊሶም ኸዓ ነቲ ህዝቢ፣ ነቲ ክልል ኣባሳቢሶሞ፣ ኣጥፊዮሞ፣ ከምቲ ዝረኸዮ ኣብ ጋሊኮማ፣ ኣብ ገለመለ፣ ኣብ መስጊድ መፅሓፍቲ ቀዲዶሞ ዘይገበሩ የለን። ያኒ ፈሊጥካ ኣለኹ። ሕጂ እዚ ህዝቢ ትግራይ ምስ ኣምሓራ፣ ምስ ዓፋር፣ ምስ ኤርትራ፣ ምስ ካሊእ፣ ምስ ካሊእ ኩሉ ዝበኣሱ ስጋዕ፣ ዋይ፣ እዚ ትግራዋይ ድዮ ስጋዕ፣ ትግራዋይ ካነ ትግራዋይ ክብል ዝሓፍረሉ ግዜ ዘብፅሑ መን እዮም እንድሕር ኢልና ህወሓት እዮም። ዋላ ሓንቲ የብሉን ትግራይ። የብሉን። ሕጂ ኸዓ እዚኦም እንድሕር ጠፊኦም ክርእዮም ባዕሎም ባንኪ ይኸፍቱልና፣ ቴሌፎን ይኸፍቱልና፣ ክትርፍ እዩ ኩሉ ህዝቢ ትግራይ ከምቲ ህዝቢ ኢትዮጵያ ኖርማል ብሰላም ክነብር እዩ። እዚ ህወሓት ትበሃል ፓርቲ እንድሕር ጠፍያ ብሰላም ክነብር እዩ። ኢንሻኣላህ። ሰብ ከፍሊ ዘሎ ንስኺ ትብሊ ዘለኺ ሲ ምስ ህዝቢ ትግራይ፣ ምስ ህዝቢ ክርስትያን ናይ ኤርትራ ይኹን ዋላ ምስ ህዝቢ ክርስትያን ናይ ትግሪ፣ ናይ ተጋሩ ይኹን ዋላ ሓንቲ እንታይ ንስኺ ትጠብሊ ዘለኺ፣ ትብል ዘለኺ ምስቲ መንግስቲ ናይ ኩሉ ህዝቢ ዝወክል መንግስቲ ወቀስኪ ክትዛረብ ዘለኺ። ንሶም ኤግዛክት። እወ፣ ኣነ ኣብ ህዝቢ ኣነ እኮ ኩሉ ግዜ ከምኡ ይብል እየ። እቶም መራሕትን እቶም ሓለፍትን ንሳቶም ወሰንቲ ስለ ዝኾኑ፣ ነቲ ህዝቢ ብዙሕ ነገር ስለ ክገብሩሉ ዝግብኦም ስለ ዘይገበሩ፣ ንዑ ኢኻ ትመሰል ትሓትት እኮ፣ ነቲ መራሒ ኢኻ ትሓትት እምበር፣ ታራ ህዝቢ ደኣ እንታይ እዩ ክገብረልካ እሞ? ታራ ህዝቢ ግን፣ ታራ ህዝቢ ድማ እቲ እስላማይ ክነቅሕ ኣለዎ ንመሰሉ ንኸቃለስ። እቲ ክርስትያን ኣብ ትግራይ ዘሎ ኸዓ እቲ ናይ መሰል ናይ እስላማይ ከምዚ ክሓትት ዘይግብኦ ትሑዝ ዝገበሮ ከዓ መዓት ሰብ ኣሎ። በቃ እንታይ ከፊዎም ደይ ውሕዳት እዮም ገለ ዝብሉ ከዓ ብዙሓት ስለ ዘለዉ ንዕኦም እውን ኢንፎርሜሽን ክበፅሖም ኣለዎ። ኣይሰማዕናን ዝብሉ ሰባት ኣለዉ፣ እንዳፈለጡ ከም ዘይፈለጡ ዝኾኑ ሰባት ኣለዉ። ንዕኦም ኢና ንዛረብ ዘለና እምበር ንዕኡ ክንቃሕ ኣለዎ። ድሕሪ ሕጂ ሰብ ከም ዘይቅበሎ ኣነ ብወገነይ ኣብዛ ሰዓት እዚኣ ኩሉ ነገር ይትረፍ ኢለ ምስቲ ናይ ህዝቢ ትግራይ ቃልሲ እንዳተቃለስኩ እንዳሃለኹ ንሳቶም መፂኦም ብሃይማኖተይ እዮም ንዓይ ኣታክ ገይሮምኒ። ኣስላመይቲ ስለ ዝኾንኩ እዮም ኣታክ ገይሮምኒ፣ ዘይተቐበልዎ ብዙሕ ነገር። ስለዚ ኣነ ከዓ እዚ ስለ ዝመፀ ድማ ከምኡ እንድሕር ኮይኑ ንስኹም ብሃይማኖትኩም ትቃለሱ ተኾንኩም ኣነ እውን ንሃይማኖተይ ክቃለስ እየ። ምክንያቱ ኣጋኣዚ ሃገር ክገብር ኢና እንዳበሉ ኣነ ሱቕ ኢለ ሕጂ ሓቅኹም ሓቅኹም ኢለ ኣይድግፍን እየ፣ ኣይድግፍን እየ። ስለዚ እቲ ዓላማና በበይኑ ስለ ዝኾነ ተፈላለየ ዓላማ ሒዝና ንቃለስ ኣለና ሕጂ ማለት እዩ። ንመፃኢ ንሪኦ ከመይ ከም ዝኸውን። ብዛብት ፅቡቅ ኣለኹ። ሕጂ ሓንቲ ከስበረልኪ ክገድፍ እየ ንካሊእ ሰብ ዕድል ክትህብ። ሕጂ ሲ ካብቶም ተጋሩ ሓለፍቲ ሕጂ ሙስሊሚን ወይ ምስ ኣብይ ኣሕመድ ጠጠው ዝበሉ ኣሎ፣ ክርስትያን ከዓ ሓለፍቲ ምስ ኣብይ ኣሕመድ ጠጠው ዝበሉ ኣሎ። ሕጂ ነቶም ክርስትያን ገዲፎም ኩሉ ግዜ ንመን ይወቅሱ? ነቶም እስላም ሓደ ክልተ ይወቅሱ፣ ይፀርፉ። ሓደ ክልተ ከዓ እዚ ቅድሚ ዝዛረብ ዝነበረ ኣነ ምስ እስላም ዓብየ ይብሉካ ኩሉ ግዜ፣ ኣነ ምስ እስላም ዓብየ፣ ምስ እስላም ብሓደ። ማን ኢሉካ እስላም ህዝቢን ህዝቢ ክርስትያን ተባኢሱ ይፃልዩ? ብጣዕሚ ኣሕዋት እዮም። ኣብቲ ዓዲ ዘሎ ሰብ ብጣዕሚ ክስታናይ ይኹን እስላማይ ይኹን ኣይተባኣስን ኣይባኣስን እዩ። ክባኣስካ ዋላ ሓደ ኣይድልን እዩ። ዋላ ናይ ሓደ ጥቕሚ፣ ናይ እስላም ጥቕሚ ኣይኮነን፣ ናይ ክርስትያን ጥቕሚ ኣይኮነን። ግን ንስኻ ስለምንታይ ዝመፀና ጥቕሚ የለን እምበር ናይ ሃይማኖት ጥቕሚ ተተላዒሉስ ዝኸፍአ ስለ ዝኸውን ኩላትና ንኸይመፅእ ኢና ክንሰርሕ ዘለና እምበር ንክመፅእ ኣይኮና ንሰርሕ። ግን እዚ ንኸይመፅእ ከዓ ኩሉ ሰብ ኣብ ዓዱ እዩ፣ ኣብ ዘለዎ ዓዲ ከቢሩ ከም ዓዱ ካልኣይ ዜጋ ዘይኮነ ቀዳማይ ዜጋ ኮይኑ ክነብር ኣለዎ ከም እስላማይ። እዚ እቲ ዘረባ እምበር ካልእ ዋላ ሓንቲ የለን። ስለምንታይ ኢኻ ንስኻ ሲ ሓደ ንዓኺን ነቲ ካሊእ ወዲ ሓደ ይበፅሕ እንድሕር ኮይኑ እቲ መንግስቲ ጠባቃይ ናይ መንግስቲ ስለምንታይ ይኸውን ንሱ? ስለምንታይ ይኸውን? بارك الله فيك واصلي لذلك شكرا، بارك الله فيك. الله ينصرك إن شاء الله. حتى ንስኺ ቅድሚ ድሕሪ መዛርብኪ حتى ኣብ ቲቪ ናይ ትግራይ ሕጃብ ዝገበረት ብዓረብ ከዛርቡ ጀሚሮም፣ ናይ እስላም ምልክት ዝገበረት ጓል ከምፁ ጀሚሮም። እዚ ባዕሉ ለውጢ እዩ። ፈሊጥካ ኣለኹ። እንታይ ጌርኪ፣ እንታይ ጥቕሚ ይብልኪ ነይሩ? ብዙሕ ጥቕሚ ኣለዎ። ወፂእኺ እንድሕር ተዛርብኪ እቲ ዝዓቢ ነገር የውፅእ፣ እቲ ሓቂኻ ይርከብ እዩ። ሱቕ እንድሕር ኢልኪ ሱቕ እዩ፣ ዋላ ሓንቲ ኣይረክብን። صحيح صحيح፣ ፅቡቅ ኣለኻ። ንሕና ከዓ እሱ ኢና ንደሊ ዘለና። شكرا، بارك الله فيك. مع السلامة. جزاك الله خير. مع السلامة. ያ እስከ ባዕልኻ ውረድ። በዚ ምንታይ ክውርድ ኣይክእልን መስለኒ፣ ኣነ ከልብሶ ኣይከኣልኩ። ኦኬ شكرا. طيب፣ መን ኢኻ ኣብዚ ክትኣቱ ደሊኻ ኣለኻ? ክሰደልካ እሞ ተቐበለኒ። ቢላል። ትፃረፉ ዘለኹም ኣብዚ ተጋሩ ጠቕሚ የብሉን። ተፃሪፍኩም ምንም ዝቕየር ነገር የለን። ሰላም ዓለይኩም። وعليكم السلام. ደሓን ዶ? ኣልሓምዱሊላህ፣ ከመይ ኣለኻ? ሰላም ድዩ? ደሓን ዲኻ? ጥዕና። ማሻኣላህ፣ ጽቡቕ ጌርኪ ክትገልጺ ኣለኺ። ትዛረብዮ ዘለኺ ዘረባ ትኽክለኛ ዘረባ እዩ። እዚ ሓውና እውን ይሓተኪ ነይሩ፣ ኣስላማይን ክስታናይን ኣብ ዓድና ልዩነት የብሉን እዩ። እታ ትግራይ ንኩላህና እያ ትብፅሐና። ኩላህና ኣብቲ ዓዲ ነርና፣ ኣብቲ ዓዲ ተወሊድና ዓቢና፣ ኩላህና ሓንቲ ኢና። ግን እቲ ፀገም ዝኒኤ ሕዚ ንኣብነት እንተኸይድና ኣክሱም እንተኸይድና ሓደ ሙስሊም ደሞይቱ ኣክሱም ካብ ከተማ 40 ኪሎ ሜትር 50 ኪሎ ሜትር ተጓዒዙ እዩ ዝቐበር። ኣብቲ ዓዲ ከልቢ ሞይቱ ይቆራረፀካ ኣሎ ዓብደላ። ኔትወርክ ይቆራረፀካ ኣሎ። እስከ ዕርዮ ዝተኸተለ። እስከ ይቆራረፅ ኣሎ፣ ኣስተኻኽሎ፣ እቲ ኔትወርክ ይመስለኒ። ሰምዓኒ ኣለኻ? ሕጂ ኸ ይስማዕ ኣሎ ዶ? እወ፣ ሕጂ ትስማዕ ኣለኻ። ሕጂ ይስማዕ ኣሎ። እወ፣ እንታይ ድየ ክደልየ መሲልኪ? እታ ትግራይ ንኩላህና ዓድና፣ እንሻላ ኩላህና ኢና ኣብኡ ነርና። ግን ኣነ ክብለኪ እኒአኹ ኣብ ትግራይ ዝሓውና ዝዛረቡ ነበረ ኣስላማይን ክስታናይንስ ልዩነት የብልናን እዮም ዝብሉ ኣብዝሖም። ብዙሕ ኩሎም እወ ልዩነት የብልናን። ግን ኣብ ሓደ ሓደ ነገር ክትሪኦ ከለካ ብደንቢ ኣብ ኣክሱም ሕዚ ብዙሕ ሙስሊማት 40 ኪሎ ሜትር 50 ኪሎ ሜትር ወፂኦም ዝቕበሩ። ንምንታይ ደኣ እሞ እቲ ልዩነት ደኣ እሞ የለን ክንብልስ ከመይ ኢልና የለን ክንብል ንኽእል? ሰብስ ከምዚ ንሕና ኣብ ማንም ቦታ ተራእዩ ይፈልጥን ከምዚ ብሱ። ግን ከምዚ እናገበሩ ከናሃለዉ ሓውና እዩ ሓፍትና እያ። ያው እሱ ሓውና ሓፍታ ከምኡ ኢና ንዓሚና ኩላህና ልዩነት የብልና። ንሱ ኣይኮነን እቲ ፀገም። ግን ኣብቲ ዋና ኣትያ ክረአ እናሃለወ ችግር እኒአ። እዚ ክፍታሕ ኣለዎ ኢና ንብለና እምበር ካሊእ ኣረኣእያ ዘለክን ይመስለኒ። ያ ኤግዛክት። እሞ እሱ እኮ ሕጂ እቲ ምንም ፍልልይ የብልናን ዝብል ሲ ንባዕሉ ሲ እታ ፍልልይ የብልናን ሓደ ኢና ንረአ ትብል እሳ እታ ኣርእስቲ ንባዕላ ሲ ካብ ታሪክ ጀሚሩ ስጋብ ሕጂ ሲ ሓደ ከም ዘይኮና ሲ ኣነ ሚእትን ሽሕን ምሳሌ ከምፅእ ክእል እየ። ተረዲእካኒ? ኣብ ሓደ ዓዲ እኮ ንኣብነት ሕጂ ረእዮ ኣብ ስዊድን ሲ እንኳን ዶ ትወዲ ዓዲ ስዊድን ግደፎ እሞ እቲ ወፃእተኛ ዝመፀ ሲ ኣብ ፓርላማ ኣትዩስ ንመሰሉ ዝቃለሰሉ ዕድል እኳ እዩ ዘለዎ ክነግረካ። ኣስላማይ ይብሉ ክርስትያን ይብሉ ሓደ ሰብ እንድሕር ክእለት ኣለዎ ኮይኑ ኣብ ሕብረተሰብ ኣትዩ ኣክቲቭ ኮይኑ ንረብሓ ንዓድን ንህዝብን ከምፅእ ዝኽእል ተኮይኑ ተቐባልነት ኣለዎ ሲኣትዎ ኣሎ። ንሕና ኣብቲ ወሳኒ ዝኾነ መሪሕነት ዘለዉ ኣስላም ካብ ታሪክ ጀሚሩ ስጋብ ሕጂ ኣብ ምንታይ ትረክብ ኢኻ? ኣበይ ትረክብ? ኣነ ሲ ከም ሙስሊም ትግራይ ሲ ናተይ ሽግር ሓደ ሰብ ከብፅሐለይ እዩ ይኽእል ኢለ ዝሓስበሉስ ኣበይ ቦታ ኣሎ? መስጊድ ጥራይ ናይ ኣክሱም እኮ ኣይኮነን ናይ ትግራይ ሙስሊም ሽግር። ሰብ እኮ ዘይተረድኦ ኣብ መስጊድ ጥራይ እዩ። መስጊድ ጥራይ እቲ ዝቐለለ ሽግር እኳ እዩ። እቲ ዝዓበየ ሽግር ግን ኣብቲ ሶሳይቲ፣ ኣብቲ ሕብረተሰብ ሕግታት ዘሎ ተረዲእካ። ኣብ መቐለ እኮ 9 ዓመት ናይ መቃብር መሊኡና ሲ ሓድሽ መሬት ሃቡና ኢሎም 9 ዓመት ንበዓል ኣደም መዓር ሕተትዎም ኣይፈቐድሎምን። ኣብ ትግራይ ንመሬት ክትነብር ዘይከበርካ፣ ሞይትካ እውን ንክትቀበር ዘይትኸብረሉ ሃገር ከም እስላማይ ሲ ዋ ኣብዚ 2022 ክፍለ ዘመን 21 ክፍለ ዘመን በፂሕና ብጣዕሚ እኮ እዩ ዘሕፍር እኳ እዩ ክነግረካ። ስለዚ እዚ ሓደ ኢና ዝብል መሸፈኒ ዘረባ ሲ እዚ ተረዲእካ መደንዘዚ እዩ ዝበሃል። መደንዘዚ እዩ ነቲ እስላማይ ነቲ ኩሉ ግዜ ምእንቲ እዛ መጎጎ ትሕለብ ዛንጨዋ እንዳበለ ዝነበረ እስላማይ ዘለኣለም ተረዲእካ ከማይ ኢሉ ንክቕፅል እዮም ዝደልይዎ ዘለዉ። ኣነ ግን ኖ በል እየ ዝብል ዘለኹ። ናተይ ተረዲእካ እዚ ሕጂ ትውልዲ ዘሎን ንመፃኢ ትውልድን ኣነ ከምዚ ዓይነት ዘለዋ ትግራይ ኮንዲሽን ክነብር ኣይደልን እየ። ሓዲኡ ክኸውን ኣለዎ። ይኣኽለና፣ ወለድና ተፀቒጦም፣ ንሕና ተፀቒጥና፣ ለመንቲ ኮይንና መገዛ ዓድና። ሕጂ እንታይ ይብለካ ፀኒሑ እቲ እስላማይ እንታይ ይብለካ መስለካ? ፅንሒ እንዶ ሰላም ምስ ኮነ ክህቡና እዮም፣ ክፈቕዱልና እዮም። ዓደይ እኮ ኣይብልን እዩ። ንዓይሲ ናይ ባዕለይ እዩ ኣነ እኮ ኣይብልን እዩ። ንሳቶም ክፈቕዱልና እንዳበለ እኮ እዩ ክልምን ዝፀንሕ፣ ተረዲእካ? ስለዚ ሓደ ኣይኮናን። ሓደ ክንከውን ከዓ ስጋብ ሕጂ ንክንኸውን እዩ እቲ ቃለስ ዘለዎ። ኣነ ድማ ዘረባይ ዘምፀ ኮሎ መዓልቲ 17 ዓመት ተቃሊሱ እስላማይ መሰሉ ኣይተኸበረሉን ኣይተሓለወሉን። ብዙሕ ነገር እቲ ዓዲ ብሓፈሽኡ ብዙሕ ነገር ፅቡቅ ሓሊፉ እዩ። ኩሉ ሕማቅ ነይሩ ማለት ኣይኮነን። ብሓፈሽኡ እቲ ትግራዋይ ብምሉኡ እንተጨቂኑ እዩ። ከምቲ ዝበሎ ዴሞንስትሬሽን ክገብር ኣብ ትግራይ ብምሉእ ኣይፍቀድን። ኩሉ እቲ ትግራዋይ እስላማይ ክርስትያን እቲ ውድብ ብሓኒቁ ከም ዝሓዞ ኩላህና ንፈልጥ ኢና። ግን ኣስላማይ ድማ ድርብ ወፅዓ ኣለዎ። ባዕላቶም ህወሓት ከምኡ እዮም ዝብሉ ነይሮም። ድርብ ወፅዓ ኣለካ ንዓ ተቃለስ ይብልዎ ነይሮም። በቲ ብመንነትካ በቲ ብሃይማኖትካ ተፀቂጥካ ኢኻ ተባሂሉ ይፈልጡ እዮም። ስለዚ እዚ ንክቅየር ድማ ክንዛረበሉ ክንክእል ኣለና። ሕጂ ኣብታ መፃኢት ትግራይ እዚ ሕጂ ሰብ ክሞይ ከይሞተ ከምዚ እንዳኾነ መመኽነይታ ዝግበር ዘሎ ክስዕስዕ እንዶ ይውዕል ኣሎ ዲያስፖራ ትግራይ፣ ክጭፍር እንዶ ይውዕል ኣሎ፣ መስተ ክሰቲ እንዶ ይውዕል ኣሎ። ብዝኸፈትካዮ ላይቭ ብዝኸፈትካዮ ቲክቶክ ህዝበይ ተኸዲና ተሸላሊማ እንዶ ክትስዕስዕ ትውዕል ኣላ። እዚ ዘይኮነን ዘሕፍር ደኣ? እቲ ዘሕፍር እኮ እዚ እዩ። ምዝርራብ ቤተሰብ ዝመውት፣ በቲ ቤተሰብ ብጥሜት ይመውት፣ በቲ ብጦርነት ሰብ እናሞተ ይስዕስዑ እዮም፣ ይጭፍሩ እዮም ዝሓድሩ፣ ይሕጎሱ እዮም ዘለዉ። ሰላም ድዮም ንሶም ደኣ? እንታይ እትዎም? ንሶም ፖለቲካ እዮም ዝጫወቱ ናይ መንግስቲ ጥራሕ እምበር ናይ ህዝቢ ኣይሓስቡን። ግን እቲ ዓብዪ ነገር ናይ ህዝቢ ክሕሰብ ኣለዎ። ቅድሚ ኩሉ ህዝቢ ከመይ እኒአ ክንብል ኣለና። ናይ ሳስዓኻ ናይ ካሊእ ትርጉም የብሉን። ትኽክል ክትዛረብ ኣለኻ ዘረባ። ኤግዛክት። ሕጂ ሲ ካብ ንዓይ ሰዓት ኣይኮኑ ሰዓቱ ኣይኮነን እዩ ካብ ንዓይ ዝብሉኒ ነቶም ዓለም ምሉእ ዝግረም ዘሎ ብኣቶም ሰብካ ህዝብኻ እንዳሞተ እንዳጠመየ እዚ ኩሉ እንዳበፅሖ እንዳሃለዎ ኣብ ሰዓት ኣብ ታሕጓስ ግዜ ትሕጎስ፣ ኣብ ሓዘን ግዜ ትሓዝን። ንሕና ኣብ ሰዓት እዚ ክንሓዝን ንረቢ ክንልምን እዚ ሰላም የውርደልና ንኩሉ ኩሉ ህዝቢ ኢትዮጵያ። ንሕና ኢትዮጵያውያን ኢና ስቲል። ኢትዮጵያ ብምሉኡ ርኢኽዋዮ ኣብ ሽግር ኣትዩ፣ ኤርትራ ብምሉኡ ሽግር ኣትዩ፣ ትግራይ ብምሉኡ ሽግር ኣትዩ። ንሕና ኩላህና ዝተጠቐምናሉ ነገር የለን ኣብዚ ጦርነት። ማንም ዝተጠቐመሉ ታሽሙ የለን። ድሓር ከ እዚ ንዓና ብሱር ብሱርና ንተጋሩ ጥራይ ከጥፍኡና መፂኦም ዝብል ዘሎ ከዓ ሓሶት ፕሮፓጋንዳ እዩ። ኣነ ከም ዝተዓዘብክዎ ናይ ፖለቲካ ተጠቒሞምሉ እምበር ሓሶት ፕሮፓጋንዳ እዩ። ንሕና ፖለቲካ ህወሓት ሕማቕ ስለ ዝኾነ ኢና ኣብዚ በፂሕና ዘለና። ናይ ህወሓት ፖለቲካ ክቕየር ኣለዎ። እቶም መንግስቲ ዘለዉ ንመናእሰይ ኣሕሊፎም ዝሓሹ ሰባት መፂኦም ክመርሕዎ ኣለዎ እቲ ክልል ደኣ እምበር እዚ ትግራይ ንትግራይ ታሪኻ ክወስዱ ዶ እንታይ ዶ እንታይ ዶ ዝበሃል እዚ ብትግራይ ብዘይ ትግራይ ኢትዮጵያ ክኸይድን እያ እንታይ ዶ እዚ ርኢናዮ ኢና ሓቂ ከም ዘይኮነ። ኢትዮጵያ እኮ ትነብር ኣላ። ብዘይ ትግራይ እንታይ ኮይና ደላ? ፈሪሳ ድያ? ልክዕ ፀገማት ኣሎ፣ ልክዕ ናይ ኢኮኖሚ ሽግር ኣሎ። ግን ከምቲ ትግራይ ዝመውት ዘሎ ጥሜት ኣይኮነን ኣብ ኢትዮጵያ ዝመውት ዘሎ። ትኽክል፣ ትኽክለኛ ዘረባ። ሕዚ ኣጆኺ ረቢ ሓግዝኪ፣ በርትዒ፣ ኣብ ጎድንኻ ኢና ማሻኣላ። ባረከላ ፊክ። ያ ቀፅሉ ንስኻትኩም። ኦኬ። ኣንተ ኢምሬት ዓረብ ኢምሬት ቱርኪ ዝዓይነቱ ዘረባ ይዛረብ ነይሩ። እወ ሂበን እየን መሳርሒ፣ ሓጊዘን ክኾና ይኽእላ እየን። ግን ንስኺ ዝበልክዮ ግን ንምንታይ እተን ዓረብ ኢምሬት ኢሎም ክውዕሉ እናሃለውስ እስራኤል ዘይብሉ? ንምንታይ ህንድ ቱርኪ ክብሉ እናሃለውስ ኣሜሪካ ሓጊዛ ዘይብሉ? ናይ ኣሜሪካ ድሮን ናይ እስራኤል ድሮናት እየን ዘጥቃዓ ነይረን። ናይ በይነን ጥራሕ ኣይኮነን። ንሕና ንብል ኣለና ማዕረ ሓፍትና ዓንቶ ዘስማዕኩዋ 40 ደቂቃ ኣሎ። ናይ እስራኤል ትብል እኳ እስራኤል ፈፂማ ኣይኣተወትን ኢላትኒ ከምዚኣ ገይራ። ስለዚ እዚ ዓይንኻ ዓይኒ ብዓይኒ እንዳተሓሰቡ እንዳረኣኻዮ ከመይ ጌርካ ኣክሰፕት ትገብሮ? ንሕና እኮ ቱርኪ ኣትወትን ኢምሬት ኣትወትን የበልና፣ ግን ኣሜሪካ እውን ኣትያ እያ፣ እስራኤል ኣትያ እያ፣ ራሻ ኣትያ እያ ኢልኩም እመኑ። ሃይማኖት ጥራሕስ ንበይኑ ኣይትልዕሉ። ፅልኢት ሃይማኖት ኣይሃልኹም እዩ ናትኪ ዘረባ። ትኽክለኛ ዘረባ እዩ እዚ። ማንም ሰብ ይዛረብ ዘረባ ክዛረብ ኣለኻ። እዚ ክርድእዎ ኣለዎም። ንሕና ኣይተቃለሱን ኣይተዋግኡን የበልና፣ ኣይሓገዙን የበልና፣ ግን ኩሎም ሓጊዞም እዮም። ግን ኣስላማይ ንበይኑ ፒክ ላገበርካ ምዝራብ ግን ጌጋ የብሉን። ንሪኦ ኩልና ኢና ዝዛረብዎ ዘለዉ ቲክቶክ ኮኑ ሰምዖም ኣለና ኢና። ሳሙራዮንስ ከምዚ ገይሩ ይብሉ። እቶም ናቶም ከዓ ሓንቲ መዓልቲ ልዒሎሞም ዶ ይፈልጡ? ክንደይ ጀነራል ትኮኑ እዚ ዝበልፂጎም ኮፍ ዝበሉ ናቱ ኮፍ ዝኾኑ ግን ንምንታይ ፅልኢት ናይ እስላም ኩሉ በቃ ምስቲ ሃይማኖትስ በቃ ንዓይ ኣብዚ ትዊተር ዝገርመካሲ ጆኖሳይደር ኢሎም እዮም ኣቐሚጦምኒ። ንዓይ ዝገርመካ ኣነሲ ካብቶም ጆኖሳይደር ኢሎም እዮም ኣቐሚጦምኒ። ካብቲ ዝገርመካ ንምንታይ ናይ መሰል ናይ ሙስሊም ትግራይ ኢለ ስለ ዘለዓልኩ ንሕወሓት እውን ስለ ተቃወምኩስ በቃ ጆኖሳይደር ኢሎም ኣቐሚጦምኒ። እዚ ብጣዕሚ እዩ ካብ ዝገርመካ። እዚ ኩሉ ትግራዋይ ምስ ኣብይ ኣሕመድ ኮይኑ መዓት እንዳሰርሐ እንዳሃለዉ በዓል እዚኦም ኣርከበ ዕቑባይ ኣርከበ ዲኻ ትብል ወላ እዚኦም በዓል ሄርሜላ ምስ ኣዲኣ ካልኦት ዶክተር ኣረጋዊ መዓት እንዳሃለዉ እዚ መን እዩ ዶክተር በላይ ድዩ ዝበሃል? ጀነራል ዮሃንስ ዝበሃል ኣሎ። ጀነራል ዮሃንስ ዝበሃል ኣሎ። ክንደይ ሓለፍቲ እንደለዉ። ቁፅሪ ዘይብሎም ቁፅሪ ዘይብሎም እንዳሃለዉ ንዓቶም ዘየልዕሉ ኣብቲ ኣስላማይ ጥራዮም ከካፍኡ ዝውዕሉ ዘለዉ። እዚ ከዓ ንሕና ኣይንቕበሎን ኢና ኣይንድግፎን ኢና ሰራሕተን። እዚ እቲ ዕላማኡ ንዓና ንምድናን እዩ። ከምቲ ናይ ቀደም ዝነበረ 27 ዓመት እስላማይ ፅልኢት ዝነበሮም ደፊእኻ ንምግዛእ ዝገብርዎ ዝነበሩ ፃዕሪ ሕዚ እውን ንኸምኡ እዩ እቲ ዕላማኦም። ግን እቲ ግዜ ንሱ ይቕየር እዩ ዘሎ። ንሕና ዝኒአናዮ 21 ክፍለ ዘመን ኢና እኒአና። ድሕሪት ኣይኮናን ዝኒአና። ዓለም ከዓ ምንታይ ደረጃ እኒኣስ ከስተውዕሉ ኣለዎም። ዝሓለፈ ጌርካስ ምንም ኣይኸውንን። ሕዚ ከመይ ጌርና ክንዓቢ ኣለና ክንብል ኣለና። ቢያንስ ክርዱን ኣለዎም ዝዛረብለን ሓሳብ ካብ ንዓኺ ክፀርፉ ዝግብኦም ንስኺ እንታይ ኢኺ ትብል ኣለኺ? ፀገም ክርድኡኺ እዩ ዝግብኦም። ንስኺ ከዓ ብናይ ግልኺ ኮንኪ ትዛረቢ ኣለኺ። ቢያንስ በስ ብሙስሊም ሙስሊም ዝበፅሖ ዘሎ ፀገም ኣነ ዝደሊ እንታይ መስለካ እቲ ሙስሊም ሕብረተሰብ ትግራይ ቀዳማይ ነገር ፈንፂጉ ካብ ፍርሓቱ ድዩ ካብ ኩሉ ነገር ክወፅእ ኣለዎ በሃሊት እየ። ተመራሓይ ክኸውን የብሉን። እሱ ንባዕሉ ከምቲ ካልእ ትግራዋይ መራሓይ ክኸውን ክኽእል ኣለዎ። ንመፃኢ ትውልዲ ድማ ኣስላማይ ትግራዋይ ስለ ዝኾነ ዝሕመቕ ኣስላማይ ዝፈራሕ ኣስላማይ እንዳተባሃለ ክዓቢ ንመፃኢ ኣነ ኣይምነየሉን እየ። በቃ እዚ ስለ ዝኾነ ንዑ እየ ዝቃለሰሉ ዘሎ። ብሕልፊ ድማ ንመፃኢ ትውልዲ ኣነ ዝቃለሰሉ። እዚ ሕጂ ኣሜን ጥዕመኒ ኢሉ፣ ጨቆናይ ጥዕመኒ ኢሉ ዝኸይድ ዘሎ ትግራዋይ ሙስሊም ኣብ ሰዓት እዚ ይሕሸኒ እንተኢሉ ንሱ ተሓታቲ እዩ ፅባሕ ንግሆ። ምክንያቱ ኣነ ነቶም ወለድና ሕቶ ነይሩኒ እዩ፣ ንምንታይ እዮም ከም ዘይገበሩ ኢለ ይሓትት ነይረ እየ ስጋብ ሎሚ። ተረዲኻኒ? ንመፃእ እውን ንዓና እውን ክንሕተት ኢና፣ ኣብ ቅድሚ ረቢ እውን ክንሕተት ኢና። በቲ ዲንና ንዲንና ዘይተቃለስና፣ ንዲንና ከም ሙስሊም ክንከብር ከም ድላይና ክንንቀሳቐስ ዘይምቅላስና ክንሕተት ኢና ኣብ ቅድሚ ረቢ። ስቕ ኢልካ ኣሜን ኢልካ ተቐበል ዝብል እስልምና የለን እዩ። ዘይጠዓሞ ወላ ተረዲእካ ألم تكن أرض الله واسعة ህጅራ ንባዕሉ ገዲፍካዮ እቲ ቦታ እንድሕር ንዓኻ ከም ሙስሊም ዘይጥዕመካ ተኾይኑ ካልእ ይትረፍሲ ገዲፍካሎም ክትወፅእ ከማን እስልምና ኣዚዙ እዩ ክነግረካ። ንምንታይ? ቀንዲ ዲንካ ከቢርካ ክትነብረሉ ትክእል ዓዲ ኣለካ። ደሓር ድማ ትግራዋይ ቅድሚ ሕጂ ደም ኣፍሲሱ፣ ኣስላማይ ትግራዋይ ሕጂ እውን የፍስስ ኣሎ። እንታይ ትርጉሙ እሞ? እንታይ ትርጉሙ? ደም ኣፍሲሱ፣ ገንዘቡ ሂቡ፣ ተቃሊሱ፣ ፅባሕ ንግሆ ዘይኸብረሉ እንድሕር ኮይኑ ሲ እንታይ እዩ ትርጉሙ? እዩ ናተይ ጥያቀ ሕጂ። እንታይ እዩ ትርጉሙ? ያ። ትኽክል። ማሻኣላህ። ያ፣ ባረከላ ፊክ ክቡር ሓወይ። ንካልኦት ከዓ ጀዛከላ። ሓደራ ኣነ ከዓ ሓንቲ ነገር ክሕልፍ ደልየ እኒአኹ። ኣይንፃረፍ ብስም፣ ፀርፊ የድልን። ፀገም የብሉን። ፀርፊ ትርጉም የብሉን፣ ንማንም ዘይጠቅም። ብሓሳብ ተረዳድኡ። ናይ ልቦም እዮም ዘውፅኡ ዘለዉ። ሰላም ዓለይኩም። ሽኩረን ሽኩረን። ወዓለይኩም ሰላም ወረሕመቱላሂ ወበረካቱ። ሽኩረን። እንታይ ኢኻ ክትዝከኣልኩ እስከ ባዕልኻ ውፃእ። ኣበይ ኣለኺ ህይወት? ክእትወኪ ሰደልኪ እሞ ተቐበልያ። ኣበይ ኣለኺ? እስኪ ሓደ ሓደ በልኒ። ሓደ ሓደ በል እሞ ህይወት። ኣበይ ኣሎ ርእየኪ ነይረ ኣብዚ። ኣብዚ ኣለኺ። ኦኬ፣ ሰደልኪ ኣለኹ። ተቐበልያ። ሰላም ኡስታዛ። ሰላም ሰላም፣ ከመይ ደሓን ዶ? ሃሎ፣ እወ ስምዕ ኣለኺ። ክብል ደልየ መሲልኪ ኡስታዛየ፣ ኣብቱ ሓሳብኪ እናተዛረብዎ ዝፀንሑ፣ በተለይ እንታይ ትብሊ ነርኺ፣ ሰብ እናሳዕስዐ እናደነሰ እዩ ዝውዕል ዘሎ፣ እናጨፈረ እዩ ዝውዕል ዘሎ፣ ቲክታክ እና እናሰተዩ እዮም ዝውዕሉ ዘለዉ፣ እናሰኸሩ ትብል ኣለኺ። ኣብ ደገ ዘሎ ትግራዋይ 2 ዓመት ሙሉእ ኣደዳ ፀላኢ ክኸውን ዲኺ ደኣ ትደልዮ? ርእሲ ከድኒ ዲኺ ደኣ ትደልዮ? ክበኪ ዲኺ ደኣ ትደልዮ? ሓደ ትግራዋይ እኮ ክሰርሕ ከሎ፣ ክስዕስዕ ከሎ ወይ ግብጃ ክገብር ከሎ ንህዝቢ ካመይ ጌርካ ገንዘብ ይዋፃእ እዩ ዘዋፅእ ዘሎ ማለት እዩ። ንህዝቢ እዩ ዝሰርሕ ዘሎ፣ ምእንቲ ህዝቢ እዩ ስርሑ ገዲፉ። ቡቲ ችግር እኒአዎ፣ ፀገም እኒአዎ፣ 2 ዓመት ሙሉእ ካብ ቤተሰብ ካብ ህዝቡ ተፈላልዩ ምስ ናፍቆቱ በቲ ደሞ ብዙሕ ኣብ ደገ ኮይኑ ኩሉ ጥዒምዎ ዝነብር ሰብ የለን። በቲ ሓው ኣጋዲሉ፣ በቲ ሓፍቲ ኣጋዲሉ፣ በቲ ቤተሰብ ኣጋዲሉ። ስታዛ ግን ደቅኺ ሓቂፍኪ ኢኺ እኒኢኺ፣ ኣሕዋትኪ ሓቂፍኪ ኢኺ እኒኢኺ፣ ምሳኺ እዮም እኒአው። ደቅኺ ስለ ዘየጋደልኪ ኢኺ ከምኡ ጌርኪ ናይ ኣደ ትግራይ፣ ናይ ኣደ ትግራይ ሕማም ኣይሕመክለን ይመስለኒ ኣነ ከምዚ ዝሪኦ ዘለኹ ማለት እዩ። ተቃለሲ፣ ተቃለሲ፣ መሰልኪ እዩ፣ መሰልኪ ክትሓቲ ሕተቲ። ግን ምስ ህወሓት ድዩ እኒኦ ፅልእኽስ ምስ ህዝቢ ትግራይ? እዚ ሓንቲ ሕቶ ክሓተኪ ንዓኺ። ምስ ህወሓት ድዩ እቲ ፅልእኺ ምስ ህዝቢ ትግራይ? ኣነ ምስ ህዝቢ ትግራይ ፅልኢ የብለይ። ኦኬ፣ ምስ መን እዩ ደኣ ፅልእኺ? ምስ ህዝቢ ትግራይ ኣይኮነን ፅልኢ ዘለኒ፣ ምስ ማንም። ንህወሓት እቲ መሪሕነት ኮይኑ መሰል ዘይህብ፣ እቲ መሰል ክወሃብ ዝግብኦ ህዝቢ ብዛዕባ እቲ መሰል ሙስሊም ትግራይ፣ እሱ እውን ህዝቢ ትግራይ ሓደ ካብቲ ህዝቢ ትግራይ ስለ ዝኾነ እቲ ሙስሊም ትግራይ ብዛዕባኡ እየ ዝዛረበሉ ዘለኹ። ደሓር ከዓ እቲ ክበኪ ዲኺ ክትደልዮም ትብልኒ ዘለኺ? ኖ ኖ፣ ኣነ ማንም ክበኪ ይደሊ፣ ግን ናይ ግድን ኣይኮነን ክትስዕስዕ መታን ህዝብኻ ክትሕግዝ ናይ ግድን ኣይኮነን። ብዙሕ ካልእ መንገድታት ኣሎ። ብኸመይ ኢኺ ደኣ ክትእክብዮ እቲ ገንዘብ? ብኸመይ ኢኺ ደኣ ክትእክብዮ እቲ ገንዘብ? ብኸመይ ኢኺ ደኣ ንህዝቢ ክትሕግዚ? ወላ ሓንቲ ይግበር እንዲ፣ ኣኼባታት ይግበር፣ ብዙሕ ነገር ይግበር። እቲ ህዝቢ ባዕሉ ተቆርቂሩ ብንታይ ሽሙ ብስዊሽ ብገለ እኮ ክትልእኽዮ ገንዘብ። ናይ ግድን ፌስታ ከድኪ ኮንክን ትልእኽዮ። ክተውፅእ እንድሕር ደሊኺ፣ ክትሕግዚ እንተደሊኺ ሲ ናይ ግድን ክሳዕስዕ እንተዘይተሳዕሲዕካ ኣይተውፅእን ማለት ድዩ? ናይ ግድን ኣይኮነን። እዚ ከዓ ናይ ግድን ኣይኮነን። ካብ መጠን ንላዕሊ ስለ ዝበዝሐ ዳ ኢና ንዛረብ ዘለና እምበር እቲ ኖርማል እቲ ሓደ ሓደ ግዜ እንተዝኸውን ፀገም ኣይነበረን። ግን 2 ዓመት ገይሩ ሓንሳእ ኣሸንዳ፣ ሓንሳእ ገለ፣ ሓንሳእ ገለ እንዳበለ ዘሕልፎ ምንም ነቲ ህዝቢ ካልእ ወላ ዝዕዘበካ ወላ ንሕና ኣነ ክሪኦ ከለኹ እንድሕር ንስኻ ናይ ህዝብኻ ዘሕዝነካ ኮይኑ ኣብ ሰዓት እዚ ብስዕስዒትን ብከምዝን ተሕልፎ ኣነ ኣብ ካልእ ጦርነት ኣብ ካልእ ርእየ ኣይፈልጥን፣ ብጀካ ኣብዚ ናህና ማለት እዩ። እቲ ኣብ ሜዳ ዘሎ ከምኡ ይገብር ኣሎ፣ ደሓን ኢልና ናይ ሜዳ ዝገብር ዘሎ ሲ ደሓን መግለፂኦም እዩ ኢልና ፀገም የብሉን። እቲ ኣብ ዲያስፖራ ዘሎ ግን ዝገብሮ ዘሎ ግን ትኽክል ኣይኮነን። እዚ ናተይ ርእይቶ እዩ። ብዙሕ ሰብ እውን ከምኡ ርእይቶ ከም ዘለዎ ፈልጥ እየ። ምክንያቱ ናይ ሓደ ሰዓት እዚ ኩላትና ጸሎት ክንገብር፣ ዱዓ ክንገብር፣ ንረቢ ክንልምን፣ ህዝብና ካብዚ ከውፅኦ ዳ እዩ ዝግበኣና እምበር ኣብ ሰዓት እዚ ተሃላሊካ ሰብ ከምዚ ከይብለና፣ ሰብ ከምዚ ከይብለና እንዳበልካ ለይትን ቀትርን ክትስዕስዕ እዚ ትኽክል እዩ ንስኺ ተሪኢኺዮ ፅቡቕ። ኣነ ግን ትኽክል ኮይኑ ኣይስምዐንን እዩ። ኦኬ፣ እቱ ሓደ መፍትሒ ዋላ ከምቲ ትብልዮ ዘለኺ እንድዩ፣ ዱዓ ጌርካ ጸሎት ጌርካ እንድዩ፣ ናብ እግዚኣብሄር ለሚንካ ናብ ኣላህ ለሚንካ እንድዩ እቲ መፍትሒ እውን ክመጽእ ዝኽእል። ግን እንታይ መስለኪ፣ እቲ 2 ዓመት ሙሉእ ኣብ ችግር ዘሎ ህዝቢ እውን ሓደ ሓደ መዓልቲ ስትረስ ኮይንዎ ዘሎ ህዝቢ፣ ኣብ ደገ ዘሎ ህዝቢ ስትረስ ዝምፃእ እዩ። ኣሸንዳ ትብለኺ እውን ኣሸንዳ መግለፂ ማንነቱ እዩ። መግለፂ ባህሉ ናይ ህዝቢ ትግራይ እዩ። ኣብ ትግራይ ስለ ዘይኽበር ዘሎ፣ ብሕሱም ፀላእቲ ስለ ዘይኽበር ዘሎ፣ ኣብ ደገ ደሞ ክድፈን ስለ ዘይከኣለ ብኡ ገይሩ ቡቲ ክልተ ጥቕሚ እዩ። በቲ ባህሊ የኽብር፣ በቲ ደሞ ኣሸንዳ የኽብር፣ በቲ ደሞ ንህዝቡ ገንዘብ የዋፅእ። ካሊእ ህወሓት እዩ፣ ሕጂ ምእንቲ ህወሓት እዩ፣ ፕሮፓጋንዳ እዩ ትብለኺ። 3 ዓመት ሙሉእ ህዝቢ ትግራይ፣ ኣደ ትግራይ ሬሳ ደቃ ክትቅበል ከላ ህወሓት ድዩ ነይሩ ሽዑ? ህወሓት ድዩ እንትን ገይርዎ ቃቲልዎም? ህዝቢ ትግራይ እኮ ቅድሚ ኩናት ምጅማሩ 3 ዓመት ሙሉእ መንገዲ ተዓፂዎ ሰላም እዩ ዓዲሉ ደሞ ደቁ ይሰድድ ነይሩ ናይ ዩኒቨርሲቲ። ኣብ መቐለ ዝመፁ ደቂ ኣምሓራ ወይ ካብ ዝተፈላለየ ብሄረ ብሄረሰብ ዝመፁ ግን ተመሪቖም እዮም ተሰዲዶም። ህዝቢ ትግራይ ግን ቅድሚ ኩናት ምጅማሩ ሰላም ምጅማሩ እናሃለየ ካብ ጎንደር ጀሚርኺ ህዝቢ ትግራይ ኣስላማይ ከይበልኪ ክርስትያን ከይበልኪ ካብ ጎንደር ተጨፍጭፉ እዩ ተደውርዩ። ደሞ ሬሳታት ደሞ መፂዎ እዩ። እዚ ክኢሉ ህዝቢ ትግራይ ስቕ ኢሉ ኣብይ ኣሕመድ መፂኡ። ኣብይ ኣሕመድ መፂኡ ደሞ ምርጫ ይካየድን ኢሉ። ህዝቢ ትግራይ ደሞ ዓርሰ መሰሉ ውሳኔ ስለ ዝኾነ ብደም ደቁ ዘምፅኦ ስለ ዝኾነ ደም ደቀይ ኣይርስዕን እየ፣ ምርጫ ከካይድ እየ ኢሉ ምርጭኡ ኣካይዱ እቲ ደስ ዝበለ ሰብ መሪፁ ኣቕሚጡ፣ እቲ ክጠቕመኒ እዩ ንትግራይስ ክዕብያ ዝኽእል እዩ ዝብል ፓርቲ መሪፁ። እዚ መሪፁ እናሃለየ ግን ስታዛ ፖለቲካ እዩ፣ ፕሮፓጋንዳ እዩ፣ ታሪክካ ክስረቕ ተባሂልካ ክትዝረፍ ተባሂልካ ትብልዮ ዘለኺ ኣነ እዚ ኣይቅበሎን። ናትኪ ኣረኣእያ እዩ። እዩ ህይወት እዩ ክነግረኪ። ማንም ናይ ታሪክ ናይ ትግራይ ሲ መን እዩ ዝሰርቕ እስከ ንገርኒ። እንታይ ኢሎም ክሰርቅዎ? እንታይ ኢሎም ክወስድዎ እስከ ንገርኒ። ይስረቕ፣ እሱማ ይስረቕ። እንታይ መስለኪ፣ ንምንታይ ዘይስረቕ ተይልክኒ፣ ህዝቢ ትግራይ በዓል ታሪክ ህዝቢ እዩ። ማንም ኢትዮጵያዊ ዋላ እታ ኢትዮጵያውያን ኢና ትብልያ ዘለኺ በባኺ ኢትዮጵያዊ ትኾኒ፣ ግን ኣነ ግን ኢትዮጵያዊት ኣይኮንኩን። ኣብዚ ኣትኺ ንምንታይ ተልክኒ፣ በቲ ሕጂ በፂሕዎ እኒኦ ህዝበይ በደል፣ በቲ ተጨፍጭፍዎ እኒኦ። ንምንታይ ዳ ታሪክ እንድሕር ሃልይዎ ማንም ህዝቢ ትግራይ በዓል ታሪክ እዩ። ፊደል ዝቃረፀ እዩ፣ ታሪክ ዘምፀአ እዩ፣ ዓለም ዓመተ ምህረት ዝቃረፀ ህዝቢ እዩ። እዚ ግን ህዝቢ ትግራይ ኣጥፊእክ ግን ኢትዮጵያውያን እቲ ዲክታተር ኣምሓራይ ተስፋሕፍሕ ኣምሓራይ እዩ ዝደልዮ። እዚ ክወስድ ግን ህዝቢ ትግራይ ስለ ዘየሕልፎ እዚ ናተይ ኢሉ ክሕልፎ እዩ ዝደሊ። እንታይ ድዮም ዝብሉ? ኢትዮጵያ ምን እያ ክብሉ ከለኹ ኢትዮጵያ ማለት እኮ ታሪክ ዝፈጠረት እያ። ኢትዮጵያ ማለት እኮ ፊደል ዝፈጠረት እያ፣ ዜማ ዝፈጠረት እያ እኮ ይብለክ ኣሎ። እቲ ዜማ ዝፈጠረ ግን ካብ ኣደ ትግራይ ዝተወለደ እዩ፣ ካብ ትግራይ ዝተወለደ እዩ፣ ያሬድ እዩ። እቲ ታሪክ ዝፈጠረ ግን ናይ ኣክሱም ግዝኣት እዩ፣ ኪንግደም ኣክሱም እዩ። እዚ ናሃለየ ግን ኣነ ኣብቲ ናይ መስሊም ችግር ኣለዎ ትብልዮ ዘለኺ ኣይፀልአክን። ዕላማኺ እዩ፣ ዕላማኺ ቀፅሊ። ተቸገረ ተሃልዩ ክትዛረቢ ከለኺ ንብሙሉእ ህዝቢ ትግራይ ኮይንኪ ወኪልኪ ተዛረቢ እየ ዝብለኪ። እዚ ፀላእቲ ኣምፂኺ በዚ ሕጂ እንታይ ይብለኪ ፀኒሑ እቲ ኤርትራዊ? ህወሓት እዩ ዘቐጥቅጦ ዘሎ ህዝቢ ትግራይ ኢሉኪ ይብለኪ ፀኒሑ። ይሰምዐኪ ነይረ ካብ ዓንተ ወት ሒዘ እቲ ኤርትራዊ ተዛሪቡ። እወ፣ ወላ ተጋሩ እውን ከምኡ ዝብሉ እኮ ኣለዉ እዮም። መሊኦም ተጋሩ እውን ከምኡ ዝብሉ ኣለዉ እዮም። እሱ ጥራይ ኣይኮነን። እወ፣ ትግራዋይ እውን ኣሎ እዩ ከምኡ ዝብል። ህወሓት እንታይ መስለኪ ግን ኣነ ግን ከም ኣነ ግን ይሕመኒ እዩ። ንምንታይ ተልክኒ ሓወይ ኣነ ዋላ ካብቲ ውፅዕ ህዝቢ እየ። ሓወይ ዩኒቨርሲቲ ወዲኡ 3 ዓመት ሙሉእ ስራሕ ስኢኖም ኣሕዋተይ ኮለል እናበሉ ኣብዚ ችግር እዚ ምስ ኮነን ግን በረኻ ከይዶም እዮም ዝቃለስ ዘለዉ። ግን ኣነ ሕጂ ብቲ ዘለኽዎ ግን ሕጂ ንህወሓት ኣይነቅፍን። ንምንታይ ደኣ ልታ ዝተደፈረት ሓፍተይ ነቲ ኣደ ትግራይ ችግር በፂሕዋ እኒኦ፣ ነቱ ኣብ ኣክሱም ፅዮን ዝኣክል ናይ ታሪክ ቦታ ልዕሊ 1000 ሰብ ዝተሓረደሉ እዩ። ነቲ ኣብ ነጋሽ ናይ መጀመርያ ዝተቐበለ ሃይማኖት ዓዲ ልዕሊ 80 ሰብ ኣብ መስጊድ ጸሎት እናገበረ ዱዓ እናገበረ ዝተሓረደ ሰብ እዩ ኣነ ዝርኢ። እዚ ግደፍዮ ስታዛ። ላብ መንገዲ ክተመለሲ ሓቢርና። ችግር ኣሎ እዩ፣ ችግር የለን ዝበለኪ ሰብ የለን፣ ይቕበለኪ እዩ። ግን እቲ ችግር ግን ፀላእትና ምፃእ ከይኮንክን። ህዝቢ ትግራይ ኩሉ ደብዲብዎ፣ ኢማራት ደብዲባቶ እያ፣ እስራኤል ደብዲባቶ እያ፣ ሶማል መፅያ ደብዲባቶ እያ፣ ኩሉ ደብዲብዎ። ግን ንምንታይ ኢኺ ክንዲ ሙስሊም ሶማል እና ክንዲ ሙስሊም ኢማራት ክንዲ ሙስሊም ስዑድያ ትውከሊ? ኡስታዛ፣ ንምንታይ ኢኺ ከምኡ ትገብሪ? ፅንሒ ፅንሒ። ንምንታይ ኢኺ? ሕጂ ተዛረቢ። ኖ ኖ፣ ቴሌፎን ኣትያ ጸኒሓ። ሕጂ ተዛረቢ። እዎ ቀጽሊ። ኦኬ፣ ክቕፅል ተኮይነስ እንታይ ይብለኪ ኣለኹ መሲልኪ ኡስታዛየ? ችግር ኣብ ትግራይ ኣሎ የለን ኣይተባሃልክን። እዎ ዋላ 27 ዓመት ችግር ነይሩ እዩ። ግን እቲ ችግር እዚ ሙስሊም ጥራሕ ኣይኮነን ተገፊዑ። ትግራዋይ ኩሉ ዋላ ክርስትያን ትግራዋይ ችግር ኣሕሊፉ እዩ። ህዝቢ ትግራይ ግን ተቸጊሩ ፅዒሩ ዝበልዕ ህዝቢ እዩ። ግን ሕጂ ዝብለኪ ዘለኹ ንምንታይ ክንዲ ናይ ሙስሊም ኢማራት እና ክንዲ ናይ ሙስሊም ሶማል ክንዲ ናይ ሙስሊም ዓረብ እናመፃኺ ሙስሊም ከምዚ ገይሮም ኢልኪ ትዛረቢ? ኩለን ኣይደብደባና። ንሕና ከምኡ ዘበለና እሞ ህይወት ክነግረኪ፣ እዚ ኣብዚ ጦርነት እዚ ክነግረኪ፣ ካብ መጀመርታ ተጀሚሩ፣ ካብ ናይ በዓል ትግራይ ብምሉእ ሜድያታት ጀሚሩ ኣስላማይ ቀተለና፣ ኣስላማይ መፅአና፣ ኣስላማይ ከም ዝገበረና እንዳተባሃለ ግደፉ ግደፉ፣ እዚ ናይ እስላማይን ናይ ክርስትያንን ዝብል ጦርነት ኣይኮነን፣ ግደፉ ኢለ ካብ መጀመርታ ክንደይ ኣጠንቂቐ። ስለዚ ኣነ ዝብል ዘለኹ ሕጂ እቶም እዚኣ ዝብለኪ ዘለኹ ዓንተው ተዛረበቶ ተትሰምዕያ ከምኡ ምበልክን ነይርኪ። ኣብዚ ካብቲ ምሳይ ተቃላሲት ዝነበረት ኣብ ሰዓት እዚ በፂሓ ግን እንታይ ትብል ኣላ? እዚ ብትንቢት ዝመፀ እዚ እስላማይ እዚ እሱ ከይተለዓለ ንሕና እውን ካብዚ ጦርነት እዚ ኣይንወፅን ዝበለትኒ እያ። ኣሎ ብዚ ድምፂ ክነግረኪ። እሞ እሱ ንኣብይ ኣሕመድ እኮ እያ ትብለክላ። ንኣብይ ኣሕመድ እያ ትብለክላ። ኣብይ ኣሕመድ እስላማይ ኣይኮነን። ንምንታይ ናብ እስልምና ዝፅጋዕ እዩ ዝብለኪ ዘለኹ። ንምንታይ ናብ እስልምና ዝፅጋዕ? ክነግረኪ፣ ኤርትራ ኩሉ ሓራድ ብኤርትራ ዝመፀ ተኮይንኪ ኣስላማዩ ክርስትያኑ ንዓይ ሓራድ እዩ። ሓሪዱ ኣትዩ ዝሓረደ እዩ። ዋ ኢማራት ተበልኺ ንዓይ ብቦምብ ስቲል ክስካብ ሕጂ፣ ስቲል ሓድሽ ዓመት ተባሂሉ ስቲል ክስካብ ሕጂ ብቦምብ ዝድብደብ ዘሎ ህዝቢ ትግራይ ሰላማዊ ሰብ ብናይ ኢማራት ድሮን እዩ። እዚ ትኽሕድዮ ዲኺ ኡስታዛ? ትኽሕድዮ? ስምዒ እንደኒ፣ ኣነ እኮ ዓንተው እኮ ከምኡ ንብል ነርና። ኢማራት ኣላቶ፣ ቱርኪ ኣላቶ፣ እስራኤል ኣላቶ፣ ራሻ ኣላቶ እኮ ኢለኪ። ኩለን እዚአን እንዳሃለዋ ግን ንኢማራትን ንቱርኪን ጌርካ ምልዓል እዚ ካልእ ዓላማ እዩ። ስለዚ እዚ ዝቅበል ኣይኮነን። እስኺ ጌገኛ ተኮይኑ ንኩሉ ጌገኛ ነቲ ዝግኣትዩ ዘሎ ኢኺ ትገብሪ እምበር ፈሊኺ ናይ ሶማል ዶ ናይ ኤርትራ እስላም ዶ እንዳበልኪ ኣብይ ኣሕመድ፣ ይቕሬታ ድምፂ ኣሎ መሰለኒ። ኣሕመድ እውን እስላማይ ምኳኑ ያ ነቲ ተሰማዓይ ኣይሰምዕን እዩ እንድሕር ከምኡ ኮይኑ። ሶሪ፣ ቆልዑ እዮም ድሓን፣ ቆልዑ ደቂ እዮም ድሓን ረቢሾም። እወ ኪዲ ቀፅሊ ተዛረቢ። ከምኡ ስለ ዝኾነ እዚ ዝግበር ዘሎ ትግራይ ንክርስትያን ኣቕሽሽቲ ክመፁ ከጥፍኡ ኢሎም ዝገበርዎ ኢልካ ዘረባ ዘየለ ሓሶት ፕሮፓጋንዳ እንዳገበርካ ክጠቕም የብሉን። ምክንያቱ ንባዕሉ እቲ ናይ ባዕልና ወታደር ድማ ኣብ ካልእ ቦታ ከይዱ እንታይ ከም ዝገበረ ከዓ እቲ ካልእ ድማ ናይ ባዕሉ ይዛረበሉ። ስለዚ እቲ ጦርነት ንማንም ዝጠቐመ ኣይኮነን። ሕጂ ከዓ ንሕና ኣብ ሰዓት እዚ ነቲ ህዝብና ንሓስብ እንድሕር ኮይና ከዓ ነቲ መሪሕነት ይኹን ወላ ነቲ ካልእ ኣብ ሰላም ንክውዕል ክንፅዕር ዳ ኣለና እየ ዝብል ዘለኹ እምበረይ ጠቕሚ የብሉን። ምክንያቱ ንሪኦ ኣለና ኣብቲ ሓይሊ ናበይ ከም ዝኸይድ ዘሎ፣ ወላ በቶም ዓበይቲ ዓለማት እንታይ ከም ዝግበር ዘሎ ሲ ንዕኡ እውን ክንርስዕ የብልናን በሃሊት ኣነ። ተረዲእክኒ? ስለዚ እዚ ናይ ሃይማኖት ተተላዒሉ ግን ሕማቕ ስለ ዝኾነ ኣነ ዘለዓለኒ በቲ ናይ ባዕሉ ቃልሲ ናይ ትግራይ ባዕላቶም ናይ እስልምና ኣልዒሎም ከምኡ ስለ ዝገበሩ እምበር ኣነ ካብ መጀመርታ ኩሉ ይፅናሓልና ህዝብና ቦትኡ ስጋብ ዝምለስ ኢለ ኣነ ሱቕ ኢለ ነይረ መጀመርታ። ግን እቲ ዝተረኸበ ጉዳይ ከምኡ ምስ ኮነ ግን ወፅአ እምበኣር ከምዚ እንድሕር ኮይኑ ንስኻትኩም ምስ ኣግኣዝያን ኮንኩም ምስ ኤርትራውያን ኮንኩም ናይ ትግራይ ትግርኛ ኣግኣዝያን ሃገር ክንሰርሕ ዝትብሉ እንድሕር ኮንኩም እዚ ኣየሰማምዓናን ኢለ ወፅአ ተዛሪበ። ተረዲእክኒ? እምበር ኣነ ንህዝቢ ትግራይ ክሓልፈሉን ኣብቲ ዝነበሮ ቦታን ዝበለፀ ንክኸውን ዳ እዩ ትምኒተይ እምበር ንዓይ ኣብዚ ስኺ ናይ ሙስሊም ትግራይ ስለተዛረብክስ ጆኖሳይደር ኢልካ ሽም ምልጣፍ ግን እዚ ንባዕሉ ሓደ ካብቲ ፀለመን ወይ ድማ ሓደ ካብቲ ነስላማይ ሓደ ትግራዋይ ኢልካ ስለ ዘይረኣይ ምዃኑ እዩ ዝገልፅ እምበር ካልእ ኣይኮነን። እዚኣ ክብለኪ ደልየ ኣነ። እወ ኣነ እንታይ ድሞ ክብለኪ ደልየ፣ ሕጂ በፂሑና ዘሎ ችግር ናይ ኩላትና ችግር እዩ። ኣስላማይ ኮይኑ ተፈልዩ ችግር ኩሉ እዩ ዝጠሚ ዘሎ፣ ኩሉ እዩ ዝመውት ዘሎ፣ ኩሉ እዩ ዝሕረድ ዘሎ። ኣብቱ ደገ ከይዶም እቶም TDF ኣብኡ እውን ብዓፋር ከይዶም ሓሪዶም ብዓፋር ከይዶም ቁርኣን ኣቃፂሎም ይብለኪ ነይሩ። እዚ ፖለቲካ እዩ። ህዝቢ ትግራይ ተኣዲቡ ክትርእዮ እውን ኣለኺ። ሓደ ሓደ ቪድዮታት እንታይ ኢሎም ኣኪቦም ነቲ ህዝቢ እንታይ ኢሎም ከም ዘዕልልዎ ዘለዉ ግደፍዮ። ምስ ህወሓት ኦኬ ችግር ይህልየኪ ምስ ህወሓት ኪዲ። ናይ ህወሓት ኣነ ወካሊት ኣይኮንኩን። ናይ ህዝበይ እየ ኣነ ዘግደኒ። ናይ ዓደይ ከምቲ ንዓና ሰብ ክኣምነና ክሰምዐና እንደሊ ካልእ ሰብ ከዓ በፂሑኒ ክብል ከሎ ናይ ግድን ክንሰምዖ ክንክእል ኣለና። ዓፋር ተዛሪቦም፣ እዚማ ተጋጊ፣ እዚማ ተጋጊ። ኩሎም ተዛሪቦም ናይ ባዕሎም ንሳቶም ግፍዒ ዝበፅሐ TDF ንዓና ከምዚ ብፂሑልና ኢሎም ከዓ ተዛሪቦም እዮም። ሕጂ እንታይ እዩ ክፃረ እዩ ኩሉ እቲ ተገበረ ኣብ ኢትዮጵያ እዚ ኩሉ ዝበሃል ዘሎ ገለልተኛ ኮይኑ ሰብ ደኣ ክኣቱ ኣለዎ እምበር TDF መልኣኽ እዮም ወላ ሓንቲ ይገበሩ ዝበሃል ኣነ ኣይቅበሎን እየ። እዚ ክነግረኪ ኣይቅበሎን። ኖ ኖ፣ እስኺ ለይክትቅበልዮ ትኽእሊ፣ ኣነ ግን ይቕበሎ እየ። ልምንታይ ተልኽኒ፣ ልምንታይ ዶ በልኒ፣ ልምንታይ ተልኽኒ ይሪኦም ኣለኹ እኮ እንታይ ከም ዝገብር ኣለዉ። ማንም ትግራዋይ ቁርኣን ኣብ ዓፋር ከይዱ ቁርኣን ዝቐድድ ናይ ሙስሊም ቦታ ዘቃፅል ትግራዋይ የለን። ንሪኦ እኮ ኣለና። ኣብ ኢትዮጵያ ተኮይንክ እምበር ኣብ ትግራይ ክብሪ ኣሎ፣ ክብሪ ኣሎ። እቲ ህዝቢ ከመይ ገይሩ ኣኪቡ የዛርቦ ዘሎ ኣይኮነን። ስምዒ እንዶ ከም በዓል ህወሓት ከም በዓል ዝፀልእዎ እስላማይ እኮ እስልምና ዝፀልእ እኮ የለን እዩ። ካልእ ዝፀልእ እሳቶም ቀዳሞት እዮም ብፅልኢት እስልምና። እዚ ሓድሽ ነገር ኣይኮነን ክነግረኪ። እንታይ ደኣ ንሳቶም ብውሽጢ ውሽጢ ብዲፕሎማሲ ከምዘይ ስለ ግልፂ ኣፎም ከፊቶም ስለ ዘይዛረቡ እዮም እምበረይ ፀረ እስልምናን ፀረ እስላማይን ቀንዲ ህወሓት እዮም። ካልእ ወላ ሓደ የለን። ካብኦም ዝበዝሕ ፀረ እስልምና የለን። ተረዲኽኒ? ኣብታ ኢትዮጵያ ኮይኖም ኣብታ ናይ ኢህኣደግ ግዜ ከማነይ ተቃሊዖም እዮም፣ ተራእዮም እዮም። ኣሕባሽ ኣምፂኦም ነዞም ድምፃችን ይሰማ ብሰላም ዝበሉ ኣሲሮም ብዙሕ ነገር ገይሮም ባዕላቶም እንታይ ዓይነት ኣረኣእያ ከም ዘለዎም ኣብ እስላማይን ኣብ እስልምናን ወፂኡ እዩ። ተረዲኽኒ? ዝሕባእ ነገር ኣይኮነን። ስለዚ እዚ ከዓ ኣይጠቐሞምን፣ ኣይጠቐሞምን። ነቲ ህዝብና እውን ኣይጠቐሞም። እሞ እስታዛ ሕጂ ክነግረክስ ኣብ 27 ነበረ ናይ ሙስሊም ኣብ ደርግ ዝነበረን ኣብ 27 ዝነበረን ብሕጂ ብኣብይ ኣሕመድ ዘለንስ ማዕረ እዩ ዲኺ ትብልዮ ዘለኺ? በቃ ብኢህኣደግ 27 ዓመትስ ናይ ሙስሊም ቦታ ኣይተስፍሐን ሙስሊም ባዕልኸ ኣነ ዘይበልክዎ ባዕልኻ ኣይተቐምጥዮ። ኣነ ኩሉ ነናይ ባዕሉ ታሪክ ኣለዎ። ኣብ ናይ መንግስቱ ዝነበረ፣ ኣብ ሃይለ ስላሴ፣ ኣብ ናይ ምኒልክ፣ ኣብ ናይ ኢህኣደግ፣ ኣብ ናይ ሕጂ ዘሎ ኩሉ ነናይ ባዕሉ ታሪክ ይሰርሕ ኣሎ። ኣነ ዘወዳደርክዎ ኣይኮነን፣ ግን ህወሓት ንባዕሎም ኢህኣደግ ፀገም ምስ እስላማይ ምስ እስልምና ነይርዎም እየ ዝብለኪ ዘሎ። ኣብቲ ሰዓት ንሱ ንበዓል ዓፋር ኣጋር ኢሎም፣ ንበዓል ሶማል ኣጋር ኢሎም ብዙሕ ኦሮሞ ናይ ባዕሎም ይዛረቡ ኣለዉ። ይዛረቡ ከለዉ ባዕላቶም እቶም ዝወረዶም ፀገማት ናህና ጥራይ ድዩ ዝስማዕ? ናይ ኩሉ ሰብ እኮ ይዛረብ ኣሎ ነናይ ባዕሉ። ተረዲእኺ? እሞ ሕጂ እስኺ ዲኺ ትሕግዝዮም? ሓጋዚቶም ኮንኪ ዲኺ ወፂኺ? ኖ ኖ ኖ፣ ሓጋዚቶም ኣይኮን። ኣነ ናይ ሙስሊም ትግራይ ይዛረብ ዘለኹ። ኣነ ናይ ሙስሊም ትግራይ ከም ተወፂዐ ድማ ይዛረብ ኣለኹ። ንስኺ ኣይገበሩን ትብሊ ኣለኺ እሞ ኖ፣ ብዙሕ ነገር ብዛዕባ እስልምና ዘለዎም ኣረኣእያ ኣሕባሽ ኣምፂኦም ኣብቲ ሃይማኖት ጣልቃ ኣትዮም ብዙሕ በደል ገይሮም እዮም። እስልምና ናይ ቀደም ዋላ መለስ ንባዕሉ እውን ናይ ቀደም እስልምና እንተዘይኮይኑ እዚ ሓድሽ እስልምና መፂኡ ዘሎ ክንኣልዮ ኢና ኢሉ እዩ ተዛሪቡ። ስለዚ ንክኣልዮ ግን ኣይፀንሐን፣ ዕምሪ ኣኺሉ ማለት እዩ። ስለዚ እዚኣ ክብለኪ ደልየ፣ ንካልእ ሰብ ዕድል ክሃብ ከዓ የቐንየለይ። ኣጠቓሊለ የቐንየለይ። ግን ኣነ እንታይ ክብለኪ ደልየ፣ ኦኬ ክወፅእ እየ፣ ግን ሓንቲ ክዛረበኪ። ሕጂ ኣነ ዝብለኪ ማለት እዩ፣ እታ ትግራይ ንኩላትና ማዕረ እያ ትብፅሐና። ዋላ ንሕወሓት ፅልኢ ዋላ ንማንም ፅልኢ ኣብ ጎኒ ህዝቢ ኮይንኪ ክስካብ እቲ ችግር ዝሓልፍ ድምፂ ህዝቢ ክተኮይንኪ ከምቲ ዝነበርክዮ ቀደም ተትኾኒ እሞ ካብኡ ትመሰልኪ ደሞ እታ ሃገረ ትግራይ ትበሃል ንኩላትና ትሓቁፍ ምስ ተፈጠረት እዚ ተጨቂነ እየ እዚ ተጨቂነ እየ ክትብሊ መሰልኪ እዩ። ሕጂ ግን እንታይ ዝበሃል ዘሎ ገንዘበያ ፀላኢኻስ ብኢድ ፈታዊኻ ይብሉ ወለድና። ሕጂ ፈተውቲ መሲሎም ክሕግዙኺ ይኽእሉ እዮም፣ ፀላእቲ ምሳኺ ጠጠው ክብሉ ይኽእሉ እዮም። ደሓር ግን እቲ ችግር ኩሉ ምስ ሓለፈ ግን ምሳኺ ጠጠው ከም ዘይብሉ እታ ሃገር ዓዲ ትግራይ ሰላም ምስ ኮነት ኩሉ ነገር ግን ሓቢርና ኩላትና ንሪኦ። ችግርኪ ክትገልፂ ችግርኪ ክተውፅኢ መሰልኪ እዩ። ኣነ እዚ ኣይቃወመክን። ግን ብኤርትራውያን ናእተኺ ብዓፋር ተወለድቲ ናእተኺ በዚ ናእተኺ ግን ችግርኪ ምስ ህዝብኺ ኣነስታዛ ምስ ህዝብኺ ምስ ተጋሩ ተመያየጢ። ሓደ ፀሪፉኒ ተጋሩ ሓደ ከምዚ ገይሩኒ ኣይትበሊ። ተጋሩ ደኣ እንኳን ዶ ክሰምዑ ሲ ሓሶት እዩ። ኣብ ትግራይ ኩሉ ሓደ እዩ። ኣይ ከምዚ እዩ ተገይሩ ይፈልጥን ኣይትፈልጥን እንዳበሉ ዝዛረቡ ዝውዕሉ ዘለዉ ባዕሉ እቲ ትግራዋይ እስላማይ ከዓ ኣብ ኩሉ ናይ ሓደ ሓደ ህዝቢ ኣይትረኢ፣ ናይ ዘውዚ ዘሎ ህዝቢ ኣይትረኢ፣ ናቲ ዝተጨቆነ ህዝቢ ኣብ ትግራይ ዘሎ ህዝቢ ክረኢ፣ ናይ ትግራይ ዘሎ ምስኪን ኣደኺ ምስኪን ሓንሳብ ህይወት ምስኪን ስምዕኒ። ሓፍቲ ናተን ትግራይ ዘሎ ርኢና ቆልዑ ስለ ዝኣወይኒ የቐንየለይ ንዝሃብክኒ ዕድል። ኦኬ፣ ሓራይ የቐንየለይ የቐንየለይ። ኣነ ዝብል ዘለኹ እውን ሕጂ እቲ ህዝቢ ረቢ የሕልፈሉ፣ ረቢ የውፃዮ ካብቲ ሽግር ዘለዎ። ግን እቲ ኣክተር ኮይኑ እቲ ዝዛረብ ዘሎ ከክንድኡ ግን እሱ እዩ ዘዛረበና ዘሎ። ናይ ግዲ ነዚ ከዓኒ ንሕና እቲ ንቃወመሉ ቦታታት ንቃወመሉ ኢና። ንህዝብና ግን ኩላትና ፅቡቕን እንታይ ሽሙ ኢና ንምነየሉ። ያ። ሰላም ሰላም። ሰላም ሰላም። ክንደይ መዓልቲ ዕድል ሃብና ዕድል ሃብና ሓሳብ ክንህብ ኢልናስ። ኦኬ፣ ደሓን ሕጂ መዓልቲ በፂሓትና። ኦኬ ኦኬ። ኣብ ሓደ ሓደ ግዜ ብዙሕ ሰብ ሳእሽሙ ስለ ዝኸውን እወ ሕጂ እኮ ርእየኪ ብዚ ታእሽሙ ኣብዚ ስለ ዝሰደድኪ እየ ርእየዮ ሕጂ። እወ መጀመርያ ከመይ ውዒልኪ? ከመይ ውዒልኪ? ኣርሕቕ ኣብልያ ቁሩብ ትለይታ ታእሽሙኺ ድምፂ ትገብር ኣላ። ኣይሰርሕ እንድሕር ከምዚ ዘይገይረዮ ኣይሰርሕ። ኦኬ ኦኬ፣ ሓራይ ቀፅሊ። ሓንሳብ በዚ ከዓ እንታይ ድዩ ኡስታዝ ሰዓድ እንታይ ኢለ ክትብል ኣለኹ መሲልክሲ? ሓንሳእ ክድውል እየ፣ ምስ ወደአት ክድውለልኪ እየ፣ ክድውለልካ እየ። እወ ቀፅሊ፣ በዚ ስለ ዝደወሉ እዮም ብመሰንጀር። ቀፅሊ። ኣብ ትግራይ ዘሎ መስሊምቲ ተፀጊሙ እዩ፣ መሰል የብሉ፣ መሰሉ ተጋሂሱ እዩ ኢልኪ ትዛረብ ኣለኺ። ያ ቀፅሊ። እወ ይሰምዓኪ ኣለኹ። ኦኬ፣ ጠጠው ኢላ። ጠጠው ኢላ ካሜራኻ ኣይስማዕን ዘሎ። መን እዩ ኩሉ ፀሊኡካ ኣዑዙቢላ ዝብል ዘሎ? ብርሃነ ሃይለ ኩሉ ፀሊኡካ ኣዑዙቢላ። ፅላእ እሞ እንታይ እሞ ፀላእኻኒ ፈተኻኒ ንዓይ እንታይ ትገብረለይ? ሓቂ ዘረባ ክትሰምዕ ስለ ዘይደለኻ ናትካ ሽግር እዩ። ፈተኻ ፀላእኻ ንዓይ ትምልኣለይ ይብልካ ዋላ ትብለለይ ይብልካ። ሰብ ፀሊኡ ፈትዩ ንዓይ ዋላ ሓንቲ ይገብረለይ። እቲ ሓቂ ግን ሓቂ እዩ። እቲ ናይ መሰል ጉዳይ ንዛረበሉ ዘለና ንዕኡ ክትሰምዕ ስለ ዘይደለኻ፣ ንዕኡ ክትኣምን ስለ ዘይደለኻ፣ ንሕና ፐርፌክት ኢና እንዳተባሃልካ ስለ ዝኾነ ኣይኮነን ስለተባሃለ ዳ እምበር እንታይ ግበሩን ኢለኩም። ሃሎ። ሃሎ። ኡስታዝ፣ ከመይ ውዒልኪ? ከመይ፣ ደሓን ዶ? እግዚኣብሔር ይመስገን ደሓን እየ። ፅቡቅ ፅቡቅ። ኦኬ። እወ፣ እንታይ መሲሉኪ ኡስታዝ፣ ኣነ ኤርትራዊ እየ ብትክክል ክነግረኪ። ያ። ግን እዚ ግዜ ኣምፅእዎ እምበር ኤርትራዊ ኢትዮጵያውን ለውጢ የብሉን። ካልኣይ ነገር በተሓሳስባኻ ክትሰማማዕ ዘለካ፣ ምክንያቱ ንርኡይ በደል ከምቲ ርኡይነቱ ክትፈርዶ ኣለካ እምበር ብስምዒታዊ ኮንካ ንርኡይ ሸፍኖ ምባል ግን ገበን እዩ። ያ። ሓኪም እኮ ክሕክመካ ተኮይኑ፣ መድሃኒት ክህበካ ተኮይኑ ሲ፣ እቲ ሕማምካ ኣፋፍኖት ምስ ትነግሮ ካብኡ ተበጊሱ እዩ ሕማምካ ዝፈልጦ እምበር ምፅእ ኢሉ ሃንደበት ክፈልጠካ ኣይክእልን እዩ። ያ። እቲ ወፅዓ ናይ ሙስሊም ኣብ ትግራይ ሕጂ ይኮነን፣ ካብ ቀደም ዝፀንሐ እዩ። ኦፍ ኮርስ፣ እወ። እንታይ ደኣ? ነገራት ብግልፂ ምክንያት ህዝቢ ትግራይ ፅቡቅ ኣሎ ተልክኒ ሓሶት፣ ፅቡቅ የለን። ኣብቲ ርእሲ ሕማቅ ምህላው ግን ንሓንቲ ብሄር ፈሊኻ ብፍላይ እዚ ሃይማኖት ዝበሃል ተነቃፊ እዩ። ያ። ብጣዕሚ ተነቃፊ ኣብ ዓለም ሙሉእ እዩ። ሓደ ብሃይማኖቱ ዝተበደለ ሰብ ከዓ ኣብ ዝኾነ ይኹን ግዜ ንክረክብ ዘይኮይኑ እምበር ንዝኾነ ዋላ ንሞት ኣይፈርሓን እዩ። ነዚ ግን እንታይ ክኸውን ንግብኦ? ዋላ እቲ ህዝቢ እዛ ቆልዓ ክዛረብ ክፅንሕ ኣነ ንሳ ኣሕሪቓተን ደው ኢለ እምበር ምድዋል ኣይፈቱን እየ። ግን ንርኡይ በደል በደል ክትገልፆ ኣለካ። ያ። ሕጂ እዚ ኩናት ከይተላዕለ ከሎ ንፈልጦ ኢና። ኣብ ኣኽሱም ሲ 50 ኪሎ ሜተር ከይዱ ሰብ ኣይቅበርን። ብለይቲ ቅቡር ሬሳ ዝፈሓር ኣብ ዓነ ንመጀመርያ ኣብ ትግራይ እየ። ያ፣ እወ፣ ኤግዛክት ኤግዛክት። ኣነ ብቕንዕና ከምዚ ንሰምዖ ሲ ሬሳ ዝተቐበረ ብለይቲ ከይድካ ምፍሓር ኣራዊት ከማን ከምኡ ይገብርን። ዝብኢ ሲ ኣብ ላዕሊ ዝፀንሖ እዩ ዝበልዕ እምበር መሬት ኩዒቱ ዝበልዕ ዝብኢ የለን። ብፍላይ ናይ ሰብ መቃብር ታሕቲ ስለ ትገብሮ እምኒ ስለ ዝፅቀጥ። ኧረ ወደይቲ እንስሳ ናይ ረቢ እዙዝ ስለ ዝኾነ ይኽብር እዩ፣ ከምስታት ኣይገብርን እዩ፣ ፍጹም ኣይገብርን እዩ። ሰብ ተዘይኮይኑ እንስሳ ኣይገብርን እዩ። ብራቮ። ሕጂ እንታይ ክብል ዝደሊ? ካልኣይ ነገር ኦኬ፣ ፀገም ወሪዱ። ፀገም ዝወረደ ደኣ ካብ መራሕቲ ህወሓት እምበር ህዝቢ ትግራይ ደኣ ወሪድዎ ምንታይ ውዒሉ? ቀደም ምስ ድኽነቱን ምስ ረስሓቱን በረኻ ዘሎ ሕጂ እውን ከምኡ ኣሎ። ህዝቢ ትግራይ ዝበኣሰ ጥሜት ተወሲኽዎ እምበር ህዝቢ ትግራይ ኣብ ምንታይ ውዒሉ ወሪድዎ? ህዝቢ ንህዝቢ ኣይፀልኦን እዩ። መራሕትኻ የፅልኡኻ፣ መራሕትኻ ከዓ የፍትዉኻ ምስ ጎረቤት። እቲ ክፀሊኺ እዚ ከምዚ ውሕጅ መሊኡ ወርድ እሞ ሓርየትን ረስሓትን ሕጂ ወርድ፣ ዳሕራይ ግን በብቁሩብ እንዳፀረየ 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 እዩ ዝኸይድ እቲ ውሕጅ። ሕጂ ከዚ ፀገም መፂኡ ዘሎ ክውዳእ እዩ። ግን ክውዳእ እንተኮይኑ ኣብ ትግራይ ኣነ ሓደ ነገር ኣሎ ቀልጢፉ ክውዳእ ዘይክእል፣ ዋላ እዚ ፀገም ምስ ተፈትሐ መጀመርያ ፀገም ሃይማኖት ክፍታሕ ክኽእል ኣሎ። ማዕርነት ናይ ፀገም ሃይማኖት ከይተፈትሐ ከዓ ሰላም ክመፅእ ኣይክእልን። ንሰምዖም ኢና ኣብ ናይ በዓል ኢዛና ዝዛረብ ኣሎ፣ በዓል ሓደ ጨጓር ወዲ ከም ጀብጀብ ዝገብሮ ኣሎ፣ እስላማይ ኣበይ እዩ ዘሎ ዶ፣ እዚ ጀረናል መን ሽሙ ድዕላ ድዩ ዶ ኣዲስ ኣበባ ኮፍ ኢሉ ዶ እንታይ ታሪክ ኣለዎ ዶ ብዙሕ ንሰምዖ ኢና። ኣነ ብጣዕሚ እዩ ዝስምዓኒ። ኣነ ክነግረኪ ዝቐነናስ እስላም እዮም፣ ሳሆ እዮም ጎረቤት ናትና። ናይ በዓለ ደይ ኣመንተን ከም ኣሕዋተን ዝሪእወን ከዓ ጀበርቲ ኣለዉ፣ ማዕዳጋ በሃል። ዝገርመኪ ሲ ኣነ ብዚ ሽወደን ኣለኹ ምሳኺ። ካብዚ ሲ ገንዘብ ሰደሉ ነቲ ሳሆ ነደይ ልክዕ ከም ደቃ ከም ደቃ እዮም ዝእዘዝዋ። ከም ጀበርቲ ዝብለክን እንዳደይ ከዓ ኣብዚ ከድና ከድና ኣመንትና ንሶም እዮም። በዓል ኣማን ዝበሃሉ ኣለዉ ሰፋይ ክዳውንቲ ናይ ሓደራ ገንዘብ ስን እንዳቦይ ኣደም ሃብዎም እዩ ዝበሃል። ኣይተሓዘለ ኣነ እውን ከም ኣርእስቲ ከምፅኦ ሓሲበ ነይረ። ዝገርመካ ኩሉ ግዜ ንሕና ክንዛረብ ከለና ኮምፔር ንገብር ኢና። ኣስላማይ ክርስትያን ትግራይን ክርስትያን ኤርትራን ኢልና ኩሉ ግዜ ኣሎ እዩ። ዝገርመካ ኣነ ሕጂ ንምበኣስ ኢሉ ዘይኮነ ከምኡ ክርድኦ ሰብ ኣይደልን እየ። ግን ኩሉ ግዜ እቲ ኣብቲ ናይ ኤርትራ ዘሎ ሃይማኖት ምስ ክርስትና ይኹን እስልምና ቶለረንት ዘለዎን ምቅርራብ ዘለዎን ይበልፅ ካብ ናይ ትግራይ። ሕጂ ተጋሩ ንምንታይ ከምኡ ክብሉ ይኽእሉ እዮም። እዚኣ ግን እቲ ሓቂ እያ ክነግረካ። ንምንታይ መስለካ? ኣብ ትግራይ ንመሰሉ ተቃለሰ ኣስላማይ ብጎኑ ኮይኑ ምስኡ ንዕኡ መሲሉ ይቃለስ፣ ሓንቲ መዓልቲ ፍትሒ ኣይሃቦን እዩ፣ መሰሉ ኣየኽበሩሉን እዮም። ኣብ ኤርትራ ግን እቲ ሙስሊም ኤርትራዊ እውን ንባዕሉ ቃልሲ ኣክቲቭ እዩ፣ እቲ ካልእ እውን ኣክቲቭ እዩ። ሕጂስ ምሽ ኣለካ ዝነሓናሕ ስለ ዝኾነ ተኸባቢሩ እዩ ዝነብር። ሓደ ብሓደ ብታሕቲ ይኮነ ዝነብር። ተረዲኻኒ? ህዝቢ ከም ህዝቢ ግደፎ። ንሕና ሕጂ ኣብ መንግስቲ እኳ ዋላ ተመፂና ሲ ንበል ግደፎ። ናይ ሻዕብያ ስፔሻል ኬዝ ክኸውን ይኽእል እንድዩ፣ ግን ናይ ብሓቂ ትኽክለኛ መንግስቲ መራሒ መፂኡ ኣነ ርግፀኛ እየ ሽግር ከም ዘይፍጠር ኣብቲ ኣብ ኤርትራ ብሃይማኖት። ምክንያቱ ቶለረንት ኣለዎ። ኣነ እዚ ይፈልጥ እየ ከምኡ ከም ምዃኑ። ኣብ ናይ ትግራይ ግን ኮንሰርቫቲቭ እዩ። ተረዲእካ? ኮንሰርቫቲቭ እዩ። እንታይ እዩ ዝብለካ? ነቲ ናይ ኤርትራ ትግራይን ኤርትራ ዘሎ ትግርኛ ተዛራባይ ከማነይ ናብቲ ናሃቱ ክስሕቦ እዩ ዝደሊ። ሓደ እዞም በዓል ትግራይ ትግርኛ ከዓ እዞም ኣጋኣዝያን ከዓ ኮነ ኢሎም እቲ ፅልኢት ዘለዎም ኣብቲ ኤርትራ እስላማይ ከዓ ምስ ትግራይ ተፀጊዖም ከዓ በዛ ናይ ኣንድነት ዝነበረ ተረዲእካ ንሳ ተጠቂሞም ከዓ ነቲ ትግራዋይ ክርስትያን ከዓ ናብ ዘየድልዮ ጎል ይእትውዎ ማለት እዩ። ወየላሲ ፀገም ኣይኮነን ነይሩ ክነግረካ። ንሕና ኣብ ትግራይ ማይኖሪቲ ኢና፣ ኣብ ኤርትራ ክርስትያን ማይኖሪቲ እዩ። ካብ ቀደም ከምኡ ዝነበረ እዩ። ግደፎሞ እዚ ናይ ሕጂ ፖለቲካ ዝስርሖ ሓቂ እዩ። እዚ ክሕክሓድ ኣይክእልን እዩ። ተኸባቢርና ክንነብር እንታይ ፀገም ኣለዎ? እስከ ንገረኒ፣ እንታይ ሽግር ኣለዎ? ንዓና እውን መሰል ሂቦም መንግስቲ መስጊድ ተዋሂቡና ኣብ መቐለ 9 ዓመት ለሚኖም መሊኡና እዚ መቃብር እዚ መሬት ሲ ሓድሽ መሬት ሃቡና ንመቃብር ተባሂሉ። ሕሰቡ እሞ መቃብር ክትልምን ኣብ ዓድኻ መገዛእ ዓድኻ። ኣብዚ እኮ ኣብ ስዊድን ትሪኦ ኣለኻ፣ ናይ እስላማይ ኣሎ፣ ናይ የሁድ ኣሎ፣ ናይ ቡዲስት ኣሎ፣ ናይ ድላይ ሰብ ኣሎ ትሪኦ ኣለኻ። ኣብ መሬቶም መፂና ኣይከልኡና። መገዛእ ዓድኻ ግን ከማን ተባሂሉ እዚ ዓድስ ዓዲ ክርስትያን ተባሂሉ ሃይማኖት ክቡር ስለዝኾነ ግን መስጊድ ተዋሂብዎ። ንዓይ እንታይ ድዮም ዝብሉ መስለካ? ዓዲ ክርስትያን ተቐሚጥኪ እሞ ከም ናትኩም ኣተሓሳስባ ክርስትያን ዘይኮኑ ገዲፎሞ እኳ እዮም። እቲ ናይ ቅድሚ ሕጂ ዝነበረ ክርስትያን ኣብ ተጠዊሮም ሓሊፎም ሲ ሕጂ ናይ ፕራይቬት እዩ ኩሉ ሃይማኖት ይግበር ኢሎም። ንዚ ኩሉ ግን ስዊድን ክርስትያን ሃገር እያ ትምራሓሉ፣ ብናይ ክርስትና መሰረት እያ ትምራሕ። ማንም ታሽሙ ዘብሎ የለን። ግን ኣብቲ ዲሞክራሲ ኣትዮም ግን ንኩሉ ሰብ እንህለው ዳ SD መፂኦም እንታይ ከም ዝገብርዎ እምበረይ ከምኡ ስጋብ ሕጂ ከምኡ ይፀኒሑ ርኢኻ ተረዲኡካ። ሰላም ስለ ዝፈትዉ ዲሞክራሲ ስለ ዝደልዩ ሃይማኖት ክቡር እዩ ብዓለም። እወ ተረዲእ ኩሎ። ግን ኣነ ሓንቲ ትገርመኒ፣ ኣነ ንባዕለይሲ ኣውቲስታ ስለ ዝነበርኩ ብኣክሱም ይሓልፍ ነረ፣ መቐለ ግደፍ ዳርጋ ዓደይ ነሩ። ኣብ እንዳ ምግቢ እንዳ ኣቲና ክንበልዕ ተደልናስ ኣዳ እዞም ኤርትራውያን እኮ ሃይማኖት የብልኩምን ናይ እስላም እንደኹም ትበልዑ ኢሎም ስንዓ የናሽውና ነሩ። በቃ እሞ ባዕልኻ ትፈልጦ ኢኻ ፀግካ ሽግር የብላ። መላለስ ነረ ሰው እሞ ሃይማኖት የብልኩምን ንብሉና። እዚ ተብልና ምስ ኣስላም ዲኹም ትበልዑ፣ ምስ ኣስላም ዲኹም ትኣትዉልና። ኣነ ክነግረካ፣ ኣነ ተተመርዐ፣ ኣነ ክመፅእ ከለኹ ንሽወደን ብመርዓ መፅየ፣ ዓርኪ ናተይ፣ ዓርኪ ርእሲ ዝነበረ ኑራ ይበሃል፣ ኣስላማይ እዩ። ቤተክርስትያን ይኣቱ ምሳና፣ ካሜራ ሒዞም ይኣትዉ ምሳና። ኣብዚ ዓዲ ኣለዉ ኤርትራውያን ጀበርቲ ኣለዉ ናብዚ ሕጂ ካሜራማን። ኣብ እንዳ ቤተክርስትያን ኣትዮም ኣብ ገለ ኩሉ ዝስእሉ ንሳቶም እዮም። ናይ ኤርትራውያን ሙስሊም ብጣዕሚ ምዕቡላት እዮም። ንሕና ካብ ናቶም ኣቲና ኢና ነብል። ያ፣ ኤግዛክት። ኣለዎ፣ ብዙሕ ኣፈላላይስ ኣለዎ እዩ። ንሕና ንፈልጥ ኢና። ኩሉ መንግስቲ ኤርትራ ፀላእ ክነግረኪ፣ ብሃይማኖት ተመፂኻዮ የለኻን። ወላ ጀረናል ኩን። ሃይማኖት ኩሉ ክቡር እዩ ዝብለኪ። እዘን ክልተ ሃይማኖት ብምስልምና ብክርስትናን ባዕለን ዝኸኣላ ዝለዓበያ ሃይማኖት እየን። መሓልፎ ሕጂ ናይ እስላም ዒድ ኮይኑ፣ ከምዚ ረመዳን ገለመለ ተኮይኑ፣ ክልተ መዓልቲ ወይ ሰለስተ መዓልቲ እየን ዝበዓላ። ሓንቲ መዓልቲ ትበዓል ናብ ኤርትራ። ሎሚ ሰንበት ተራውዒላ፣ ሰንበትን ሶኒን ናይ ግድን በዓል። ንሕና ደብረፅዮን መስጊድ ዘይስራሓልና ኢሉ 1000 ዓመት ተኸልከለ፣ ንሕና ይንሰርሕ ኢና ኢሉ ኣፍ ኣውፂኡ ተዛሪቡ። ብጋህዲ ተዛሪቡ። ገሪምና ኣነ ኣይዛረብ ዘሎ ሰብኣይ። ስለዚ ከመይ ገይሩ እቲ ህዝቢ እስኪ ሓልፈሉ? ሕሰቦ እስኪ፣ ሓደ ፍርቂ ጎንኻ ጨቂንካዮ ኣብ ገዛኻ ሲ፣ ኣብ ሓዳርካ ሲ፣ ሰበይትኻ ተጨቂንካዮ ንዓኻ ይጥዕመካ ዶ? ደቅኻ ይጥዕሞም ዶ? ንዕማ ክነግረኪ፣ ኣነ እስኺ እስላመይቲ ኢኺ፣ ኣነ ክርስትያን እየ። ኣብነት ኣባና ክነግረኪ ሽም ፀዊዐ፣ በዓል በኺታ ዓሊ እዛ ስነ ጥበባዊት ትፈልጥያ ዶ? እወ። ሰብኣያ ኢሳያስ ፍሉጥ ደራሳይን ገጣማይን ዝነበረ። እሳ እስላመይቲ፣ እሱ ክርስትያን። ናፅነት ኮይኑ ምስ ኣተወ ስጋዕ እዛ ዝመውት ሓይሙ ናይ ሎሚ 4 ዓመት 5 ዓመት ልክዕ ዒድ ክኸውን ከሎ ሃይማኖት ኣይቀየረትን። ቆልዑት ወሊዶም እዮም። ጓሎም ኣላቶም ከማን ደራፊት ኮይና ሕጂ። ዒድ ኮይኑ ልክዕ ብግቡእ ይሓርዱላ፣ ዝሕረድ የምፁላ፣ ገለብሉ ገለብሉ ኩሉ ኣብ ናታ ይበዓል። ኣብቲ ናቱ ካብ ፋስጋ ክኸውን ከሎ ከዓ ይበዓል። እዚ ኢንተርቪው ትገብር ኣላ። እንዳ ሕማይ ብጣዕሚ እዮም ዘኽብሩለይ፣ ብጣዕሚ ከዓ የኽብሩኒ። በዓለይ እኳ በዓለይ ካብ ኣሕዋተይ ንላዕሊ ዘይኮነ ካብ ኣሕዋተይ ንታሕቲ ኮይነ ይውዕልን እየ ትብል። ሕሰብ እዩ። ከም ሰብኣይን ሰበይትን ኮንካስ ኣንኮራ መሰላ ሓልዮም እታ በዓላ ከዓ ብግቡእ የብዕሉ። እዚ እቲ ሓቀኛ ፍቕሪ፣ እቲ ሓቀኛ ኣብ ሃገር ከንብረካ ዝኽእል እዚ እዩ። ኣነ ንዓኺ ሰብኣይኪ ኮይነ ንዓኺ መሰል ዘየኽብረልኪ እንድሕር ኮይነ ብኸመይ መገዲ እየ ኣነ ንዓኺ ስታይ ዝብለኒ? ሃይማኖትኩ ክቡር እዩ። ሃይማኖትኩ ህይወትካ እዩ። ንስኺ ሃይማኖት ዘይብልኪ ትኾንኩ እኮ ሰይጣን እየ ማለት እዩ። ወይ ከምዚ ሓደ ዘይፍሉጥ ሰብ ስቕልካ ናይ በረኻ ኣራዊት ከምኡ ማለት እዩ። ንዓና እኮ ሰብ ዝገብረና ሃይማኖትና እዩ። ሰብ ከይንቐትል፣ ሰብ ከይንብድል። ኤግዛክት። ቅድሚ እዚ ኩሉ ሕግታት ናይ ዓለም ሃይማኖት ዶ ኣይኮነን ኣምፂእዎ እዚ ሕጊ እዚ? ኣይትቕተሉ፣ ኣይትሕመዩ፣ ኣይትፃረፉ፣ ፅቡቕ ስራሕ ስርሑ፣ ንፈጣሪ። ሃይማኖት እኮ የምፅእዎ እዚ ሕግታት ናይ ዓለም። ኣመሓይሾሞ ናይ ባዕሎም ሕጊ ገይሮሞ እምበር፣ ካብ መጀመርታ ብሃይማኖት ዝመፀ እዩ። ካብ ማንም ዘምፅእዎ ነገር ኣይኮኑን። እዚ 10 ሕግታት ናይ ሙሴ ዘለዎ ይኹን እዚ ኩሉ እዚታት ሕጂ ሲ እቲ ሃይማኖት ከም ታእሽሙ ጌርካ ምርኣይ ነቲ ህዝብታት ዘየለ ናዕቢ ንፅባሕ ንግሆ ምፍጣር ዳ እምበር ጠቕሚ የብሉን። ግን ጋና እዩ። ንሕና ኣብ ትግራይ ፀሊእኺ እዚኣ ከይተዓረየት ኣብ ትግራይ ሰላም ነገሰ ሙሉ ንሙሉ ማለት ሕልሚ እዩ። ቀንዲ ክነግረኪ፣ ንሕና እዞም ተጋደልቲ መጠን ናብና እንዲና ሜዳ ኣስላማይ ክርስትያናይ ዝበሃል ወያነ መፁና ንረኑ ኣስላም ፍርቂ እዮም ዝመፁ። ዘሎ ኣስላማይ ልዕሊ ሰብ መስዋእቲ ከፊሉ ከም ሰቡ ከምቶም ተጋሩ ከፊሉ እዩ። ንምሳሕ ተሰውእ ስትረፍ እንጀራ ዝቐበለካ እኳ ሓደ መዓልቲ እኳ ከተማ ረኺብክኒ ሻሂ ተስቲኽኒ ኣነሲ እዋይ እዚኣ ዝገበረትለይ ሰላማት ናይ በልሻ ኣነስ ክብለኪ እዩ ዝግባኣኒ። እንኳይ ህይወት ዝኸፈለ። መስጊድ ማለት እኮ ቤት ኣምላኽ እዩ። ኣባና ብጣዕሚ ኮንሰርቫቲቭ ጋና እዩ። ተዘይተቐይሩ ከዓ ከም ዝበልካዮ ዝመፅእ ለውጢ የለን። ኣይሓልፈሉን እዩ። ተገዳማ ጌጋ ምስ ፍቕሪ ሲ ኣንኳይ ንቤተክርስትያን ሲ ንካልእ ዝኸውን መሬት ኣሎ። ቤተክርስትያን ምስራሕ ንሱ ጥራይ ኣይኮነን፣ ተሸፊነን ኣብ ቤት ትምህርቲ ኣብ ዩኒቨርሲቲ ተሸፊነን ክኸዳ ኣይኽእላን። ብዙሕ ሽግር እኮ እዩ ዘሎ ኣብ ትግራይ። የቃፅሉለን እኳ እዮም፣ ትፈልጥ ዲኻ? ሕጃቦም ወሲዶም እኮ የቃፅልወን እዮም። ወረ ተጋጊኻ ኣይትኾኒ? ኣብ ኣፍሪካ እሞ ኣብ ትግራይ ሲ ተሸፊንክልካ ተቃፅሎ? እወ፣ መዓት መዓት ተጋሩ ኣብዚ ቲክቶክ ተትሰምዐን ዘሕደግወን ኩለን እየን ዝዛረባ። ዝገርመካ ኣይፍቀድን እዩ፣ ኣይፍቀድን እዩ። ኣነ እዚኣ ንመጀመርያ ይሰምዓ ኣለኹ። ንሳ ስዲ ኣስላማይ፣ እቲ ናይ ቀደም እስላማይ ተዘይኮይኑ ሕጂ ዝኾነ ባታ ሃይማኖት ቁሩብ ፍልጠት ፈሊጡ ኣሸባሪ፣ እዚ ኣኽራሪ፣ እዚ ደኣ ሃይማኖት እንዲ በቃ እዚ ካልእ ዘረባ የለን። ልክዕ ከምዞም ናይ ኣጋእዝያን ዘረባ ንሰምዖም ብሓደ ኮይኖም ተጋሩን ኤርትራውያን ምሽ ኣጋእዝያን ክዛረቡ ይውዕሉ ኣለዉ። በዓል ደሳለኝ በዓል እዚኦም ኩሎም ጆን ብሓደ ኮይኖም ኣብ ደገ ኮይኖም እዞም ኣኽላባት ሓደ ሓደ ኢና ንብሎም እምበር ብሃይማኖት ተዛሪቡ ብኤርትራ ክንደይ ኣክቲቪስት መፅኦም ዘዋርድዎ ረእዩ። ኣንኳይ ምሳና ክሕወስ ይብለክ ኣለኹ። ኣብ ጥቓና ክቀርብ ኣነ እዛ ነፍሰይ ከማይ ኢሉ ዝዛረበ ሰብ ንእስላማይ ክፀርፍ ተሰሚዐ ኣይምሕሮን እየ። ዋላ ሽወደን ይኹን ንዓዲ ሕጊ ዋላ ተኣሲረ ንዓደ ይኺድ። ምክንያቱ ብኸምኡ ይዓበና ጌጋ እዩ። ኣነ ወይ ሕጂ ክእረሙላ ዘለዎም ተኸባቢርካ እያ መሬት ፅቡቕ እምበር ተሓሳሲርካ ፅቡቕ ኣይኮነን። ምንም ትርጉም የለን። ተኸባቢርካ እዩ ፅቡቕ። ኣነ ዘሕዝነኒ ትፈልጥ ንሕናሲ ኦቨርፌም ተኮይና ንሕና ርኢኻ እዚ ከይረኣና ሓሊፉ እንደገና መፂኡ እቲ ካልእ ትውልዲ ከዓ ዝሕማቕ ኣስላማይ ዝፈርሕ ኣስላማይ እንዳተባሃለ ዘለኣለም ክነብር እዚ የሕዝነካ እዩ። ባርኪ ሊገን ቆልዓ ተወሊዱ ሲ ከም ማንም ከቢሩ ከይዓቢ ከምኡ ምግባር ኣነ ብጣዕሚ እዩ ዘሕዝነኒ። ተስፋ ገብር ከዓ እቶም መፃእቲ ጠየቕትን ተቃወምትን ክኾኑ እየ ተስፋ ዝገብር እምበር እዚ ናይ ትግራይ ኣስላማይ ሪኢኻ ንነዊሕ እዋን እቲ ፀገም ተዋሃሂዱ ምስቲ ደሙ በቃ ተቐቢልዎ እዩ ዝኸይድ። ሕጂ እውን ደሓን ይፅንሓልና እዩ ዝብለካ። እዚ ክነግረኪ፣ እዚ ፈቲኺ ፀሊእኺ ኣብ ኢድ ኣምላኽ እንዲ ኩሉ ተተወዲኡ ተተወዲኡ እዚ ኩሉ እዛ ቆልዓ ክትዛረቦ ዝፀንሐት እቲ ጌጋ እንተ ክነግረኪ ሓቃ ዘይስንኻስ ሑፃ ቆርጥመሉ ይበሃል። ወይ ከዓኒ ዝፀገበ ጥሙይ ከም ዘሎ ሰብ ኣይርድኦን እምበር መንእሰይ ይረግፍ እዩ ዘሎ። ሕፃውንቲ ቆልዑት ጓል የብሉ ወዲ የብሉ ትግራይ ብዘይ ዘርኢ ትተርፍ ኣላ። ንሳ ግን ሓቂ ኣብ ደገ ኮይና ዝዛረቦ ነበረት ናይ ብሓቂ ይስማዓካ ይስማዓካ እዩ። ትግራይ ብዘይ ዘርኢ ተርፍ ከም ዘሎ ዘይምርኣያ ሓቃ ኣብቲ ሚድያ ወፂኦም ዝዛረቡ እምበር ብድሮን ክጠፍኡ እንዳበዓሉ ሲ ኣምላኽ ሰላም የምፃልና ብዕርቂ ወድእዎ ይበሃል እምበር ጓይላ ተፃዊትካ ሰልዲ ኣኪብካ ኤርትራውያን ኣዋፂኦሞ ብጓይላ ይኮነ ዝእክብዎ ትረኣዮ። ሓደ ሰብ ካንሰር ሓሚሙ ተተባሂሉ ኣብ 24 ሰዓት እንታይ ይወፅእ ትተዓዘብ። ርኢናዮ ኢና ፍርቂ ሚልዮን ዶላር ድዩ ወላ ክንደይ ድዩ ተኣከበ እሞ ናይ ግድን ኣይኮነን ክትስዕስዕ መታን ገንዘብ ክተውፅእ። ኣነ ሓዘንተኛ ትኾንካ ደኣ እሞ እንድሕር ስዕስዕ ኮንካ ደኣ ኣየናይ ፃዕዳ እሞ በደልካ ክፈልጠልካ። እንድዒ እንድዒ ማለት እዚ እኮ ሪኢኻ ኢንተርናሽናል ላንጉጅ ዝበሃል ኣሎ፣ ባዲ ላንጉጅ ዝበሃል ኣሎ፣ ኢንተርናሽናል ላንጉጅ ዝበሃል ኣሎ። ሓደ ሰብ ኣብ ታሕጓስ ዝስዕስዐሉ ኣብ ሓዘን ዝበክየሉ እዚ ኢንተርናሽናል እዩ። ኩሉ ሰብ ሃይማኖት ኣይፈልን እዩ። ተረዲእካ? ማንም ሰብሲ ኣብ ክሓዝን ከሎ ይበኪ ይሓዝን ገፁ ይቕየር፣ ኣብቲ ታሕጓስ ከዓ ይሕጎስ፣ ፅቡቅ ክኽደን ይስዕስዕ፣ ደስ ዝብሎ ኣብ መርዓ ይኹን ኣብ ካሊእ ይኹን ማለት እዩ። ንሕና ግን ኣብዚ ፀገም እዚ ለይትን ቀትርን እሞ ብዘይ ምቁራፅ ካብ ጦርነት ካብ ዝጅምር ኣነ ካብ መጀመርታ እየ ተቃዊመ። እንታይ እዩ ክገብር እዚ ኩሉ ስዕስዒትን ደርፍን እዚ ኩሉ ፈኸራ ብደርፊ እንታይ እዩ ክገብረልና? ዋላ ካብ ትግራይ እውን ዝመፅእ እውን ደርፍን ስዕስዒትን እዩ። ስለዚ ኣይጠቕመናን እዩ። ኩላና ሕጂ ጸሎት እቶም ናይ ትግራይ ወተሃደራት እዮም። ውትድርና ናይ ዓለም ስለ ዝነበርናዮ ሞራልካ ንኸየብል እወ ንሱ ደሓን ኢልና ናይ ወታደር ደኣ ደሓን እኳ ኢልና። እቲ ካልእ ግን ንኣብነት እቲ ካልእ እውን ኣሎ በዓት ዝመፅእ መልእኽትታት ብደርፊ ገይሩ ፅቡቅ ንሰላም ዘየምፅእ ንብዙሕ ነገር ሕማቕ ዝፈጥር ሃዋሁ። ሕጂ በቀዳማይ ኣብ ናይ ህዝቢ ኣቲኺ ኢሎም ምስ ተዛረቡኒ ኣነ ሓድሽ ቪድዮ ኣደ ንወዳሲ ዘዕበናዮ ከልቢ ነኺሱና ክትብል ደርፊ ፈብ እንታይ ምፅኦ እስኪ ሕጂ እዚስ እንታይ ኣድላይ ኮይኑ? እዚ ሰብ እዚ መንግስቲ ኮይኑ ባዕላቶም ካብ ጉሊኦም ዘምፁልና ባዕሎም ዘምፅዎ ኣብይ ኣሕመድ ኮፍ ኣቢሎምሉ። ከመይ ጌርካ ኢኻ ሕጂ ዘዕበናዮ ከልቢ ነኺሱና ትብል? እሱ እኮ እዩ መፀገም ይብለክ እኮ ኣለኹ። እዚ ሲ ሕጂ ሎሚ እዚ ናይ ኣሜሪካ ልኡክ ዝበሎ ሰሚዐ ከይደ ሎም መግለፂ ኣሜሪካ ምስ ተሓተተ ወያነ ጀሚራቶ ኮይና ኢልዎ። ወያ እቲ ናይ ኣሜሪካ ናይ ኣፍሪቃ ሳይት ከይዱ ዝቐነ ሎማዓንቲ ምሽ ብኢንተርቪው ተሓቲቱ ክሰምዕ ኢለ ምስ ግዜ ኣይሰማዕክዎን ገና። መራሕቲ ትግራይ እዮም ጀሚሮም ኩናት ክንዓርቆም ኢልና ምስ ከድና ንመቐለ እንድሕር ደኣ ኩሉ ክስታይ ዘይከፊቶምልና ክንጅምር ኢና ኢሎምና ንሳቶም እዮም ጀሚሮሞ ኢልዎ። በቃ ስለዚ እቶም ገለልተኛታት ተዛሪቦም እሞ ሕጂ ከዓ እንታይ ክብል እዩ ደኣ ባዕሉ ኣብይ ኣሕመድ ጀሚሩና ዝበሃል ነበረ። ኣሜሪካ መንግስቲ ሕጂ ንኽዕረቑ ተስፋ ንገብር ማዕቐብ ንክንገብር ግን ዝኾነ ኣብቲ ጉዳይ ኣትዩ ዘሎ ኣይክንህውኽን ኢና ኢሉ ሕጂ ሎሚ ከምኡ ምስ በለት። ማዕቐብ ንብል ኩሎም ማለት ድዩ እቲ ማዕቐብ? ዋላ ንኤርትራ ዋላ ንኢትዮጵያ ኣይንገብረሎምን ኢና ኢሉ። ሓድሽ ኣይንገብርን ኢና ኣይንህወኽን ኢና ኢሉ። ስለዚ ንሰላም እዮም ክብገሱ ንሳቶም ዘለዎም እቲ ኮንዲሽን ናቶም ገዲፎም። እንታይ ሰላም ደኣ ንሰላም ደኣ እቲ ስዩ ዝሓተይ ኣምላኽ ደኣ ነቲ ህዝቢ ምሕረት ተወርደሉ እምበር ብኩሉ እንዲ ጀሚሩ። ወላ ሓንቲ እቲ ማስ ሜድያ ዓፅዮሞ ዘለዉ ንምንታይ ድዮም? ክንደይ ሰብ ዝጠፍእ ዘሎ ኣብ ኢንስትግራም ኣትዩ ክረኣዮ። ኣብ ኢንስትግራም ምሽ ኣለኪ ወይ ኣብ ቴሌግራም ኣብኡ ኣቲኹም ረኣዮ። ሰብ ምዃንኪ ኣንኳይ ኣሕዋትክስ ሰብ ምዃንኪ ኣብ ዓለም ክትፀልኡ እየ። ክትሬሳን ትክስታይን ዝጠፍእ ዘሎ ብድሮንን ብነፈርትን ብክንደይ ጋዝን ወሪዶም መሳኪን ህፃውንቲ ቆልዑ። ቀዳማይ ሲ ኣይከፍቶን ኢለ ኣበዮም ብኽያ ጥራይ በቃ ምቁፃር ሲነ ክትፅብቕ እታ ቆልዓ መይታ ሲ እቲ ገፃ ከምዚ ትዕቢት ተላ ትመስል ካብ መዓንታ ሓትነት ተሓሪማ በቃ ነብሰይ ምግባር ኣብዩ። ሰብ ከም ቆፅሊ ስቕ ኢልካ እዩ ረጊፉ። ኣብ መኪና ኩሉ ድሮን እናሓረረት ትካደ እዚ እዩ። እንታይ እዮም ደልዮም እቲ ሰብ ንሓደ 10 20 ሰብ ኩሉ ህዝቢ ትግራይ ክፀንት? ያ ኤግዛክት እሱ እዩ እቲ ሽግር። እሞ ከዓኒ መሪሖም ዘይክእሉ 1000 ዓመት 2000 ዓመት ዝገበረ መስጊድ ኣይንኸፍት ኢና ክብል ከሎ ሓደ ፕሬዚደንት እኮ ከማን ደሓን እስኪ ክንረዳዳኣሉ ባይቶ ኢሉ ኣግበስቢሱ ክሓልፎ ግባእ። ኣብዮም ኩሎም መለስ ከማ ኢሉ ሓሊፉ፣ መለስ ተመኪሑ ከማ ኢሉ ንሕና ቅድሚ ሕጂ ዘይሰርሕዎ ንሕና ኣይንሰርሕን ኢሉ፣ እንደገና ድማ ኣብታ መጠረሽታ ቅድሚ ምዝራቡ እዞም ናይ ድምፃችን ሰማ ምስ ተቃወምዎ ንሕና ናይ ቀደም እስልምና ሱፊ እዩ፣ ኣብ ኢትዮጵያ ሱፊ ክቕፅል ኣለዎ፣ እዚ ሓድሽ እስልምና ግን ክንኣልዮ ኢና ኢሉ። ዝገርመካ ክንኣልዮ ኢና ኢሉ ኣጊዱ ከምኡ ኢሉ ተዛሪቡ። ናይ ሓድሽ ምስልምና ለድዩ ኣብ ኢትዮጵያ? ብኡ መቸም እንታይ ድዮም ደልዮም መስለካ? እቲ ብዘይ ትምህርቲ ኩሉ ግዜ ኮፍ ኢሉ ናብ መቃብር ዶ ናብ ገለ ዝኸይድ ዶ እስልምና ስለ ዘይፈልጥ ዘይተማሃረ ብዙሕ ነገር ኣሎ። ከምኡ ጥራይ ምንም ኣብ ምንም ዘይኣቱ ዘይቃወሞም መሰለ ዘይብል እሱ እዮም ዝደልይዎ ዘለዉ እስላማይ። ተረዲእካ? ኣፉ ሒዙ ዝኸይድ። ኣብ ኤርትራ ሲ ፍርቂ ፍርቂ ኣስላማይን ክርስትያን ኣብ ኤርትራ ፍርቂ ኣብ ስልጣን ረኣዮ። ፕሬዚደንት ኢሳያስ ኣሎ፣ ውጭ ጉዳይ ሚኒስትር ከዓ ዑስማን ሳላሕ ኣሎ። ርኢናዮም እንዲና ስላ ርኢናዮም እኳ እቶም ዝሞቱ ንባዕሎም በዓል መን ከም ምዃኑ ርኢናዮም እኮ ኣብቲ ቃልሲ በዓል መን ከም ዝነበሩ። እብለክ እኮ ኣለኹ። ሃይማኖት ብኸምኡ ተዘይከድካ ኣይከውንን እዩ። ንኣብነት ረያ ሕጂ ሊባኖስ፣ ሊባኖስ ምሽ ነድርካ ዓረብያ ክርስትያን ኣለዎ። እቲ ፕሬዚደንት ኩሉ ሻዕ ክርስትያን እዩ። ውጭ ጉዳይ ጠቅላይ ሚኒስትር ከዓ ሙስሊም እዩ። ፍቅሪ ከዓ ትነብር ተዓዲ። እዚ ጌርካ እዩ ዝኽየድ ኣብ ዓለም ክልተ ሃይማኖት ተሊኻ። እንተ ደኣ ዘየለ ግን ንሓደ ሃይማኖት መቃብር ክትከልኦ፣ መስጊድ ክትከልኦ፣ ሓላፊት እኮ ውፀለይ ካብ ዓደይ ክትብሎ ቀርብ። ያ እሱ እዩ። ካልእ እኮ እዚ ሕጂ እዚ ናይ መጠረሽታ ጦርነቱ እኮ ከምኡ እዩ ነይሩ። ድሕሪ ሰላም ናብ ኣስላም ኢሎም ኣውጆም እዮም ነይሮም። ስለ ዘይተመሰለ ስለ ዘይኮነሎም ዳ እምበር ብዙሕ እዩ ተኸጢጡ ነይሩ። ብዝኾነ የቕንየለይ ክቡር ሓወይ። ስደደለይ እቲኣ ሊንክ ስደደለይ እታ ናይ ኢንስታግራም። ያ። እታ ናትኪ ፅቡቅ ዘመስግነኪ። ያ። ፀገም ናይ ህዝቢ ክተዘይኮይኑ እምበር ክርስትያን ይቕተሎ ኣስላማይ ከምዚ እዩ ስለ ዘይትብሊ። እወ፣ ዓገብ፣ ከመይ ጌርካ ከምኡ ዳ ፍፁም። ምክንያቱ ኣነ እውን እኮ ካብ መጀመርታ ንሱ ከይመፅእ እዩ ብጣዕሚ ሓደገኛ ስለ ዝኾነ ኩሉ ሃይማኖቱ ክኽበረሉ ኣለዎ ባህሊት ኣነ። ደሓር ከዓ እታ ዓለም ሲ ሓንቲ ንኩላና ሓንቲ እያ ትብፅሓና ተስፋይ። ስለዚ ንሕና እቲኣ ዘላ ሰላም ዓቂብና ንኩላትና ነዛ መሬት እዛ ዘይትጠቅም ግዜ ንነብራ 50 ዶ 60 ዓመት ነቢርና ኩላትና ናብ ቀብሪ ኢና ክንከይድ። ኩላና ትሕቲ መሬት ኢና ክንኣቱ። መን ዝተርፈሎ እዩ? በዛ ዘለኽያ ክትናኣድን ኣጆኺ ክትበሃሊ ዝግባኣኪ እምበር እዛ ተዛረበት ፅባሕ ከተዓሳ እዩ። ሰብ ዝጠፍአ ኣሕዋተይ ከቲቶም ትብል ኣላ። ኣሕዋታ ምስ ጠፍእዋ ብሰንኪ ዝመልሓሳ እዚ ፅባሕ ንነብሳ ክትነቕፋ እያ። ሃይማኖት ዝመፅእ ከዓ ንሓዉ ከዓ ከቢድ እዩ። ሰብ ለኻኺሙ ሃገር ለኪሙ ይጠፍእ። ትሪኦ እንደለኻ እሞ ብምሉእ ኢትዮጵያ፣ ብምሉእ ኤርትራ፣ ብምሉእ ኩሉ እኮ መን እዩ ዘይሞቶ ኣብዚ ሰዓት እዚ እሞ? ትሪኦ እንደለኻ እሞ ኩላና ኩሉ እኮ ተለኻኺሙ ሰብ እሞ ነዛ ዘይትጠቅም ፖለቲካ ሰኣን ሰላም ጌርካ ምሕላፍ። ንእስኻ ሰብ እኮ እቲ ናይ ትበዝሕ ክርኢ ዘለዎ። ሕጂ ግን ንዓና ኮነ ኢሎም ንተጋሩ ከጥፍኡና እዮም ኢልካ እሚኖም ነቲ ህዝቢ ትፈልጥ ብዙሕ ፕሮፓጋንዳ እቲ ሰብ ተቐቢሉ ዝዛረቦ ከይሓሰበሉ እዩ። ኣነ ንባዕለይ ከምኡ እየ ነይረ ካብቲ መጀመርታ ክሰምዕ ከለኹ ሓቂ እዩ ዝመስለካ። እንታይ ደኣ ትገብር ደኣ? ኢንፎርሜሽን ስጋብ ኩሉ ትረክብ፣ በትን በትን ስጋብ ትሰምዕ። እባ ንምንታይ እንታይ ጌርና ደኣ ህዝቢ ትግራይ ብምሉእ ከጥፍእዎ ደኣ ንምንታይ ኢልና ኩላትና ተዛሪብና ኢና። ግን ምስቲ ኩሉ ምስ ረኣናዮ ግን እንታይ እንታይ ከም ዝግበር ዘሎ ምስ ፈለጥካ ግን ኖ ንህዝቢ ትግራይ ኮነ ኢሉ ኣብይ ኣሕመድ ከጥፍእ ኢሉ ይኮነን ተላዒሉ። ንሳቶም ንሕና ዝወፃናላ ፖለቲካ ንሕና ዘይብልና ስልጣን ድማ ክትፈርስ ኣለዋ ኢሎም እዮም ተሃላሊኾም። ብሕልፊ ድማ ኦሮሞ እስላማይ እዩ፣ ኣብይ ኣሕመድ እውን ኣስላማይ ኢሎም እዮም ኣቐሚጦሞ። ባዕላቶም ዘምፅዎ ዝገርመካ። ግን ኦሮሞ እስላማይ ደጋፊ ብዙሕ ስለ ዘለዎ እሱ የሕሚምዎ። ሪኻዮ ንመጀመርታ ግዜ ዝሓለፈ ግዜ ቁርኣን ኣብ ኢትዮጵያ ኣትዩ ንክቕራእ ተፈቐደሉ ግዜ። ኢህኣደግ ተዝህሉ፣ ህወሓት ተዝህሉ ይፈቕዱ መስለካ? ኣይፈቕዱን እዮም። ምክንያቱ ህዝቡ ሙስሊም ብዙሕ እዩ ኢትዮጵያ። መሰሉ ንሕዚ የኽቢርካ ኣለኻ፣ እንታይ ብዙሕ ጅንበርካ? መሪርዎ እኮ እዩ። ወላ እሱ እውን እኮ ሕጂ መሪሩና ኢሉ እዩ ነይሩ። መሪሩና በቃ ይኣኽለና፣ ስጋብ መዓስ ኢና ካልኣይ ዜጋ ተጨቁና ክንነብር እኮ እዩ ዝብል ዘሎ። ሓቁ። ንምንታይ ኩላና ሓደ ዘይንነብር? እምበር ንክርስትያን እኮ ሕማቕ ፈጺሙ ዝምነ ኣስላማይ የለን። ክርስትያን ከምዚ ክጠፍኡ ኣለዎም ዝብል ኣስላማይ እዚ ክነግረካ ካብ ጅግኡ ዘምፅኦ ተዘይኮይኑ እስልምና ከምኡ ግበር ኣይብልን እዩ። እስልምና ግን እንታይ እዩ ዝብለካ? ወቃትሉ ለዚነ ዩቃትሉነኩም፣ እቶም ዝቀትልኹም ዝጀመሩ ምስኦም ተዋግእዎም፣ ተቃተልዎም። ኣንተኾነ ግን ኣልዕል ኣቢልካ ባዕልኻ ክርስትያን ስለ ዝኾነ ኢልካ ንስኻ ንሓደ ሰብ ክርስትያን ክተጥፍእ ምልዓል ወይ ጦርነት ምልዓል ግን እዚ ወንጀል እዩ ንባዕሉ ክነግረካ። እስልምና ጦርነት ከም መፍትሒ መጨረሽታ ዳ እምበረይ ንጦርነት ተላዓል ዝብል የለን። እዚ ግን ንዓና ከኽፍኡ ኢሎም ግን እዚኦም እኮ ጅሃድ እዮም። ንዓይ እኮ ከምኡ ዝብሉኒ። ጅሃድ እሞ እንታይ ድዩ? ቃልሲ ማለት እኮ እዩ። እንታይ ድዩ ትርጉም ኣለዎ እዩ? ጅሃድ ማለት እኮ ፀርፊ ይኮነ። ያ፣ ንሳቶም ግን ከምኡ እዮም ዘቕምጥዎ። እቲ እስላማይ ኣብዚ ላትካ ዓንቶ ይሰማዕካያ እምበር በቃ እስላማይ እንተፈረደ እንታይ ኣይምገበረን፣ መሓረደ ዶ ምጎመደ ይብሉ ወለድና ሓቆም እዮም ኢላትኒ። እዚ ከምዚ ዓይነት ኣተሓሳስባ ዘለዎ ሜንታሊቲ እዩ ዘሎ። እሞ ኣብኣ ኮኒ እስኺ ኢኺ ባህሪ ክተጋጊኺ ዘለኺ። ኣይተምሃረትን እያ። እሳ እዮም ምሂሮም የዕብዮማ። እታ ትሰምዓ ነበረት ብንእሽታ ዝዓበየትላ እሳ እያ ተዛሪባትካ። እሱ ስለ ዝኾነ እኮ እዩ እቲ መስጊድ ተኸልኪሉ። ያ፣ እሱ እዩ ፀገም። ያ፣ እሱ እዩ። ንኣብይ ኣሕመድ ድማ ንሕና ዝኾነ ንጉስ ክነግስ ከሎ ካብ ማርያም ፅዮን ተመሪቑ ዘይወፅእ ንጉስ ንዓና ንጉስና ኣይከውንን ኢላትኒ። ንጉስና ኣይከውንን እዩ። እሞ ሕጂ ናይ ሃፀይ ዮሃንስ ታሪክ ክንመልስ ኣለና ማለት ድዩ? ቢላ ዓለይክ። ጀርመን እውን ርኢኻ ጸኒሖም ሲ ናይ ሂትለር ታሪክ ክንመልስ ከም ሂትለር ክንከውን ክብሉ እዮም ወይ እናሃለው ይመፁውን ኣለዉ እሳቶም እውን። ከምኡ ማለት እኮ እዩ። ስም እንዶ ቁኑዓት ተኮይኖም ሲ ከምታ ንሕና እዞም ክርስትያን ንገብራ ዘለና ብኤርትራ እዞም ኣግኣዝያን ዝብሉ ንጭፍጭፎም ነቶም ኣይንሰርሕን ኢና ንሕና ኣይነስርሓኩምን ኢና ኣብ ኤርትራ ኣብ ትግራይ ቤተክርስትያን ዝብሉ ዘለዉ ነቶም ኣስላማይ ከምዚ ኢሎም ክፃረፉ ዝውዕሉ ዘለዉ እንታይ ኮይኖም ዳ ዘይቃወምዎም ዘይጨፍጭፍዎም? ኖ፣ ኣይትሕሰብ እዮም ዝብለካ ክነግረካ። ደቂ 17 ዓመት ኣብ ቲክቶክ ዘለዋ ተጋሩ ለፍሊፍኪ ትተርፊ እምበረይ መስጊድ ኣብ ኣክሱም ኣይትሕሰብ እዮ እየን ዝብላ ክነግረካ። ኣይትሕሰብ እዮ። ኣነ ብጣዕሚ እየ ዝግረም። እቲ ናይ ደምሒት መፂኡ ዘሎ ባዛ ሓደ ናይ ደምሒት መፂኡ ዘሎ ዝዓበየ ውድብ ንዓኺ ኣይተከታተልዮ እንትኾን እምበር ደምሂት ህዝቢ ኤርትራ ዝነበረ ካብቲ ቀደም ዝነበሮ ንላዕሊ ሓይሊ እዩ። በቲ ኮነ በቲ ኮነ ኣብ እስላማይ ዘለዉ መረኣያ ኩሎም ውድባት ሓደ እዩ ክነግረካ፣ ምንም ፍልልይ የብሉ። ሓደ እዩ። ናይ ኤርትራ መገዲ እንተኸይዶም ከምኡ ዝበሃል የለን ኣብ ኤርትራ። ኣብ ኤርትራ ናታ ኤርትራ ክስታይ ከተስተብህልላ ሓንቲ ክልተ ሃይማኖት ኣብ ኢትዮጵያ ይኣምን። ኢትዮጵያ ሓንቲ ፋሕ ክትብል የብላ። ዋላ በዓል ኣሜሪካ ዝብለላ ስምዕዮ። እዚኣ እያ እቲ ናይ ኤርትራ ኣካይዳ። ሃይማኖት ከዓ ክልቲአን ክኸብራ ኣለወን። ኣስመራ ሲ ፈልጥያ ተኾንኪ ሓንቲ መሻበዲ እያ ማእኸለን እንዳ ማርያምን ዝዓበየ ጃምዕ ናይ እስላምን። ዝተፈላለዩ ከምዚ ናይ ኣንዋር መስጊድን ናይ እንታይ ሽሙ ኣዲስ ኣበባ ማለት እዩ። በቃ ሕጂ ብትኽክል ኣብ ታሪክ ክሰምዐ ከለኹ እንዳ ማርያም ኣስመራ ሲ ወቲ ቀደም ንግዲ ገለ እስላም እዮም ነሮም ሸቃጦ ድኳናት ዶ ገለ ዶ ገለ ኩሉ ሙስሊም እዩ ነሩ ኤርትራ። እቲ ሓቂ ክንዛረብ ስንሓ ስጋ ዘርከብናሉ። እወ። እታ ቤተክርስትያን ግን ሙስሊም ኤርትራውያን እዮም ሰሪሖም። እንዳ ማርያም እስከ ሕጂ ታሪኾም ቀዳማይ ከማን ሰሚዐ ተኾንኪ ሓደ ናይ ታሪክ ኣምፅእዎ ነሩ። እንዳ ማርያም ኣስመራ እኮ እስላም እዮም ሰሪሖሞ። እስላማይን ክርስትያናይን ኣብ ኤርትራ እኮ ኣይንፈላለን ኢና ኢሉ ምፅእዎ ሓደ ታሪክ ዝፈልጥ። እወ። ከምዚ ጌርካ ኢኻ ክትከይድ ዘለካ ሃገር ክትሕዝ። ተስፋ ንገብር ካባኻትኩም ትምህርቲ ክወስዱ። እስኻ ንዓኻትኩም ዘይኮኑ ክምህሩ እቲ ኮንሰርቫቲቭ ንስኻትኩም መሃርዎም እቲ ዲሞክራሲ ወይ ድማ ክብረት ናይ ሃይማኖት። የቐንየለይ ነዊሕ ሒዘካ የቐንየለይ። ኦኬ፣ እሺ። ስደደለይ እታ ናይ ኢንስታግራም እንታይ ሽሙ ዝበልካ ሊንክ ስደደለይ ለው ስማሕ ተኸኢልካ። ኣኖና የብለይን ስደደለይ። ተንህበኒ ቴሌግራም ክሰደልክ ሕጂ። ኧረ እሺ የቐንየለይ። እሺ እሺ ቻው። ኦኬ ተዝፈለጠና ሰዓታት ነዊሕ ኣዕሊልና ፍርቂ ሰዓት ኣዕሊፍና ኣዕሊልና። ኦኬ ሰዲደልካ ኣለኹ። መን እዩ ካብዚ? መንሱር ተቐበላ ኣይተቐበልካያን ወላስ ሓደ ሓደ ኢልካ እሞ በዚ ቪድዮ ሰዲደልካ ኣለኹ። ብዝኾነ እዚኣ ናይ ትዊተር ተዛረብዋ እውን ከስምዓኩም ደልየ ኣለኹ። ሰላም። ኣምሓርኛ ዝኾነ ስምዕዋ። ሰላም ሰላም ለሁላችሁ፣ እንዴት ናችሁ? ሰላም ናችሁ? ማለት ላይ አርዕስት ስላነሳችሁ እኔ መናገር የምፈልገው ምንድን ነው፣ የኢትዮጵያ ፖለቲካ በአሁኑ ሰዓት ማለት ነው ወይ በፊትም የነበረ ችግሩ ሁሉ የራሱ ብቻ ጥሩ እያደረገ የሌላ ሰው ስህተተኛ እያደረገ የሚሄድበት ሁኔታ ነው ሁሌ የሚታይ። እኛ እንደ ተጋሩ ማለት ነው በአሁኑ ሰዓት መጀመሪያ የህዝብ ትግራይ ችግር እንዳልሆነ ከመጀመሪያ ከፖለቲካ አሁን እንዳላችሁ ማለት ነው በሰላም ሄደው ወደ ትግራይ ሲገቡ እንደገና ለህወሓት ምክንያቱ ነው እስካሁን ድረስ ሊቆይ ያስቻለው ህዝብ ትግራይ እና ወጣት ትግራይ ነው። ስለዚህ እኛ ደግሞ ከሌሎች እኛ እንደምንነቅፋቸው የፋኖ፣ የአማራ፣ የምናምን የተባለ በተለያየ መንገድ ደግሞ በእኛ በተጋሩ የሚነሳ ብዙ ነጥቦች አሉ። እኛ ሁሌ ትክክለኞች ማለት ይከብዳል። ራሳችን ክሪቲሳይዝ ሳናደርግ ሁሌ ለሌላ ሰው ነው ክሪቲሳይዝ የምናደርግ እና በ27 ዓመት ኢትዮጵያ የተከሰተ ማለት አሁን አንድ ሀገር አንድ ፓርቲ ቆይቶ ወደ ሌላ ፓርቲ ሲሄድ ያ የፓርቲ የሰራው የብዙ ዓመት ማለት ነው በአንድ የሚጠፋ ነገር አይደለም። ምክንያቱ የእሱ ስህተት የእሱ ደግ ነገር እስከሚሸጋገር ጊዜ ይፈጃል። አሁን በዚህ በእንትኑ የሰለጠኑ ሀገሮች አንድ ፓርቲ ወደ ሌላ አንድ ፓርቲ ሲመጣ ራሱ ዝም ብሎ በአንድ ቀን አይደለም ህጉ የሚቀይሩት፣ ቀስ እያለ ነው የሚሄደው። ስለዚህ የኛ የዲሞክራሲ ጉዳይ ገና ስላለ በአፍሪካ ወይ በኢትዮጵያ ገና ስላለ ነው እንጂ እነሱ ህወሓት ማለት ነው ለ50 ዓመት ስልጣን ላይ ተቀምጠዋል። በትግሉና በትግራይ ላይ በ27 ዓመት ኢትዮጵያ አሁን አታቋርጠኝ። አሁን እኔ ለህወሓት ስለነቀፍኩ ልታወርደኝ ከሆነ ነው መውጣት ይችላል። ከትግሉ ጋር ማለት ነው 47 ዓመት ያው ኦልሞስት 50 ዓመት ማለት ነው። 47 ዓመት ምን ቀረው ለ50 ዓመት? የቀረው ነገር የለም እኮ። TPLF ትግራይ ከተፈጠረ ማለት ነው። እኔ TPLF ለህዝብ ትግራይ መሪ ሆኖ ከቆየ ረጅም ጊዜ ነው። ስለዚህ በአሁኑ ሰዓት እኛ የ TPLF ጥቅም አሁን ውጭ ዲያስፖራ ያለ ሰው የ TPLF ጥቅም ነው ብዙ ጊዜ የሚያነሳ እንጂ የህዝቡ ምስኪን ህዝቡ እየተገደለ እየሞተ ያለ እየራበው ያለ ብዙ ጊዜ እሱ አይደለም አንደኛ የሚያስቀምጠው። ስለዚህ እኛ ራሱ ስህተት አለን። ምክንያቱ የእኛ መሪዎች ተብለው የእኛ ፓርቲ ተብሎ እኛ ካልነቀፍናቸው ደግሞ ለውጥ አቅሻለሁና just I want to ask you እዛው እያልሽ አላቆምሽም፣ ትቀጥያለሽ፣ ችግር የለውም። ጥያቄ ምንድን ነው? Just yes or no ነው የምፈልገው። ትግራይ ውስጥ ጄኖሳይድ አለ? ኦፍ ኮርስ አለን። ማን ምን ለምንድን ነው አሁን አንተ እንደዚህ የምትጠይቀን? በዚህ ልትፈርደኝ ማለት ነው? የለም ካልኩ ልትፈርደኝ ማለት ነው? እንደሱ ነው ሀሳብህ? ልጠይቅሽ ነው። አኬለስ በቃ በጣም የሚገርም ችግር የለም፣ ማቆም ትችላለህ። ትግራይ ውስጥ ጄኖሳይድ አለ ብለሽ ታምኛለሽ? Right? Yes or no? ዘጋሁት እኮ። I hope you say yes መሰለኝ። ቅድም ሰምቼሻለሁ። እኔ አንድ አመት ተኩል ሁሉም ሜዳ የወጣው ስማ፣ የህዝብ ችግር እየተናገርኩ የቆየሁት በህዝብ ትግራይ መጥፎ ነገር አልደረሰም ብዬ አይደለም ወጥቼ የተናገርኩት። እና አሁን ይሄ የእናንተ ፕሮፓጋንዳ ነው። የእናንተ ጄኖሳይድ የለም ብላ እኔ የሙስሊም ትግራይ መብት ስለጠየቅኩ እናንተ እንዴት ስሜ እንዳትባል እና አስጨርሸኛ፣ አስጨርሸኝ። እንዴት ነው ነገሩ? አስጨርሸኛ። ስሜትሽ እኮ እንዴ እንዴ just I know you, okay, you are educated person አይደል? ስለዚህ ልጠይቅሽ። ጠይቅሽና ሀሳብሽ 5 ደቂቃም ቢሆን ይሰጥሻል፣ ታወሪያለሽ። I don't mind, by the way. ኦኬ፣ ሀሳብ ነው የምናወራ ያለነው። ትግራይ ውስጥ ጄኖሳይድ አለ ብለሽ ነው የምታምኚው። ጄኖሳይድ ዓለም ውስጥ የተካሄዱ ጄኖሳይድ እንዴት እንደቆሙ ከእሱን አስታከሽ የትግራይ ጄኖሳይድ በምን የሚቆም ይመስልሻል? Go ahead. እኔ አሁን የምትጠይቀኝ እነዚህ ግማሽ ሰዓት ሲናገሩ ሳትጠይቃቸው ለእኔ ነው የምትጠይቀኝ? ይሄ ነው የእናንተ ዲሞክራሲ? ይሄ ነው የእናንተ አስተሳሰብ? ፍሪ ስፒች የምትሉት ይሄ ነው? የአንተ እሺ፣ እሱ Just please, you don't know እኔ ለምን እንደምጠይቅ ያለሁት ይገባኛል እኔ። ኦኬ፣ ስለዚህ አንቺ ሀሳብ አለ ያለን የምትይው ሀሳብሽን ትጨርሻለሽ። ሀሳብሽን ጨርሽ። እኔ ሀሳብ 5 ደቂቃ ሰጥሻለሁ። መለስኩልህ እኮ። እኔ አንድ አመት ተኩል በሁሉም ሜዲያ ወጥቼ የትግራይ ችግር እየተናገርኩ ፕሊዝ ሀሳቧ ትጨርስበት ችግር የለውም። አንዴ አንዴ አንዴ፣ one minute። እሺ፣ ኖ ኖ ኖ፣ እስካሁን ትሆናለሁ፣ ግን ሀሳቧ እንዲጨርስ ካልክ ሌላ ሰው ኢንተራፕት ያድርግ ለማለት ነው። እኔ ሌላ ነገር አያገባኝም። ኦኬ፣ እሺ፣ በቃ ቆይ። እሺ፣ አመሰግናለሁ። መውጣት እችላለሁ። በቃ አመሰግናለሁ። ችግር የለም። ኖ ኖ። የሚሰማሽ የለም እዛም። ሊሊ፣ ምንድን ነው? ምን ሆነሽ ነው? በእናትሽ፣ just please stay away. I understand ከምን ኖሽን እንደሆነ። ኦኬ፣ ፖለቲካል ስታንድ እና ጄኖሳይድ ኮምፕሊትሊ የሚለያይ ነገር ነው። ኦኬ፣ we are not talking about political stand። እሷ የፖለቲካል ስታንዷ ነው፣ መብቷ ነው። እንደ ማንኛውም ዲሞክራሲ የፖለቲካል ስታንዷ ላይ ችግር የለብኝም። እኔ ግን ጄኖሳይድ በዓለም ውስጥ ተካሂዷል። ብዙ ጄኖሳይዶች ተካሂዷል። በምን ነበር የቆሙት? አንድ ኤግዛምፕል አንሺና ያንን ኤግዛምፕል አንስተሽ ከትግራይ ጋር ኮሪሌት አድርገሽ አውሪ። ይህን ነው የጠየቅሽ። አይ የራሴ ሀሳብ ነው። ስማ ስማ፣ አንተ ለሌሎች ጥያቄና መልስ ቢኖራቸው ጥሩ፣ ለሁሉ ሰው ስለጠየቅከው ችግር የለም እላለሁ። ለእኔ ብቻ መጥተህ ልትጠይቀኝ ግን ይሄ የእናንተ ወይ የአንተ ሰው ሁሉ አንድ እንደምትማታዩት፣ ሀሳብ ሁሉ ለመስማት እንደማትችሉት የሚያሳይ ነው እንጂ እኔ የፈለገ አቋም ይኖረኝ፣ የፈለገ ይምጣ አቋም ይኖረኝ፣ ስማ። ያ፣ አሁን እንታይ እቲ ሓሳብ መስለኩም? ኣነ ምስ ኣተኹ ካልኦት እንዳተዛረቡ ኣብ ካልእ ሳብጀክት ድላዮም ይዛረቡ ነይሮም። ንዓይ ግን ምስ ናይ ጆኖሳይድ፣ ኣነሲ ጆኖሳይደር እያ ክልቲአን ሊሊ ቢቢ ዝበሃላ፣ እሳ ንባዕላ ጆኖሳይደር እያ ኢለን ኣነ ማለት እየን። እዚ እቲ ፀለመ እቲ ኣስላማይ ምዃንካ ኣብቲ ትግራዋይ ዘሎ ኣራእያ ንበዓል ሄርሜላ ንበዓል እዞም ኩሎም ወፂኦም ጆኖሳይደር ዘይተባሃሉ፣ ህወሓት ንባዕላ ሲ ጆኖሳይደር እያ ክትበሃል ዝግባእ። ኣብ ህዝቢ ትግራይ ዘውርደቶ ኣብ ዘየድልዮ ጦርነት እትያ ኣብዚ ብፂሓቶ ዘላ ንሳቶም እዮም ክሕተቱ ዝግብኦም ብሕጊ። ኣነ ዳ ወሪድኒ እንታይ ክሕተት ዳ? ኣነ ንህዝቢ ወፂኤ እቲ ዝግብኦ ክቃለሰሉ ዝግብኦ ብኩሉ ነገር ተቃሊሰ። መጨረሽኡ እንታይ ተባሂለ? ኣነ ኣስላመይቲ ስለ ዝኾንኩ ተባሂለ ንባዕለይ ሞቢላይዝ ተገይረ ማለት እዩ። ፀገም የብሉን። እምበኣር ከምኡ ተኮይኑ ንስኻትኩም ብእስልምና ተኮይኑ ብሃይማኖት ተኮይኑ ፀገምኩም፣ እምበኣር ናይ ኣስላማይ ቃልሲ ከላዕል እየ ኢለ ከዓ ወፂአ ኣላዒለ ማለት እዩ። ስቲል ሕጂ እውን እምበኣር ክሕተቱ ዝግብኦም እቶም መራሕቲ ትግራይ፣ መራሕቲ ህወሓት፣ ንሳቶም እዮም ንህዝቢ ትግራይ ዘለኣለም ኣብ ጥሜትን ኣብ ሽግርን ኣብ ፀገምን ዝእትውዎ ዘለዉ እምበር ካልእ ኣይኮነን። ናብ ካልእ ሽግርካ ምፅጋዕ፣ ናይ ባዕልኻ ውሽጥኻ ሽግርካ ከይፈታሕካ ንኻልኦት ምፅጋዕ እዚ እቲ ዝቐለለ ስለ ዝኾነ ፍትሒ ኣይክመፅን እዩ ብከምኡ ዓይነት። እዚ መን እዩ ንባዕሉ እዚ ጆንሲ ህወሓት ከም ሰለስተ ስላሴ እየ ዝሪኦም እኮ ኢሉ፣ ሰለስተ ስላሴ እየ ዝሪኦም ኢሉ። ማዕረ ሕሰብዎ እሞ ሓደ ሰብ ኣምልኾት ኣብፂሑ ሲ ብሃይማኖት ደረጃ እኳስ ንሓደ ውድብ ብከምዚ ዓይነት ክግለፅ እንከሎ ብጣዕሚ ዘሕፍር እዩ። ኣነ ብጣዕሚ እየ ገሪምኒ። እስኪ ተረኪበያ እታ ተዛረባ ተዝረኽባ ፅቡቅ ነይሩ። ብጣዕሚ ብጣዕሚ ዘሕፍር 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 ነገር እዩ። ምናልባት ሰሚዕኩማ ትኮኑ ትኽእሉ ኢኹም። ساحر إبليس عليه السلام. سبحان الله، إذا صلحت ኣይረኸብክዋን። ኤኒወይ፣ እንታይ ኢሉ ማለት እዩ? ህወሓት ንዓና ሰለስተ ስላሴ እያ ኢሉ። ኣብዚ ኣሎ። ደሓን ኣምሓርኛን ትግርኛን ኮይኑ ደኣ እምበር። እዚኣ። ፅሪቲ ዓጋመ፣ ፅሪቲ ትግራወይቲ፣ ፅሪቲ ኢትዮጵያዊት እያ። እንዴ፣ ሰቆጣ አገው ነኝ አላልሽም እንዴ አሁን? ኦፍ ኮርስ እናቴ። ጽድት ያለ። ወይ፣ ተባበል። አዳም። That's why እኮ እናንተ ትግራይ አይደላችሁ። ከሁለት ስለተወለድኩኝ ነው። ነሽ እኮ፣ ታዲያ ምንድን ነው ጥያቄ? ነኝ አይደለሁም አላልኩክም። ዲቃላነት ባይ ዘ ወይ ድሮ ማለት ነው አባቱን የማያውቅ ይመስለኝ ስለነበር እኔ አባቴ ለሀገሩ ሲል የተዋደቀ አባት ነው ያለኝ። እንዴት ዲቃላ ይሉኛል ምናምን እል ነበር። ለካ ከሁለት መወለድ ነው። ነኝ፣ ዲቃላ ነኝ። የት ታገኘዋለህ? ከሁለት ብትወለድ እኮ አንተ እንደዚህ አይነት ጽንፈኝነትን ይዘህ አማራ ስትሳደብ ጽንፈኝነት አይደለም። ጎጃሜ እያልክ አትውልም፣ ደብተራ እያልክ አትውልም። አንድ ነው የተከበረ ማንነት ያለ አይ፣ ሀገር አንተ ጊዜ ሲሆን ሰው አታናግርም። አንተ ሲሆን ግን ያዙ ይልቀቁኝ ትላለህ። አይ፣ ለእኔ እኮ ማንም አልጠየቀም። ኦሮሚያ ፕሊዝ አባዬ። እኔ አንድን ብሔር ከሚያዋርድ ሰው ጋር ቁጭ ብሎ የማውራት ፍላጎት እንኳን አልነበረኝም። ዳለቻ ማታ ታስታውሳለህ? ጆን ሲባል እሱ ካለ ኖ ነው የምለው። አማራን፣ ጎጃሜን፣ የሃይማኖት አባቶቻችንን ሲያዋርዱ ከሚውሉ ሰዎች ጋር በፍጹም በፍጹም ቁጭ ብሎ የማውራት ምኑም የለኝም። አማራ አገር ያቆመ የተከበረ ማንነት ያለው፣ ሲከፋው ልገንጠል፣ ይቺ ሀገር አገር አመድ ትልበስ የሚላት አይደለም። አማራ ኢትዮጵያዊነቱ ንቅንቅ አድርጎ የማያውቅ ህዝብ ነው። አንድም ቀን ቢከፋው 20 ዓመት አይደለም፣ 4 ዓመት አይደለም፣ ለአመታት ሲገደል የነበረ ህዝብ አንድ ቀን ከኢትዮጵያዊነቱ ዝቅ ብሎ አያውቅም። አማራ TDFን ከፋኖ ጋር ሲያወዳድሩት ልክ ልካቸውን ነግራቸዋለሁ። TDF የአሸባሪው ቡድን ታጣቂ ነው። እነ አለም ገብረዋህድ ናቸው የመለመሉት፣ እነ አለም ገብረዋህድ ናቸው ያስታጠቁት። ፋኖ የአባቱን የገበሬ አባቱን በሬ ሽጦ ነው የታጠቀው። በገዛ መሬቱ ላይ ስለመጣችሁበት፣ ስለደፈራችሁት፣ ስለዘረፋችሁት፣ ስላወደማችሁበት እያንዳንዱን ቦታ ሄጄ አይቻለሁ፣ ኢንተርቪው አድርጌ ሰርቻለሁ። ምን ያርጋችሁ? ገበሬ አባቱን ንብረት እየሸጠ ነው የታጠቀው። ማንም የትግራይ የአማራ ብልጽግና አላስታጠቀው፣ የፌዴራል መንግስት አላስታጠቀው። በራሱ ድሃው ማህበረሰብ ያለውን እየሸጠ ሁለቱን ላወዳድር አልችልም። ይሄ ትግሬነትን መናቅ አይደለም። ትግሬነትንማ ቀበራችሁት እኮ እናንተ፣ አዋረዳችሁን እኮ። ተሳቀቅን። በማንነታችን ቦልድሊ እየወጣን ስለምንናገር ነው የምንኖረው። ከእናንተ ከTPLF ደጋፊ በላይ ለትግራይ ጸር ጠላት የለም። በተለይ አሁን አለውሃ ምላሽ የሹምባሽ ልጆች ግን እኔም ባንዳ አትሉኝም፣ ብትሉኝም አይደንቀኝም። ምክንያቱም አይደለም፣ ባንዳ እናንተ ነው። ያ፣ እዚ ገሊፃቶ ማለት እዩ። እቲ ሽፍታው TPLF ያስታጠቀው ያልሽው TPLF እዚኣ ስምዕዎ። ልክ እንደ ሽፍታው TPLF ያስታጠቀው ያልሽው TPLF አንድም ሁለትም ሶስትም ልክ እንደ ስላሴ ለእኔ ነው የምልሽ፣ ላንቺ አይደለም። ለእኔ እንደ ስላሴ አመልከዋለሁ TPLF ዋጩ። አንዴ ነው። በቃ እንደ ሶስት ስላሴ ክኣምኖም እየ የምልኾም እየ ኢሉ ተዛሪቡና፣ እዚ እዩ እቲ ሽግሩ፣ እቲ ፀገሙ ማለት እዩ። ሕጂ ሲ ናይ ካልኦት ክንሰምዕ ክንክእል እውን ኣለና። ንሕና ጥራይ ሓቀኛታት ኣይጠቅምን እዩ። ብዙሕ ሰብ ነናይ ባዕሉ ርእይቶ ይዛረብ ኣሎ። ኣስፊሕና ንርአ፣ ንሕና ከዓ ክነስተኻኽሎ ዝግባኣና ከም ተጋሩ ምስትኽኻል እዩ ዘድሊ እምበር፣ ንሕና ኢና ኢልካ ሽምጥኻ ሒዝካ ናይ ባዕልኻ ጥራይ ትኽክል እሞ ናይ ካልእ ጌጋ እንዳገበርካ ዝመፅእ ነገር የለን። እዚኣ ክብለኩም ደልየ። ካልእ ሰብ ዝደወለ ሰብ የለን። ኣብዚ ክንውድእ ኢና ማለት እዩ። እስከ ኦኬ፣ ያ። May I ask you, መን እዩ ዛኔ? ጋየም ጎሾ፣ ጋየም ጎሾ። ኣይ፣ እስኻ ኣርኪብካ ሕጂ ብዛዕባ እዚ ትዛረብ ኣለኻ። እስልምና ኣርባዕተ ጥራይ ዝፈቅድ። ንዓኻ እንታይ ኣሕሚሙካ እሞኒ? ንስኻ ሓንቲ ሰበይቲ ሒዝካ ከዓ 20 ኣንስቲ ከዓኒ ትውሸም ማለት እዩ። እስልምና ውሽማ ኣይፍቀድን እዩ። ብዝኾነ ኣርእስቲ ጌርና ክንዛረበሉ ኢና እንሻላ፣ ግዜ ይኮነን ወይ ድማ ብዛዕባ ካልእ ሳብጀክት ስለ ዝነበረና ማለት እየ። ወዲ ማሙ ፃረፎ ዘለካ ፀገም የብሉን። የቐንየለይ። ስጋብ ካልእ መደብ ሒዝና ንቕፅል። ዝተፈላለዩ ነጥቢ ክነልዕል ኢና። ሰላም ረቢ የውርደልና። ህዝብና ሰላም ረቢ የውርደሉ። እቲ ኣብ ዲያስፖራ ዘሎ ህዝቢ ከዓ ንህዝቡ ንክሓስብ ፅባሕ ንግሆ ከይጠዓስ ተስፋ ንገብር። እንተዘየለ ግን ማይን ሓቅን እንዳሓደረ ይፀሪ፣ ኩሉ እንዳሓደረ ይወፅእ ኣሎ። እቲ ሓቅን ዘይሓቅን እየ ክብለኩም ደልየ። የቐንየለይ። ፅቡቕ ለይቲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ሸር ኣይትረስዑ ኢኹም፣ ፕሊዝ ሸር በልዎ ኢኹም። يلا، السلام عليكم.